ስመር ቲቪ። ከም ትፈልጥዎ ኣጋይሽና ካብ ኣሰናዳኢት ሽማግለ ናይ ካልኣይ ሃገራዊ ጉባኤ ባይቶ፣ ጉባኤ ሃገራዊ ባይቶ፣ ኣቶ በሽር ይስሐቅ ኣቦ መንበር፣ ከምኡውን መሓመድ ጣሃ፣ ኣቶ ኣብርሃም ነጋሲ እዮም። ክሳብ ሕጂ ዝተገብረ ንጥፈታት ናይ ኣሰናዳኢት ሽማግለ ሃገራዊ ባይቶ፣ ከምኡውን መደባታ ንመጻኢ እንታይ ከም ዝኾነ ክገልጹልና፣ ከምኡውን ካብ ህዝቢ ይህን ምሂን፣ ምስ ህዝቢ ይህን ምሂን ክበሃሉን፣ ሕቶን ክምልሱ ኣጋይሽን ኣንቲ ምሳና ብዕምባባ ተቐበሉልና። ከምቲ ወትሩ ንገብሮ ብዕምባባ ተቐበሉልና። እስኪ ኣጋይሽና ብዕምባባ ተቐበሉልና። ኣየ፣ ኦኬ፣ ግርም፣ ግርም፣ ብጣዕሚ ጽቡቕ፣ ጽቡቕ፣ ብጣዕሚ። ሕራይ። እምበኣር፣ ሕጂ እንታይ ክገብር እየ? ኣቶ በሽር ይስሐቅ ወይ ከዓ ደርሆይ ኢሉ ኣትዩ ኣሎ። ኣቦ መንበር ኣሰናዳኢት ሽማግለ ሃገራዊ ባይቶ፣ ማይክ መድረክ ንበሽር ይስሐቅ ገድፈሉ እየ። ድሕሪኡ ብኸመይ ከም ንኸይድ ክገልጸልና እዩ ማለት እዩ። ብኡ መሰረት ክንከይድ ኢና። ክንቅጽል ኢና። ኣቶ በሽር ይስሐቅ፣ ዕድሜና ኣኽቢርኩም ኩልኹም ሎማዓንቲ ምስ ህዝብኹም ይህን ምሂን ክትበሃሉ ስለ ዝመጻኹም ብጣዕሚ የቐንየልና። ስለዚ ማይክ ንደርሆይ። ይስማዕ ኣለኹ። Thank you very much, thank you very much። ኣሕዋት ከመይ ኣለኹም? ኣሓት ከመይ ኣለኹም? ከመይ ትቕንዩ? ከመይ ኣለኹም? ሰላም ሰላም ይብለኩም መጀመርያ። ዳሕራይ ንዞም ናይ ሩም ሓለፍቲ ኣድሚናት ወወነንቲ ናታ ኣብዚ ዕድል ስለ ዝሃቡና ብጣዕሚ እየ ዝመስግን። ምስጋና ጥራሕ ከይኮነ ከኣ ነዚ ንቕሓት ናይ ህዝብና ሓፍ ንምባል ኣብ ኣንጻር እዚ ስርዓት ወላ ጸጸር እንተኾይኑ ምድርባይ ትገብርዎ ዘለኹም ብጣዕሚ ምስጉን እዩ። ግዜኹም ትህቡ ኣለኹም፣ ግዜኹም ኣወፊኹም፣ ነንሕድሕድኩም ከኣ ናይ ስኒትን ናይ ነንሕድካ ምጽዋር እናገበርኩም ትገብርዎ ዘለኹም፣ ወላ ኣነ ብዙሕ ፓልቶክ ዝኣቱ ሰብ ኣይኮንኩን፣ ግን ብዝሰምዖ ገለ ብጣዕሚ ዝነኣድ እዩ። ኣነ ብሽመይ ብሽም ብጾተይ ኣብ ኣሰናዳኢት ዘለዉ ብጣዕሚ ከመስግነኩም ይደሊ። ሰብ ኣብ ግቡኡ ኣይምስገንን እዩ፣ ግን ግቡእኻ ምስ ገበርካ ከኣ እያ ትነኣድ እምበር፣ ስለዚ ብጣዕሚ ኣነ እቲ ሮል ትጻወትዎ ዘለኹም ከመስግን እየ ዝደሊ ዘለኹ። ሓንቲ ንእሽተ ግን ከም ኖት ክብላ ዝደሊ፣ ኣነ ናይ ፓልቶክ ብዙሕ ሰብ ኣይኮንኩ፣ ብዙሕ ኣብ ፓልቶክ ዝኣቱ ኣይኮንኩን። ግን ምስ ሰብ ኮሚኒኬት ምግባር ጸሊኤ ከይኮነስ፣ ድሓን ዋላ ናይ ጥዕና ይኹን ናይ ሃቢት ኣሎ ናይ ገለ ብዙሕ ኣቱን። ስለዚ ኣቐዲመ እዞም ናይ ዓረብ ፓልቶክ ኣልغርፋ ኣልዓረብያ ልሕዋር ዝበሃል ደዊሎምለይ ቅድሚ ወርሒ ገለ እዚ ሰናዳኢት ኣኼባ ምሳኻ ከምዚኣ ክንጽውዓካ ኢሎም። ሽዑ ወላ ንሕና ብዙሕ እውን ኣይሰጎምናን ነርና ናብቲ ኣሰናዳኢት። ስለዚ ንዓኦም እምቢ ኢሎም ሽዑ፣ ሕጂ ንዓኹም ሕራይ ይብሎም ከለኹ ከይቅየሙ መጀመርያ ካብኣቶም ኣብዚ ኣለዉ እንተኾይኑ ይቕርታ ይሓትት። እቲ ይቕርታ ዝሓቶ እውን ስለ ሽዑ ኣይጥዕምን ነይሩ። ወላ ንስኹም ተትብሉ ኣይጠዓመናን ነይሩ። ንሕና እውን ብፕሪንስፕል ሕጂ እዩ ቁሩብተይ ኣብቲ ስራሕ ዲፕ ምስ ኣተና እንተዘይኮነስ፣ እስቲ መጀመርያ ገለ ንግበር እሞ ዳሕራይ ምስ ሰብና ንዛረብ ዝብል ስለ ዝነበረና፣ ዋላ ኣብ ሚድያ ሲ ካብ ሳልሳይ ወርሓ እዚኣ ኣሰናዳኢት ሽማግለ ኣብ ሚድያ ክንኣቱ፣ ኣብ ዘረባታት ገለ ክንኣቱ ኣይመረጽናን ነርና። ተጋጊና ክንኸውን ንኽእል ኢና። ይቕርታ ንሓትት ካብኣቶም እቶም እምቢ ዝበልክዎም። ሕጂ ከኣ ፕሮሚስ ይገብረሎም ድሕሪ እዚኣ ናትኩም እውን ምስኣቶም ክገብር ማለት እዩ። ግን ብኻልእ ኣይኮነን፣ ንስኻትኩም እውን ክትርድኡለይ፣ ንሳቶም ክትርድኡለይ፣ ናይ ከምዚ እዩ ዝሓይሽ ብዝብል እዩ ጥራሕ እቲ ዝነበረ። ስለዚ ኣብ መጀመርያ ካብኣቶም ይቕርታ ይሓትት። ስለ ሽዑስ ኣይድልን እዩ ሕጂ ኣብ ሚድያ ኣተኻ ገላ ከይጀመርና ከለና ስለ ዝበልክዎ ማለት እዩ። I am ready ከዓ ምስኣቶም ሕጂ ክንገብር። ምሳኹም ከዓ ሎሚ ፅቡቕ ለይቲ ክኸውን ይምነ። ተሰማምዕናዮ ዝነበርና ኣቶ ኣብርሃም ነጋሲ ንሱ ክኸፍታ፣ ንሱ ክጅምር፣ ቁሩብተይ ንሱ ኣብዚ ፓልቶክ ዋላ ፐርሰናል ይኹን ዋላ ብሽማትኩም ስለ ዝፈልጠኩም ንሱ ክጅምር እሞ ገለ መንፀፊ ገይሩ፣ ድሕሪኡ ክንኣቱ እቶም ብፆት ተሪፍና ዘለና ዝብል ነይሩ። ግን ሕጂ ካብ ደንጉዩ ካብ ዘሎ ኣነ ክጅምረልኩም ሽግር የለን፣ ኩሉ ሓደ እዩ። ስለዚ ኣብ ግዜ ክንደይ ኢና ንፀንሕ ገለ መለ እንተተሰማምዕና ፅቡቕ እዩ። ኣድሚን፣ for the whole night ክኸውን ኣይክእልን እዩ of course፣ ግን ገለ ንዓና ንዓኹም ዝጥዕም ኣብዚ ዓዲ ሕጂ መስዩ እዩ ዘሎ። ሰዓት 10:15 ኢና ዘለና፣ ቤት ፅሕፈት ኢና ዘለና። ስለዚ ደሓን ንሱ ርኢና፣ እቲ ናትኩም ባህግታት ንምምያጥ ከነማልእ ንሕና እውን እቲ ዓቕምና ብዝፈቕደልና ንኸይድ ተስፋ ይገብር። ፅቡቕ ለይቲ ይግበረና ብሓንሳብ ሎሚ፣ ፅቡቕ ሌላ ከዓ ይግበረና። ተፀዋዊርና ብፅቡቕ መንፈስ ተረዳዲእና ከም ነምሲ ሎሚ፣ በዓል ዓብዪ ተስፋ እየ። ብጣዕሚ የመስግነኩም መሊሰ። ኣይትሕመቑ፣ ፅቡቕ ኢኹም ትኸዱ ዘለኹም። ኣይንሕመቕ፣ ኩላትና ፅቡቕ ኢና ንኸይድ ዘለና። ዓወት ቀሪባ እያ። ደግም ዓጢቕና ጥራሕ ንኺድ። ዕጥቅና ኣይንኽፈት። እዚ ተስፋታት ምቑራፅ ኣብኡ ኣይንእቶ። ቀልጢፍና ነንሕድሕድና ሙሉእ ሰብ የለን። እቲ ጌጋታትና ገለ ኩሉ ናእሽቱ ካብቲ ሰከንድ ኮንፍሊክት ኣብቲ ፕራይመሪ ዘሎ ኮንፍሊክት ምስ ስርዓት ኣብኡ ኣቲና ኣብኡ ጥራሕ ብሓንሳብ ሃየ ንበል እሞ እታ ዓዲ ምስ ኣተና ዳሕራይ ወይ ንተሓማመ ወይ እሱ ካልእ እዩ። ኣብኡ የብፅሓና ጥራሕ፣ ኣብኡ የብፅሓና ብፆት። ስለዚ ደሓን ትግርኛ እውን ቁሩብ እንታይ ሓንሳብ ክሓፅረኒ ይኽእል እዩ። ገለ ቃላት ምን ሽሙ እንተበልኩ እንተዘይጣዕመኒ ንእሽተ ካልእ እንግሊዝ ወይ ዓረብ እንተሓዊሰ ከዓ ይቕርታ ግበሩለይ። ብኻልእ ኣይኮነን፣ ስለ ዘፅግመኒ ጥራሕ እዩ። ግን I will try ዝኸኣለኒ መጠን ብትግርኛ ክዛረብ ክፍትን እየ። የቐንየለይ። ኣብዚኣ ሕጂ ገለ ኣሎ እንተኾይኑ ተውጂህ ሂብኩምና ንስኻትኩም መምርሒ ገለ ክንኸይድ ክንቕፅል ተስፋ ይገብር። ሽክረን። ሕጂ ክወርድ እየ። ኣብርሃም እንተሎ ኣብርሃም ቁሩብ ተዛሪቡ ድሕሪኡ ከምኡ እንተዘይኮነ ክንደይ ከም ዝፀንሕ ምዃንና ገለ መለ ቀፅል እንተበልኩምኒ ከዓ ክቕፅል ማለት እዩ። ኦኬ፣ ክወርድ እሞ ዳሕራይ መምርሒ ተዋሂቡኒ ክቕፅል ማለት እዩ። ኦኬ፣ ሕራይ፣ ኣቶ፣ እቲ ሰዓት፣ I think ንስኻትኩም ብዝጥዕመኩም ንግበሮ ይርዳኣና እዩ። ኣብቲ ሕጂ ዘለኹሞ ዳርጋ ለይቲ እዩ ዘሎ። ስለዚ በቲ ንስኹም ዝጥዕመኩም ድሕሪ ሂብኩምና ኣብዚኣ ሰዓት ተኣኽለና ድሕሪ ኢልኩምና ክንቅየድ ኢና ንሕና። ብኡ ክንቅየድ ኢና። I think ክንዲዚኣ ተኣኽለና እያ እቲ ዘለና መደብ ኢልኩም ንሳ ንገሩና ኢኹም። ደሓር እውን ከም ኩነታቱ ርኢኹም፣ ኦኬ፣ እዚኣ ሕጂ መስያትና እሞ ኣፋንውና እንድሕር ኢልኩም። ሰላም ብጾት፣ ኣብርሃም ነጋሲ እየ። እቲ ዓንተቦ እውን ጅምር ኣቢለ ነይረ፣ ኣይጠዓመን። ዝኾነ ኮይኑ ኩልኹም ብጾት፣ ኣብ ስመር ሩም ዘለኹም፣ ዝዓበኹም ዝነኣስኩም ሰላም ንብል። ብስመር ሩም ዝተዋህበና ዕድል ንኣሰናዳዊ ሽማግለ ብጣዕሚ ኣመስግን። ዝኾነ ኮይኑ እንቋዕ ኣራኸበና። ሕጂ ክንዛረቦን ክንብሎን ዘለና ብዛዕባ ጉዳይና፣ ናይ ሓባር ጉዳይ፣ ጉዳይ ሃገር እዩ። እሞ ብህዱእ ሕጂ እቲ ድሕሪ ህፁፅ ኣኼባ እዚ ኣሰናዳዊ ሽማግለ፣ ፈፃሚ ቤት ፅሕፈት፣ መሪሕነት ባይቶ፣ እቲ ዝነበረ ብሪዛይን መንገዲ ወሪዱ፣ ንሕና ከዓ ተተኪእና ኣሎና። ብፍላይ ሕጂ እቲ ዕማም ናይ ኣሰናዳዊ ሽማግለ ንካልኣይ ሃገራዊ ጉባኤ ንምድላው ምስ ህዝቡ ተረዳዲኡ፣ ምስ ጨናፍራቱ ተራኺቡ፣ ምስ ምሁራን ውልቀ ሰባትን ተረዳዲኡ ነቲ ምድላው ናይ ኣሰናዳዊ ሽማግለ ብኣሰናዳዊ ሽማግለ ምድላው ሃገራዊ ጉባኤ ጀሚርዎ ኣሎ። ኣብ ጽቡቕ ኩነታት ከኣ ኣሎ። ብፍላይ ከኣ እቲ ኣባላት ኣሰናዳዊ ሽማግለ ተኸባቢሮም ወይም ብፍቕሪ ተኣማሚኖም ዝኸድሉ ደረጃ ርኢና። ብጣዕሚ ካብቲ ዝነበርናዮ ናይ ቅድም ንዓይ ዓቢ ለውጢ እዩ። እዚ ሕጂ ንኸዶ ዘለና ኩሉ ናይ ሓባር እዩ ማለት እዩ። ንኩሉ ኤርትራዊ ዝምልከት ጉዳይ ደኣ እምበር ነቲ ኣመራርሓ ወይ ገለ ማለት ኣይኮነን። ንሕና ኣብ ህጹጽ ኣኼባ ነዚ ጉዳይ እዚ ከነዳሉ ተመዚዝና ኣሎና። ከም ኣገልገልቲ ደኣ እምበር ከም ስልጣን ኣይኮነን። እሞ ኩሉ ኤርትራዊ ነዚ ብዛዕባ ህዝቡን ሃገሩን ክሪኦን ክሓስቦን ዘለዎ ተኸባቢሩ፣ ተሰማሚዑ፣ ዘትዩ ክበጽሖ ዘለዎ ነጥብታት እዚ መድረኽ እዚ ይዕድመና እዩ ዘሎ። ህዝብና ኣብ ክንደይ ሽግርን መከራን ኣሎ። ሃገርና እውን ኣብ ናይ መሬት ሲኦል እያ ትነብር ዘላ ማለት እዩ። እሞ እዛ ጽብቕቲ ሃገርና ን30 ዓመት ዝተቓለሰ ህዝቢ ጀጋኑ ደቁ ዝኸፈለ ሕጂ ተራዳዲእና እዚ ሒዛቶ ዘላ መደብ ኣሰናዳዊ ሽማግለ ናብ ካልኣይ ሃገራዊ ጉባኤ ምእታው ናይ ኩላህና ዝምልከት እዩ። ሽዱሽተ ሸውዓተ ኣባላት ጥራይ ኢና ዘለና። ኩሉ ሰብ ኣብ ጎኒ ናይዚ ተጸጊዑ፣ ተሓባቢሩ ኣብቲ ዝድለ ክንበጽሕ እሞ ሓደ ስጉምቲ ወይ ክልተ ስጉምቲ ንቕድሚት ኣብ ካልኣይ ሃገራዊ ጉባኤ ከነስምር ይግብኣና። እሞ እዚ ኸኣ ብምክብባርን ብሓልዮትን ነቲ ኩሉ ጸገም ናይ ሓባር ጸገም ርኢና እንተኸድናዮ ጥራይ እዩ ከነሳልጥ ንኽእል። ስጋዕ ሕጂ ዝኾነ ኮይኑ ኣነ ከም ኣብርሃም ጸኒሐ ኣለኹ ኣብዚ ሰሜን ኣሜሪካ። እቶም ሕጹያትና በቲ መምርሒ መሰረት ወዲእና ኣሎና። እቲ ዞባ ድሕሪ ሰሙን ወይ ከዓ ድሕሪ ሸውዓተ ሸሞንተ መዓልቲ፣ 10 መዓልቲ ክቐውም እዩ። እሱ ናይ ዝቖመ ጥራሕ ዘይኮነ ህዝቢ ብምሉኡ ኣንጻር እዚ ዲክታተር ስርዓት ዝምክት ዝኾነ ሰብ ብርግጽ ኣብ ጎኒ ናይዚ መደብዝን መምርሕዝን ተሰሊፉ ክቃለስን ክሰርሕን እዩ ዝግብኦ። ዝኾነ ኮይኑ ቁሩብ ኣንዊሐዮ ካይከውን ኣብቲ ሕቶን ርእይቶን ኩሉ ክንዘራረብ ክንመኻኸር ኢና። ብጻይ በሽር ይስሐቅ ኣቦ ወንበር ኣሰናዳዊ ሽማግለ፣ ከምኡውን ብጻይና መሓመድ ጣሃ ኣባል ኣሰናዳዊ ሽማግለ ኣብርሃም ነጋስን ምሳኹም ኣሎና። ዝተረፈ ብጻይ ኣቦ ወንበር ክቕጽል ይኽእል እዩ። ኣይ ቲንክ እዚ ጠጠው ክብል ነቲ ኩነታት እንዳረኣና ተሓጋጊዝና ከዓ ነቲ ንኸዶ ዘለና መደባት ከነብርሆ ኢና። ደጊመ ሓደራ ዝብሎ ብሓላፍነት ኩሉ ሰብ ናብዚ ኣትኪሉ ክዛረብ ብዛዕባ ግቡኡን ሃገሩን ሓላፍነቱን ከይዘንግዐ ብሓላፍነት ክዛረብን ክንረዳዳእን ክንክእል ኣሎና። ቁሩብ ኣነ ቁሩብ ምወሰኽኩሉ ምኽንያቱ እንታይ እዩ? ኣብዚ ሰዓት እዚ ኣብ ሕድሕድ ዘይምክብባርን ኣብ ሕድሕድ ምትሕምማይን ኣብ ሕድሕድ ዘየድሊ ነገራትን ናይ ምእታው ገለ ይረአ እንድዩ። ነዚ ቀሪብና ነቶም ከምኡ ዝኣመሰሉ ከነረድኦምን ከረድኡናን ከኽብሩናን ክንከባበርን ኣሎና ይብል። ከምቲ ዓንተቦ ዝበልኮ ከዓ ንሕና ሕጂ ኣብዚ ጉዳይ እዚ ተላኢኽና እንተሃሎና ከም ኣገልገልቲ ደኣ እምበር ከም ኣመራርሓ ንነብስና ኣይንፈልጣን ኢና። ሓውኹም ኣብርሃም ነጋሲ። ናብ ዝኸበርካ ብጻይ ኣቦ ወንበር በሽር ይስሐቅ እመሓላልፎ ኣለኹ ማለት እዩ። ሓመድ ጣሃ እንተልዩ ከዓ ጽቡቕ። የቐንየለይ። ታንክ ዩ ኣምቼ። ወሪደ ኣለኹ። ኣራይ፣ የቐንየልና ኣብርሃም። እምበኣር በቃ ናብ ንኣቦ ወንበር ኣሰናዳኢት ሽማግሌ። በሽር ይስሐቅ ማይክ ክህቦ እሞ ኣብኡ ናቱ መግለፂ ክህበና፣ ድሕሪኡ ብኡ መሰረት ንኸይድ ማለት እዩ። መጀመርያ መግለፂ ብዛዕባ እቲ ዝኸይድ ዘሎ ንጥፈታት፣ ዕማማት ናይ ኣሰናዳኢት ሽማግለ እንታይ ይመስል ኣብኡ መግለፂ ሃቡና እሞ ድሓር ናብ ሕቶን መልስን ክንኣቱ ኢና። ማይክ ንበሽር ይስሐቅ። ሓራይ፣ እቐኒየለይ፣ ብጣዕሚ እቐኒየለይ። መጀመርያ እዚ ስራሕ ሒዝናዮ ዘለና፣ ከምዚ ሕጂ ምሳኹም ይህን ምህን ንምባል ነቲ ንገብሮ ዘለና ሓገዝ ንኽትውፍየልና እዩ ማለት እዩ። ስለዚ ንእሽተይ እቲ፣ ድሓን ከይሰልችውኩም በል ግን እሕፅር ኣቢለ እቲ ድሕሪ ባይታ ናይዚ ጉዳይ እዚ እንተለዓልኩ ቁሩብተይ መሓገዘና ኮይኑ ይስምዓኒ። እንተፈቐድኩምለይ ኣብኣ ክኸይድ ንእሽተይ። እቲ ተመክሮ ሓድሽ እዩ ማለት እዩ። ባይቶ ከም ባይቶ ባዕሉ፣ ከም ኤርትራውያን ንሕና ኣብቲ ተቃውሞ ሕጂ ድሕሪ ቀደም እቲ ሰውራ ዝነበረ ኩላትኩም ትፈልጡኹም ኣብኡ ክኣቱ ኣይደልን እየ። እቲ ሜንታሊቲ ሽዑ ዝነበረ ማለት እዩ። ግን ወላ ኣሉታዊ ገለ ይሃለዎ እምበር ናይ ተወፋይነት፣ ናይ ቅድሚት ምኻድ፣ ናይ መስዋእቲ ገለ ባይታ ዝነበረ እዩ። ድሕሪኡ ግን ኣብዚ መንሽሙ ቁሩብተይ እቲ ተቃውሞ ደው ኢሉ ማለት እዩ። ንምንታይ ከምዚ ዓይነት ሓድሽ፣ እቲ ዝለመዶ ህዝቢ ኤርትራ ሕጂ ስምረት ኦኬ፣ ወዲካ ኣለኻ፣ ወዲካ ኣለኻ በሽር። ኦኬ፣ ኣይትንጠሩ ኢኹም፣ ማይክ በጃኹም ኣይትንጠሩ። እስኪ ወዲካ ምልክት ግበረለይ። እስኪ ትሰምዓኒ ኣለኻ? ኣቶ በሽር ይስሐቅ ትሰምዓኒ ኣለኻ? ወዲቅካ ኣለኻ። በይኑ ይዛረብ ከይህሉ። እስኪ። ኦኬ፣ ሓዛ በል ማይክ። እወ፣ ሕጂ ከ፣ ሕጂ ትሰምዑኒ ኣለኹም? ሕጂ ገለ ምልክት ግብረለይ። ኦኬ፣ ኦኬ። እወ፣ በይነ ክዛረብ ጸኒሐ፣ ሓቅኻ እዩ። በይነ ክዛረብ ጸኒሐ፣ የቐንየለይ። እወ፣ ሕጂ ኣትየ ኣለኹ ማለት እዩ። እንታይ ምበልኩማ? ብሓጺርሲ ንእሽተይ ድሕረ ባይታ እንተገይርና፣ ነቲ ምይይጥና ሕጂ ይሕግዘና እዩ ዝብል ርእይቶ ቁሩብተይ ሒዘ ስለ ዘለኹ፣ እንተ ተፈቒዱለይ ንእሽተይ መንሽሙ ክህብ ማለት እዩ። ንእሽተይ ድሕሪ ባይታ መእተዊ ክትኾነና እቲ ንምንታይ ሕጂ እቲ ዝድለ ዘሎ፣ ኣነ ናተይ ማይ ፐርፐስ ኣብዚ ምምጻእ ናይ ነፍሲ ወከፍ ሓገዝ ምኽሪ ኣብቲ ምስንዳእ ክሕግዘና። ንሕና ገለ ተመክሮታት ኣሎ። ካብ ዋዕላ፣ ድሕሩ ኣብ ኮሚሽን፣ ድሕሩ ኣብ ኣዋሳ፣ ድሕሩ ካብ ፈጻሚት፣ ድሕሩ እቲ ተመክሮታት ኣሎ። ብዙሕ ጌጋታት ዝተፈጸመ ካብዝን ካብትን፣ ገሊኡ ብዘይፍልጠት፣ ገሊኡ ብገለገለ ምኽንያታት ኣሎ። ሕጂ እዚ ዝመጽእ ዘሎ ምድላውሲ፣ እዚ ኩሉ ኣብ ጸብጻብ ኣትዩ እንተዘይከደ፣ ኣይ ንቕድሚት ኣይኸይድን እዩ። ንምንታይ? እዚኣ ሓደ ጉባኤ ንገብር ከለና፣ እቲ ቅድሚቲ ዝነበረ ካብኡ ዝሓሸ፣ እቲ ጌጋታት ሽዑ ንዑ ኣብ ጸብጻብ ወሲድካ፣ ንዑ ክትሰግር ወካልእ ግዜ ንኸይድገም እንተዘይገበርካ ዋጋ የብሉ። ስለዚ ንሕና እቲ ናይ ቀደም ንእሽተ ኣብኡ ምትኳር ብጣዕሚ ኢምፖርታንት እዩ ንዓና። ኣድላይ እዩ። ፍርዲ ኣይኮነን። ነቲ ናይ ዋዕላ ኣነ ነይረ ዋላ ዘብሎ ዝነበርኩ፣ ግን ንዑ ፍርዲ ኣይኮነን። ወይ ንኮሚሽን ፍርዲ ኣይኮነን። ወይ ንድሕሩ እቲ ዝነበረ ክልተ መራሕነታት ፍርዲ ኣይኮነን። ግን ትምህርትስ ወሲድና ከመይ ጌርና ንቕድሚት ከም ንኸይድ። ሕጂ እውን እቲ ቀደም ቅድሚና ዝነበሩ ዝተጋገይዎ ከይንጋገ ከም ኣሰናዳኢት ሽማግለ። ስለዚ እዚኣ ትመጽእ ዘላ ጉባኤ ኣብታ ኣብ ኣዋሳ ዝነበረ ውፃእ ውረድ ወይ ዋዕዋዕ ገለመለ ካብኡ ኣድሒንካ ካልም ኣሚካብል ዝኾነት መንገዲ ብኣ ጌርካ ብዙሕ ብዙሕ ሓሳባት ኣብዚ ከዓ ንስኹም እውን ኣብ ቦታኹም ኣብ ዘለኹሞ ብበብሸነኽኩም ናትኩም ተመክሮታት ስለ ዘሎ ንሱ ከነዋህልል እዩ። ስለዚ ኣብታ ባክግራውንድ ቁርብተይ ወይታ መእተዊ ክኸይድ፣ ኣነ ዝከረኒ ኣብ 2005 ኣብ ካርቱም ጉባኤ ናይ ኪዳን ኤርትራዊ ዲሞክራሲያዊ ኪዳን ይኸውን ከሎ እታ ኣይድያ ናይ መፅያ፣ እታ ኣይድያ ንሕናስ ከም ኪዳን እዚ ውድባት ናትና ኣብ ህዝቢ ሲ ቀልጢፍና ክንሰርሕ ኣለና። ስርዓት ህግደፍ ሕማቕ ከሎ፣ ዲሞክራቲክ ከሎ ቀልጢፍና ህዝቢ ንሕድጎ ኣለና፣ ግን ቀልጢፍና ህዝቢ ኣሕዲግና ኣብዚ ኪዳን ምስኡ ዓዕሲልና ብሓንሳብ ንኺድ፣ ገለ ንምሃዝ ሓደ ነገር ተባሂሉ ማለት እዩ። ሕጂ ሽዑ ይዝክረኒ፣ ኣነ ኩሉ ግዜ ኣድሓኖም ኣልዕለ ይዛረብ፣ ጸርና ንደርቢ ኢሉ። ነነጥብ ጠብጠብ ነብል ዝኸኣልና ሕጂ ሩባ ኮይኑ ሲ ነዚ ስርዓት ወሲድዎ ክኸውን። ሓንቲ ነጥቢ ወላ እንተሰዲዱ ሓደ፣ ማይ እውን ኣብ ሰማይ ይወርድ ከሎ ብነጥቢ እዩ ዝወርድ እምበር ብጎርፉ ኣይኮነን። ሓንቲ ሓንቲ ነጥቢ ይወርድ፣ ግን እዚ ነጥብታት ምስ በዝሐ ኩሉ ውሒዝ ይኸውን። ዳሕራይ ዓብዪ ሩባ ኮይኑ እናፍረሰ፣ ጎቦታት እናፍረሰ ኣግራብ እዩ ዝኸይድ። እዚኣ እያ እታ ኣይድያ። This is the main concept ማለት እዩ። ስለዚ ጸርና እንተደርቢና ከዓ መቃብሩ ከም ጎቦ ክንገብራ ንኽእል ኢና። ረርእሱ ዓቢ ዝድርቢ ንእሽተ ዝደርቢ ግን ንደርቢ ጥራሕ። ስለዚ ኣይንንዓቕ እዚን እትን ዝብል ኣብ ዘሎ ወላ እዚ ኣብ ዲያስፖራ ዘሎ ህዝብና ነንእሽተ እንተ ገይሩ እኹል እዩ። ከም ቀደም እውን በዚ ናዕቢ እዩ ስርዓት ደርጊ ዝሰዓርናዮ፣ ሃይለ ስላሴ ዝሰዓርናዮ ዝብል that is a concept። እዚኣ እታ ኮንሰፕት። ስለዚ ብሓንሳብ ኮንና ኣብ ሓደ ኮንና እቲ ኣብዚ ሕጂ ኣብ ኪዳን እንታይ መፅያ? ንሕና ኣብዚ ዘሎ እቲ ኢንተሌክቹዋል ስለ ዝኾነ decision making ቦታ እንተሂብካ፣ if you listen and decision making and somewhat እንተካፊልካ ምሳኻ እዩ ዝኸይድ። ግን ሕጂ alienated ካብዛ ውድባት ይስምዖ ስለ ዘሎ ወይ ገለ ተመክሮታት ስለ ዘሎ፣ ብፍላይ እዞም ጀብሃ ዝነበሩ ምስ ወፁ ፔይንፉል እዩ ሳይኮሎጂ ገለ መለ። ንስኻ ብዙሕ ዓቢ ተዳሊኻ ዝነበርካ because you were in the wrong organization or in the wrong place, you end in the wrong day ማለት እዩ። ስለዚ እዚ ኩሉ ሳይኮሎጂታት ዶ ገለ መለ ምሕዋይ ኣሕዊኻሲ እዚ ሰብ ኩሉ ብሓንሳብ ሰሪዕኻ ንሓደ መሽሙ ዝንኸደሉ ምኽንያት ንድሊ ተባሂሉ። ነዚ ክትደሊ ተባሂላ ሓንቲ ኮሚተ ካብ 13 ሰብ ተመሪፃ። Fortunately or unfortunately ኣነ ኣቦ ወንበራ ነይረ ማለት እዩ። ሽዑ 2005። ሕጂ ገለገለ ክንሰርሕ ፈቲና ብ3 ወርሒ ድዩ ገለመ እንታይ መፅናዕቲ ማለት እዩ። ዳሕራይ እቲ መፅናዕቲ ተገይሩ እንታይ እዩ ዝብል ነይሩ? ሓደ መንሽሙ ትገብር ከለኻ ዋዕላ ናይ ህዝቢ ኦነርሺፕ ክህልዎ ኣለዎ። There should be an owner, there should be affiliation። ኣብኡ ሲ እቲ ሰብ ኩሉ እቲ ዝመፅእ ኣብኡ ናተይ እዩ ኢሉ ክቕበሎ ኣለዎ። ኦነርሺፕ ናቱ ክሕዝ ኣለዎ። Unless you feel ጋሻ ኢኻ ተዓዲምካ ኣለኻ እሞ ትሰምዕ ከይኮነስ ዋና በዓል ገዛ ኮንካ ዓዳማይ ተዓዳማይ ዘይብሉ ምግባር ዝብል። ስለዚ እንታይ መፅያ ሓሳብ EDA ፕላስ ዝብል መፅዩ። Eritrean Democratic Alliance ኪዳን ማለት እዩ። ፕላስ ፕላስ ይበሃል ከሎ ሕጂ እቲ ቋንቋ እዩ። እቲ ቋንቋ ምምራፅ ሓንሰብ እውን ኣብዚ ኣድቨርታይዝ ትገብር ከለኻ ወይ ገለ it is a problem ኣብ ፖለቲካ ይኹን ወላ ኣብ ቢዝነስ ማለት እዩ፣ in marketing። ስለዚ ገሊኦም ከም ወሰኽታ ጥራሕ ዋጋ ዘይብሉ ተፈጢሩ ማለት እዩ። እቲ ሚኒንግ ከማይ ነበረ ኣሎ እዩ ኣሎ እዩ። መዓልቲ መዓል ገለ ናይ ቀደም ገለ ካብ ውድባ ዝተረፉ ገለ ሓድሽ መቸም ማለት እቲ ናቶም ዝነኣዶም እንተሎ ፐርሲስት ገይሮም ንነዊሕ ግዜ ሲ ተፀሚሞም ተቐቢሎም። እቲ ካልእ ሰብ እውን ኣይተቃወመን ማለት ኣይኮን፣ ግን for some reason or the other ኣብዝን ኣብትን ኣብትን ዝነበረ። ሕጂ እቲ ADA ከሎ እቲ ተሪፉና ዘሎ ባግ ህዝብና ሲ ፕላስ ንግበሮ፣ ኣብኡ ነምፃዮ እሞ ኩላትና ብሓንሳብ ንኹን ዝብል that is the concept። መቸም ብዙሕ ኣዛሪባ። I think we started ካብኡ እቲ ተርሚኖሎጂ ንጥቀመሉ ገለመለ እውን ድሕሪ ኣነ ኬርፉል ብምዃን፣ ንምንታይ ሓደ ተርሚኖሎጂ ተልዕሎ ከለካ እውን እቲ ሪፓርኬሽን ናቱ እውን ክትሪኦ ኣለካ። ስለዚ ኤክስፐርትስ እውን የድልዩካ እዮም ተርሚኖሎጂ ዝገብሩልካ ማለት እዩ። ዴርፎር መቸም ኣቢልና ኣብ ዋዕላ ኣቲና። ኣብ ዋዕላ ምስ ኣተና ሕጂ ኣክቹዋሊ ኣብቲ ዋዕላ ዝመፅእ ሰብ it was beautiful። እቲ ዋዕላ ግን እቲ ሰብ እቲ ሕርቃን ብዓረብ እንታይ ይበሃል ኣሎ? ፋስ መንሰርኡ ይበሃል ኣሎ። ማለት እንታይ እዩ? ኣብ ገለ ሓደ especially if you ግራኩም ከይተራኸብኩም ፀንሑ ከለኹም፣ ከምዞም ሶሲዮሎጂስት ዝብልዎ ሓደ ጎቦ እንተሎ ሓደ ህዝቢ ከሎ ሓደ በዚ ጎቦ ካብዚ እቲ ቋንቋ ከማን ክቕየር ይኽእል እዩ። ሌት ኣሎን ኣተሓሳስባ ወላ ላንጉዌጅ እውን ይቕየር እዩ ማለት ካብ ዓዲ ንዓዲ ንእሽተይ ዲፍረንስ ናይ ቋንቋ እውን ትረክብ። ነዊሕ ሚእትታት ዓመታት ወይ ኣሽሓት ተፀኒሑ ከዓ ዲፍረንት ላንጉዌጅ ክኸውን ይኽእል እዩ። ዴርፎር እቲ ኣተሓሳስባ after a long time ካብ ዲፍረንት ሰባት ካብ ዲፍረንት ኤሪያስ ካብ ዲፍረንት ተምፅኦም ከለካ ብሓንቲ መዓልቲ ሓደ ዓቢ ስምምዕ በፂሕካ ትወፅእ ከቢድ ትኾኑ ተረኺቡ ከዓ ማለት እዩ። እቲ ሕርቃን ከዓ ነይሩ ማለት እዩ ገሊኦም። ስለዚ ካብ እቲ ዝነበረና ኣብኡሲ ኪዳን ነይሩ። ይሕማቕ ይፅብቕ፣ ኣነ ሕጂ ፅቡቕ ይብል ኣለኹን ሕማቕ ይብል። ኣብቲ ዝነበረ ግን ኣብኡ ንንዳቕ፣ እቲ ጌጋታቱ ኣዓሊና ኣብኡስ ነዲቕናሲ እታ ጎርፊ ንብላ ዝነበርና እቲ ፀፀፀርካ ዝበሎ ኣድሓኖም ናብዚ ጋፅና ንኽድ ካብ ዝኸውን እንታይ ክልተ ተረኺበን። በቲ እዚ ናተይ ገምጋም እዩ። ብዙሕ ሰብ ከይሰማምዑ ምሳይ ይኽእሉ እዮም። ከዓ ኣነ I understand እንተዘይተሰማምዑ ምሳይ። ሓደ ሕርቃን ነይሩ ኣብ ውሽጢ። ስለዚ እቲ ሕርቃንካሲ ሻዕብያ ጥቓኻ የላን ኣብኣ ክተውፅኦ፣ ኣብቲ ጥቓኻ ዘለኻ ተውፅኦ። ኣልግሱ ኣይንደልየኩም ኢና፣ ፀሊእናኩም፣ ኣበላሽኡ ገለመለ። እቲ ካሊእ ከዓ ኣካ ንነፍስኻ ቦታ ምድላይ። ኣነ ኣበይ እቲ ፉት ኣነ እግረይ ዘቐምጠሉ? ሕጂ ኖርማል እዩ፣ ናይ ወዲ ሰብ ጠባይ እዩ። ግን ኣነ ናተይ መንሽሙ ዋላ እዚታት ተራእዩ ከሎ ተማሂርና። ኦፍ ኮርስ እቲ ትምህርቲ ፔይንፉል ዋላ እንተኮይኑ ሓንሳብ ንስኻ እኮ ኢዚ ወይ እውን ኣከይትመሃር ትኽእል ኢኻ፣ ፔይንፉል እውን ክትመሃር ትኽእል ኢኻ። ከም ዝመስለኒ እውን ህዝቢ ኤርትራ ካብ ኣርባዓታት ጀሚርና እናተምሃርና ንቕድሚት ንስጉም ኣለና ይብል ኣነ። Irrespective of ኩሉ ዝግበር ዘሎ though it is painful፣ ዋላ እዚ ሻዕብያ ዝገብሮ ዘሎ ትምህርቲ ንቐስመሉ ዋላ ሕማቕ እንተ ካብ ሞት እውን ትምህርቲ ትቐስም ሓንሳብ። ስለዚ ከም ህዝቢ ንቕድሚት ንኸይድ ኣለና። ስለዚ ኣብቲ ዋዕላታት እቲ ዋዕላ ዝገበርና እውን ተማሂርናሉ ገለ ኮንሰፕት ቢና ኮሚሽን መፅያ። ኣብ ኮሚሽን እውን ትከኣሎ ነበረ፣ ግን እቲ ጉዳይ ተሓዋዊሱ። ዋና ዝተሓዋወሰ እንታይ እዩ? እቲ ኦነርሺፕ ኣይተበለን። ገሊኡ ሕጂ ሃንቀውታ ኣብዚ ኣከባቢና ዝግበር ናይ ቱንስ ዶ ናይ ገለ እዚ ናይ ዓረብ ስፕሪንግ ዝበሃል መፂኡ ሽዑ ከዓ ስለዚ ባይቶ ትብል ባዕላ ካብ ኣብ ሊብያ ተገይራ ኣብ ገለ ተገይራ ኣብ ገለ። ስለዚ ኣብ ከም ዝመስለኒ ኣምቢሽንስ ናትና እውን ገሊኦም ኣብ ስደት መንግስቲ ኣብ ገለ ዝብል ኮንሰፕትስ ብዙሕ እዩ ዘሎ። ግን እቲ ሪያሊቲ ናትና ምስኡ ዝሰማማዕ ሓሓንሰብ ጃምፕ ዝገበርና ኮይኑ ዝሰምዑኒ። ስለዚ ገሊኦም እቲ ባይቶ ንወፅእ ከለና ኣብ ኣዋሳ ገሊኦም መንግስቲ ኢሎም ዝሰምዕዎ ኣለዉ፣ ገሊኦም ፓርላማ ኢሎሞ፣ ገሊኦም ኣይ እዚ ፍሮንት ናይ ቀልሲ እኮ እዩ፣ ንሕና እዚ እኮ ኮንዲሽን እዚ እኮ ኣይበሰለን ከዓ ዝብሉ ነይሮም። ግን ፅቡቅ እዩ ማለት እዚ ሓሳብ ምፍሳሱ ኣብ ከምዚ ዓይነት ኣምቢሽን ምህላውና ፅቡቅ እዩ። እዚ ዘይ ሓደ ዓይነት ዘይ ኮንሰፕትስ ማለት እዩ። ኣብኡ ብኡ ወፂእና ኣነ ከም ዝብል እዚ ባይቶ ምስ ተሰርሐ እውን ፈፃሚት ትኹን መራሕነት ባይቶ ይኹን ገለ I think ከም ኤርትራውያን እቲ ዝከኣሎም በታ ዓቕሞም ዘለዉ በታ ዝኣረዳድኣ ናቶም ከዓ እቲ ሰብ ዝኽእሎ ገይሩ ዝብል ርእይቶ ኣለኒ። ዝኽእሎ ገይሩ ግን ኣረዳድኣ ሓንሳብ ፍልልይ እንተሎካ እቲ ግብርታትካ እውን ፍልልይ ይህልዎ። ሓደ እዚ ኣብ ባይቶ ፓርላማ እያ ዝብል ርእይቶ እንተለዎ እቲ ካልእ ኣይኮነን። እዚኣ ናይ ቀልሲ ቱል እያ፣ ፍሮንት እያ፣ ወይ ኣላያንስ እዩ፣ ወይ ገለ ናይ ቀልሲ። ስለዚ ጸርና ንድርቢ እያ። ስለዚ ጸጸረ እዩ ዝድርቢ ዘለኹ እምበር ኣነ ዝመረጸኒ የሎን። ፓርላማ ህዝበይ ኣብ ዓዲ እዩ ዘሎ። ኣብዚ 600 ይተኣከብ ወላ 500 ፓርላማ ክኸውን ኣይክእልን ዝብል እውን ናቱ ኮንሰፕት ስለ ዘለዎ፣ እዚኣ ከመይ ገይሩ ከም ዝርእያ ናይ ቀልሲ ቱል ወይ ናይ ቀልሲ ኣፓራት መሳርሒ ይርእያ ማለት እዩ። ሕጂ እቲ ቢሄቪየር ናቱ ከምኡ እዩ ዝኸውን፣ እቲ እውን እቲ ቢሄቪየር ናቱ ከምቲ ናቱ ኮንሰፕት ይኸውን። ስለዚ ኣነ ሕጂ ከም መሰናድኢ ሽማግለ ኣቦ ወንበር ቀንዲ ካብቲ ኣንቀጽ 5 ኣንቀጽ 4 ከይኮነስ ዝተዋሃደ፣ ኣነ ናተይ ርእይቶ ክህልወኒ ይኽእል፣ ግን ናይ ኩላትና ሓደ ኮንሰፕት ብኡ ንወፅኣሉ፣ ኣብሲልና ብሓደ ኮንሰፕት ክንወፅኣሉ ጉባኤ ክኸውን ተስፋ እየ ዝገብር። እቲ ኮንሰፕት ከዓ ጠሊሉ ኣብ ኩሉ እንተተዘርግሑ ብኡ ብሓደ፣ እቲ ናተይ እኮ ኣይኮንኩን ዝብል ዘለኹ፣ ዝኾነ ሕጂ ከዓ ከተበርክቱ ኢኹም። እቲ ሓደ ኣረዳድኣ ኣብኡ በፂሕና ምስ ወፃእና እዩ ጥራሕ ወላ እቲ ንገብሮ ዘለና ንእሽተ ወላ ይኹን ሰብ እኮ ብሓሳብ ካብቲ ዝተረኸበ ዕንቅፋታት ክንድሕን ንኽእል ኢና በሃላይ። ስለዚ ቀንዲ ኣብ ምንታይ ነትኩር ብፆት ኣብዚ ኣኼባ? ኣነ እዚ ቅድሚ ምንታይ ኣምፅአዮ? እቲ ቀንዲ ንስኻ ምስ ሓደ እዚኣ ሰሌዳ ቅድመይ ዘላ ጸላም እያ ዝብል፣ ኩሉ ሰብ ጸላም እያ ዝብል ወይ ኩሉ ሰብ ጻዕዳ፣ ኢሪጋርድለስ ጸላም ትኹን ወላ ጻዕዳ ንሳ፣ እዚ ኣብቲ ሪያሊቲ ናታ፣ እቲ ሪያሊቲ ከዓ ኢስ ሬሌቲቭ፣ ኦልዌይስ ሓቂ ሬሌቲቭ እያ። ኩላትና እዚኣ ዎል ቅድምና ዘላ ኢስ ብላክ፣ ዲስ ዎል ኢስ ዋይት ዝብል ስምምዕ እንተበፂሕና፣ ስለዚ ኣብ ግዜ ሰውራ ከምኣ ነይሩ። እዚ ስርዓት መንግስቱ ፋሽስት እዩ፣ ነጥፋ እዩ ብዝብል ዓጢቑ ኩሉ ሰብ ክስዋኣልና ኣለዎ። ዲስ ኢዝ ኮንሰፕት። ወላ ድሕሪኡ ሲርክላር ገለ ዝፀሓፉ ገለ መለ ዝፀሓፉ ወላ ይሃልዉ ሕጂ እምበር ሽዑስ ከምኡ ኣይነበረን። እቲ ትውልዲ ሽዑ ዝነበረ which I belong to፣ ጥራሕ እዛ ሃገርና እዛ እንታይ ዓይነት ሃገር ንግበር እንታይ ዝብል እውን ብዙሕ እውን ኣይነበረን። እዛ ሃገርና ጥራሕ ፀላኢ ነውፅእ ጥራሕ እታ ዝነበረ። ሕጂ እውን ሓደ ኮንሰፕት ሓደ ቲም ነዚ ስርዓት እዚ ነውድቐሉ ኣብኣ ተሰማምዕና ምውፃእ። ስለዚ ሰናዳኢ ሽማግለ ቻሌንጅ ኣለዎ መስለኒ። ኣነ ዓብዪ ቻሌንጅ እዩ ዝገጥመና ዘሎ። ሓደ እቲ ንብሎ ከመይ ጌርና ማርኬት ንገብሮ in a wise way፣ ከይንጋገ ማለት እየ። ሕጂ እዛ ADA ፕላስ ዝበልናያ ገለ ሓርጎዝጎዝ ንገሊኦም ሲ ኔጋቲቭ ስምዒት ፈጢራትሎም። ንስኻ ከዓ ሓደ ነገር ማርኬት ትገብር ከለኻ if you create a negative ስምዒት ካብቲ ዓላማ ናትካ ክትስሕት ትኽእል ኢኻ። You have to sell እቲ ተቕርቦ ዘለኻ ሓሳብ፣ you have to sell it in a very proper language እውን ከተቕርቦ ኣለካ፣ in a very proper manner ከተቕርቦ ኣለካ። ሕጂ እዛ ሰናዳኢት ሓገዝ የድልያ። ኣብዚኣ እዩ ሓገዝ የድልያ። ኣብዚኣ እታ መቕድማ ወዲአ ኣለኹ። ሕጂ ኣብታ ስራሕ ዝገበርናዮ ካብዚ ሓሳብ እዚ ነቒሉ ንሕና ቁርብተይ ክንጅምር ከለና ናይ ኮንተምፕሌሽን ግዜ እውን የድልየና ማለት ሲ ስቓይ እዩ። ኮፍ ኢልና ሓንሳብ ምስ ዕላል ከም ዕላል ማለት ኮፍ ኢልካ እንታይ ኢና ንገብር፣ ከመይ ኢና ካብትን፣ እወ ከመይ ኢና ንሕዞ ካብቲ ናይ ቀደም። ኣነ ሕዚ ኣብ ዋዕላ ነይረ፣ ኣብ ዋዕላ ኣክስወል ብዙሕ ስምዒት ነይሩ። ንቕድሚት ምኻድ ኢዚ ይመስለካ እቲ ጉዳይ። ኦ ADA ፕላስ ኢልካ ሕጂ ሰብ መፂና ኩላትና ፀፀፀርና ንደርቢ፣ it is very easy to say that። ግን when you ኣብ ፕራክቲስ ተቕርቦ ከለኻ ነቲ ሰብ ዝተፈላለየ ድልየታት፣ ዝተፈላለየ ስምዒታት፣ ዝተፈላለየ ሃሳያታት በፂሕዎ ዘሎ። ሰፖዝ ሓደ ንበል፣ ሕጂ ኣነ ንማንም ኣይኮንኩን ዝብል ዘለኹ፣ ኣብዛ ገሊኦም ጌጋ ኮት ከይትገብሩን። ሌት ኣሰይ ሓደ መራሒ በጠልዮን ነይሩ ወላ መራሒ ከቲባ ኣብ ጀብሃ ኣብ ገለ፣ he ended up ኣብ ሳም ዓዲ፣ ሎሚ ንፈልጦ፣ ኣነ እውን ኣብ ኣውሮፓ እንደ ዝነብር ዝነበርኩ፣ ኢንትግሬት ክትገብር፣ ጆብ ክትረክብ፣ to be part of the society, to make money፣ መዓት ብዙሕ ኣሎ። ሓንሳብ ሰክሴስፉል ከይትኸውን ትኽእል ኢኻ። While in the other ምናልባት ምሳኻ ትወፁ ከለኹም ካብ ኣስመራ ወላ ካብ ከረን ካብ ገለ ኣብ ካሊእ ዝወፀ ሎሚ ጀነራል ይበሃል ወይ ማለት እቲ ፐርሰናል ኢሹስ እውን ኣሎ እዩ። ስለዚ እቲ ወዲ ሰብ በቲ ስምዒታቱ፣ እቲ ናቱ ድሌታቱ፣ እቲ ናቱ ዝሓለፎ ሽግራቱ፣ ዝሓለፎ ኣብ ሱዳን ይወፅእ ከሎ ክንደይ ማለት ኔጋቲቭ ስምዒታት እውን ክጥሪ ይኽእል እዩ። እታ ጌጋ እውን ጀብሃስ ጠፊኣ ንበሺር እስሓቅ ዘሸክማ እውን ኣይሰኣንን እዩ። ስለዚ እቲ ጥቓኻ ዘሎ the easiest ጥቓኻ ዘሎ ዓርክኻ ንዑ ኣሸኪምካ ንዑ ምቕጥቃጥ፣ እዚኣ ፋስ መንሰረጉ ንሳ እያ። እቲ ጥቓኻ ዘሎ ትቕጥቅጥ ወይ መራሕነት ትብል ሓንሳብ ወይ ገለ deeper than that analysis ዝገብሩ ቁሩባት እዮም። ስለዚ እዚ ኩሉ ሒዝካ ሕጂ ካብዚ ኣሕዊኻ ብሓድሽ መንፈስ ብሓድሽ ህይወት፣ ገሊኡ እኮ ኣብ ሻዕብያ ነይሩ ኦነርሺፕ ይስምዖ ናይ ሻዕብያ፣ ዝኸፈለሎ ዋጋ፣ ዘሕለፈሎ ስቃይ፣ ተጠሊሙ እዩ፣ ተሸዊዱ እዩ፣ ክንደይ ረሃፁ ክንደይ መንስሙ ፃምኡ ከይረኸበ ሎሚ እዛ ዓዲ ዝሓልማ ዝነበረ ካሊእ ረኺቡ፣ ትራስት እንተዘይገበረካ ንሓደ ትራስት እንተዘይገበረ ይሓምዮ ድየ? ክንዲ ምንታይ how much I blame such a person? ክንዲ ምንታይ ኣነ ክሓምዮ ወይ ሽዑ ምስ ፀረፈኒ ገለ ቁርብተይ ሓሪቐ ገለ ክፀርፎ ወይ ከብል ቀጨውጨው ከብለኒ ይኽእል እዩ። ግን when I go back home ገዛ ደቂስካ ትርኢ ከለኻ ንዑ እውን ምኽንያት ክትረኽበሉ ትኽእል፣ ምኽንያት ክትረኽበሉ ትኽእል ኢኻ ማለት እዩ። ስለዚ እዚ ዓይነት እዚ ኣሰናዳኢት ሽማግለ ትኸውን in such a situation ኣሕዊኻ እቲ ዓዲ ባዕላ እቲ sick country ኢሳያስ ድሓን ኣይሃቦ፣ sick country፣ ሓደ ዓዲ ኣብ ፈሸል እንታይ failed state ክትኸውን ዝመርሓ ዘሎ ዓዲ፣ እቲ መንእስያት ተሃስዩ፣ እቲ ዓበይቲ ተሃስዮም ቀደም፣ ኣምቢሽንስ ናቶም መይቱ፣ ሆፕስ ናቶም ኣስፓይሬሽን ኣብ ሓንቲ ዲሞክራቲክ ዓዲ ኣብ ሰላም ዘለዋ ዓዲ እዚ ኩሉ ዝጠፍኦ ህዝቢ ከዓ ብርግኣት ብሰላም ተረዳዲኡ ከቢድ እዩ ንማለት እየ። ከቢድ እዩ። እዚ ኩሉ ክትሕዊ you have to be some super መችሙ ከምኡ ኣለና ወይ ከምኡ ንኽእል ኢና ማለት ኣይኮነን። ግን ሓደ ሰብ ሕማሙ እንተተረዲእካሉ ወይ ቃንዝኡ እንተተረዲእካሉ እሱ ቃንዛ ክርዳእልካ ይኽእል እዩ ማለት እየ። ስለዚ ኩላትና ተሃሲና ኢና፣ ሃገርና እውን ተሃስያ እያ። ኤርትራ ትበኪ እያ ዘላ። ኤርትራ ትበኪ እያ። መሬት ትበክላ፣ ኣግራብ ይበክሎ፣ ኩሉ ሰብ ይበክሎ። ኤርትራ ሎሚ ንሕና ኣብ ኣዲስ ኣበባ እየ ዝነብር። ሓቂ ክነግረኩም፣ እዚ ልምዓት ዝግበር ዘሎ ባቡራት ገለ መለ ሓንሳብ ቅንኣት ትመፃኒ፣ ብኽያት እውን መፃኒ። ንዓቶም ሕማቕ ፅልኤ ግን ኣይኮንኩን። ንሕናስ እንታይ ዶ፣ ኣነ ቀደም ኣብዛ ኣዲስ ኣበባ እየ ዝዓበኹ። ሃይ ስኩል ከለኹ ገለ መለ ወይ ካብ ሚድል ስኩል ኣይነው እቲ ከመይ ከም ዝነበረ ኣስመራ፣ ከመይ ዝነበረ ኣዲስ ኣበባ። ሎሚ ከመይ ገይሩ ኣዲስ ኣበባ ይርኢ ከለኹ፣ ኣይ ኢማጂን ዓደይ ኤርትራ ከመይ ከም ዘላ። ዘየብክየካ ኣይኮነን፣ ዘሕዝነካ፣ ዘየቕንኣካ እውን ኣይኮነን ማለት እዩ። ሞር ንሕና ስጉምቲ ወሲድና ዝነበርና፣ ኣነ ዝከረኒ ኣብዚ መርካቶ ሲ ጂንስ ገለ ይሸጡ ከለዉ የኣስመራ የውጭ ሃገር ጫማ፣ የውጭ ሃገር ሱሪ፣ የኣስመራ ሱሪ ይብሉ ከለዉ፣ ሎምስ ንሕና ድሓን ኣብዚ ስምዒታት ክዛረብ ኣይደልን እየ፣ ግደፎ ድሓን እዩ። ስለዚ እዚ ከምዚ ዓይነት ኣብኡ ሓደ ሶበር ሄልቲ ጉባኤ ኣብኡ ክንኣቱ ዓብዪ ኢፈርት እዩ ዘድልዮ። ስለዚ ንሕና ናይ ብሓቂ ቪክቲምስ ኢና። ኣነ ባዕለይ ሕጂ ቪክቲማይዝ ኮይኑ ይስምዓኒ ብዙሕ ግዜ። Unfortunately or fortunately እቲ ፌት ናተይ ኣብ ቀደም ኣብ መሽሙ ተመኪረ፣ ሕጂ እውን ተጋግየ ብዙሕ ነገራት ዘይተጋግኹ ማለት ኣብኡ ሞር ኦፕቲሚስቲክ፣ ሞር መሽሙ ሌስ ኦፕቲሚስቲክ እየ ሕጂ። ኣነ ሞር ሆፕፉል እየ፣ ሆፕፉል እየ ግን ሌስ ኦፕቲሚስቲክ፣ ሞር ኬርፉል እየ ዘለኹ። ግን ፐርሰናል ኣይኮነ እቲ ጉዳይ፣ ናይ ሰነዳት ሽማግለ ጉዳይ እዩ። ሕጂ እውን ኣብ ጌጋ ከይንወድቕ ምኸሩና በጀኹም፣ ምሳና ደው በሉ። እቲ ስጉምትታት ኣብኡ ክመፅእ ድሕሪት እንደ ዝምለስ ዘሎ ኩሉ ግዜ ስምዒት ሓንሳብ ድሕሪት መልሰካ። ንሕና ኬርፉል ኮና ኢና ጀሚርናዮ መጀመርያ። ስለዚ እንታይ ኢልና ኣብታ ንንቐፋላ እውን ነርና ኢና። ናይ መበገሲ ታይም ኢልና ዘቐመጥናዮ ነይሩ። ንሱ ከዓ እንታይ እዩ? ኬርፉል ኮንካ ሕግታት ናትካ ምስራዕ፣ ባይሎው ናትካ ኣብ ውሽጥና ደገ ዝወፅእ ከይኮነ፣ መን ሰዓት ክንደይ ከም ዝመፅእ፣ እንታይ ከም ንገብር፣ ናእቶ ንምንታይ ሓድነት ናይ ኣሰናዳኢት ዘይኣዕቆበ ሓድነት ናይ ባይቶ ክዕቁብ ኣይክእልን እዩ ማለት እዩ። ክዕቁብ፣ ስለዚ ነታ ንሕና ብሕጊ ክንኸይድ፣ ብመንሽሙ ክንኸይድ፣ ንዑ ክንሰርዕ ሓደ ወርሒ ገለ መለ ወሲዱና፣ ድሕሪ ኣብ ፕሬስ ሪሊዝ ኣውፂና። ኣብኣ እንታይ ነይሩ? መጀመርያ ኩሉ ሕግታት መዓት ዝፀሓፍናዮ ውሽጥና ዘካይደና፣ ክሳብ ዲስፕሊን፣ ሰዓት ሻሂ ኢና ዶ፣ ሰዓት መንሽሙ ኣበይ ኢና ንምሳሕ፣ እዚ ኩሉ ወላ ዲስፕሊን ከይተረፈ መዓት ወራቕቲ ፀሒፍና፣ ኩላትና ኣብ ግብሪ ክነውዕሎ ኣፅዲቕና፣ ኣብዚታት ኸይድና። ከምኡ እውን ንፈፃሚት ሽማግለ ሂብና ክተፅድቐልና እውን ኣቕሪብና። ምስኡ እውን ከመይ ገይሩ፣ ድሕሪኡ ናይ ባጀት ጉዳይ መፅዩ፣ ከመይ ጌርና ኢና፣ እንታይ እዩ ዝኣኽለና፣ በዝን በትን እናለማመምካ እናገበርካ፣ ንሱ እውን ኤኒሃው ኸይዱ ተወዲኡ እዩ ኣቢልና። ንሱ ምስ ኣበልና ዳሕራይ ክልተ ፌዝ ጀሚርና። ሓደ ናይ ወረቐት በይኑ ይኸይድ ኣሎ፣ ወረቐት ምድላው ማለት እዩ። ፈርስት ሪዲንግ፣ ሰከንድ ሪዲንግ፣ ሰከንድ ሪዲንግ ዝብል። ፈርስት ሪዲንግ እቲ ናይ ቀደም እቲ ኣብ ኣዋሳ ዘፅደቕናዮ ወረቐት ኣምፂእና፣ እንታይ እዩ ሽግር ክፈጥር ዝፀንሐ? ንምንታይ እዩ ባይቶን ፈፃሚትን ዝቃደው ዘይከኣሉሉ? እቶም ፐርሰናልስ ሕማቓት ስለ ዝኾኑ ኣይኮነን። I don't think እቶም ኩሎም ኤርትራውያን፣ ኣነ ማለት ንሓደ ንኸሶ ብለ ከም ፒፕል ኩሎም ፅቡቕ ድሌት፣ ግን ፅቡቕ ሕጊ እንተዘየሎ፣ ክሊር ሕግታት እንተዘየሎ፣ ዳሕራይ እዩ እቲ ኢጎ፣ ናይ ፐርሰናል ኢጎ ዝመፅእ ወይ ጌጋታት ዝመፅእ። ስለዚ ኣብቲ ሰብ ምሕማይ ገዲፍካ እቲ ሕጊ ኣበይ እዩ ፈፃሚትን መንሽሙን ዝኩሉ ሓርጎትጎት ዝኣተዎ? እንታይ እዩ ባይቶ ከዓ፣ እንታይ እዩ ንህፁፅ ባይቶ፣ ህፁፅ ኣኼባ ክሳብ ንፅኡ ዘብፅሓና? Where was the fault ኣብቲ ወረቐት፣ ኣብቲ ሕግታት ዝብል ፍተሻ፣ this is we call it the first reading። ሕጂ ንዑ ኣስሚርካ እዚኣ ኣንቀፅ እዚኣ ፕሮብለማቲክ እያ፣ እዚኣ ኣንቀፅ ፕሮብለማቲክ እያ፣ እዚኣ እናበልና it took time። ድሕሪኡ ከዓ እንታይ እሞ መተካእታ፣ this second reading እንታይ እዩ መተካእታ ናታ? እዚኣ ፕሮብለማቲክ እንታይ፣ ንምሳሌ ኣቦ ወንበር ሪዛይን እንተገይሩ ብ14 መዓልቲ ባይቶ ተፀዊዑ ሓድሽ ኣቦ ወንበር ይተካ ትብል እቲ ሕጊ ናትና ናይ ቀደም ኣብታ ወረቐት ዝነበረ ማለት እዩ። ንሕና እዚኣ ሕጂ ሲምፕሊ እቲ ሰብ ዝገበራ ሓደ ናይ ፓርላማ ስምዒት ስለ ዝነበሩ፣ ካልኣይ እንድዒ ኣብ ከረን ዘለና ዶ ግዲ ተሰሚዕዎ ወይ ኣብ ኣስመራ ዘለና ተሰሚዕዎ። ስለዚ እቶም ኣባል ፓርላማ ወይ እቶም ኣባል ባይቶ ብ14 መዓልቲ ካብ ከረን ቆርደስ ሰንዓፈ ተፀዊዖም ዝመፁ ግዲ ተሰሚዑ። እዚ ባይቶ ናና ንሕና ካብ ካናዳ ክሳብ ኣውስትራልያ ፋሕ ዝበሉ ብ10 መዓልቲ ስራሕ ኣብ ዕረፍቲ ወሲድ ትፈልጥዎ ኢኹም። ተሓርጎትጎት ባይቶ ኣኪብካ ኣብ ወንበር ክትኪ ከም ዘይከኣል እዚኣ ኮንስ ከመይ ጌራ ጠፊኣ ዝነበረት? እዚኣ ፕሮብለማቲክ እያ። ከም ኤግዛምፕል እየ ዝብል። እዚኣ ፕሮብለማቲክ እያ። ሕጂ እንታይ ይኹን እቲ መተካእታ ንብል ከለና፣ እዚ ሕጂ እቲ ሰከንድ ሪዲንግ እዩ ማለት እዩ። ሰከንድ ሪዲንግ እዩ ማለት እዩ። ሰርድ ሪዲንግ ከዓ እቲ ዓንቀፃት ኣዳሊኻ ንመጀመርያ፣ እዚ ከዓ ምንታይ ፌዝ ከፊልና ኣለና? መጀመርያ እዞም መሻይኽ ንበሎም፣ ሙሽ መሻይኽ ከም እቶም ዓበይቲ ናይ ባይቶ ዘለዎ ኣብዚ በዓል ተወልደ ገብረስላሴ ኢልካ፣ በዓል መነከለ ኢልካ፣ በዓል ኣከለ ኢልካ፣ ተመክሮ ነዊሕ ዘለዎም ንዖም ኣምፂእካ ኮፍ ኣቢልካ እስኪ ብሬንስቶርም ንግበር። እዚኣ ሕጂ በዘን ክልተ መዓልቲ እየን ማለት እዩ። ብሬንስቶርም ግበሩ። ኣይናይ ነይሩ እቲ፣ ንሕና ከም ኣሰናዳኢት ሕጂ ኣላሊና ኣለና፣ መተካእታታት እውን ኣቐሚጥና ኣለና ማለት እዩ። ኣብቲ ሰከንድ ሪዲንግ፣ the third reading እዚኣቶም ከዓ ሕጂ ባዕሎም ናቶም ንሰምዕ ማለት እዩ። ሕጂ ተጋገናዮ ኣሎ እንተኮይኑ ገለ መለ እቲ ናቶም ሓሳብ ኢንኮርፖሬት ጌርካ እንደገና እቲ ሰርድ ሪዲንግ ንግብር፣ ፎርት ሪዲንግ ኣብ ህዝቢ ምዝርጋሕ ማለት እዩ። እዚ ወረቐት ከምኡ ክኸይድ ዘሎ we are in the last phase፣ ናይ ህዝቢ ምዝርጋሕ ጥራሕ እያ ተሪፋ ዘላ። ኦፍ ኮርስ ኩሉ ግዜ ናይ ምትርጓም ሽግር ኣሎ። ንሱ ድሓን ኣብሱ ቴክኒካል ኢሹ ኣብኡ ብዙሕ ክኸይድ ኣይኮንኩን። እዚ ሓደ ወገን ክኸይድ ከሎ፣ ካሊእ ወገን ከዓ ኣብዛ ባይቶ ክነካፍሎም ዘለዉ ሰብ ካብ ብሕጂ ክዳሎ ኣሎ። ንሕና ህዝቢ ክነካፍል ኢና ማለት ሲ እዚ ባይቶ ንዝደግፍ እዛ ህዝቢ ትብል ባዕላ ዓብዪ ፕሮብለማቲክ ኢሹ ነይራ ማለት እዩ። ህዝቢ መሪፁኒ፣ ናይ ህዝቢ እያ፣ ናይ ንዓኹም ኣይሰምዕን እየ ገለመለ ዝብል ዘረባታት እውን ክረአ ስለ ዝኽእል፣ መን እዩ ህዝቢ? ከመይ እዩ እቲ ህዝቢ? መን እዩ ህዝቢ ኤርትራ? እቲ ውሽጢ ዘሎ ወላ እቲ ደገ? እቲ ደገ እውን ህዝቢ እዩ፣ ግን ነቲ ክትክኦ ይኽእል እዩ። እዚ ኩሉ ቴዎሬቲካል ኢሹስ እዩ ንማየጠሉ ኣለና። ግን ደሓን ንበሎ ህዝቢ፣ እዚ ደገ ዘሎ ዲያስፖራ፣ let us say the East Coast ናይ ኣሜሪካ ንበል፣ ኣብኡ ከመይ ኢና ንምርፅ? ኣብኡ ሲ ከብ ሰብ ናይ ግድን ክካፈሉ ኣሎ። ግን ክነላልዮም ኣለና። ክነላልዮም ከዓ ንሕና ሰናድት ሽማግለ ሸውዓተ ሰብ ወይ ሽዱሽተ ሰብ ኣብዚ ኮፍ ኢልና ኣይኮናን ነብሎም። ኣብኡ ዘሎ ስለ ዝፈልጥ ሓደ ሓጋገዝቲ ነታ ሰናዲት ሽማግለ ተመሪፆም ወይ ተሓርዮም፣ ንሳቶም ሕጂ ነቲ ህዝቢ ከናቕዑ ምስቲ ናይ ባይቶ መራሕነት ምስኡ ከዓ ኣብ ናይ ዞባ ማለት እዩ፣ ምስኡ ተሳሚዖም ከዓ ተቢሎም ብሓንሳብ ሰሪሖም ከመይ ገይሮም ኳሊቲ ኳንቲቲ ከይኮነስ፣ ኣነ ብሓደ ወገን ኣብ ባይቶ ናይ ኣዋሳ we more quantity እዩ መስለኒ ኣብኡ ዘድሃብና። ሕጅስ ኣብ ኳሊቲ ክነድህብ ንኽእል ዲና this second phase ዝብል ርእይቶ ስለ ዘለና፣ እቲ ኳሊቲ ከመይ ጌርና ንላልዮ? እንታይ እዩ ረቋሒታት ናይ ኳሊቲ ከዓ? ኦፍ ኮርስ ኳሊቲ ትብል ከለኻ ናይ ቃልሲ ጥራሕ ክኸውን ኣለዎ እምበር ካሊእ ትርጉም የብሉን ማለት እዩ። ስለዚ ናይ ምስራዕ ናይዞም ዞባታት ኣብኡ ቁሩብ ተሓጎጽጎጽ ኣቢሉ ንሓደ ከም ዝበልኩ እቲ ኣምቢሽን ኣሎ። ሓሙሽተ ሰብ እንተበልካ ኩሉ ሰብ ኣብኡ ክኣቱ ስለ ዝደሊ፣ መዓ እኑ ንሳ ኣብቲ መምርሒ ዝሃብናዮ እዞም ተሓጋገዝቲ ማህያ የብሎም፣ ታይትል የብሎም፣ መዳልያ ኣይንሰደሎምን፣ ባጀት የብሎም፣ ባዕሎም ኣብ ኣዋፅ ካብ ህዝቢ እዮም ተሳሒሖም እዮም። ኣብ ባይቶ እውን ውሁብ ኣይኮነን ክመፁ ምስ ህዝቦም ጥራሕ። እዚ ንሳቶም እቲ ስራሕ እቲ ዶንኪ ጆብ ገይሮምልና ሰብ ኣኪቦም ኣምሪፆም ስለ ዝፈልጥዎ ማለት እዩ። እዚኣ ትድለ ካብኣቶም። ገለ ግን ከም ስልጣን ስለ ዝመሰለቶም እቲ ውድድር ኣብኣ ዘሎ እቲ መዓት ስለ ዝኾነ ንሕና ብዙሕ ይፅግመና ኮይኑ። ንሕና እኳ ኣርባዕተ ሓሙሽተ ሰባት ኣብ ሓደ ቦታ ኣኼባ ፀዊዖም እቲ ሰብ ኣምሪፆም እቲ ሰብ ካብኡ ከዓ ሓገዛት ኣኪቦም ነዚ ጉባኤ ገለመለ ዝገብሩልና ጥራሕ እዩ። ከም ሰቦም ከዓ እንተዘይመረፆም ይተርፉ፣ ተመረፆም ከዓ ሓንቲ ንዖም ስፔሻል ፕሪቪሌጅ የብሎም። But still you wonder ኣብቲ ቦታ ዘሎ ኣከለ እንተበልካ ኖ ኣከለ ንምንታይ ተሪፉ፣ ኤክስ ንምንታይ መፅኡ ገለ ዝብል ባሕር ጎጥጎጥ ስለ ዘሎና ገሊኡ ወዲእናዮ ኢና፣ ገሊኡ ከዓ ኣብ መንገዲ ክንውድእ ኢና። ንሱ ምስ ተወደአ ጥራሕ ኣኼባታት ጌርካ ንሰብ ንጉባኤ ዝመፅእ ምድላው እዩ ማለት። ስለዚ ኣነ ከም ዝርዳእኒ በቲ ናይ ወረቐት ብዙሕ ሞር ምንባብ ሞር ምሽሙ ከድልየና እዩ ተሪፉ ዘሎ ግዜ። ስለዚ ቀልጢፍና ሲ ድሕሪኡ እንታይ መፅእ እቲ ተክኒክ እዚ እቲ ንገብሮ ዘለና ኣብቲ ዳርጋ መጨረሻ ቦታታት ኢና በፂሕና ዘለና። ወላ ኣብ ወረቐት ይኹን ወላ ኣብቲ ናይ ምስ ሓርጎፅጎፅ እቲ ናይ ሪጅናል ምሽሙ ሪጅናል ኮሚቴታት ምቋም ማለት እዩ። ሪጅናል ኮሚቴታት ይብል ከለኹ ናይ ባይቶ ኣሎ እቲ ስርዕ ኩሉ ግዜ ቀዋሚ። እዚ ግን ኣሰናዳኢት ሽማግለ ሕጂ ሓገዝቲ ንኣሰናዳኢት ሽማግለ ወንስ ሰብ ኣብ ጉባኤ ምስ ኣተወ ዝውዳእ እዩ ማለት እዩ። እሱ ከዓ ምስ ብኩሉ ስምምዕ ኣብዚኣ ምስ ፈፃሚት ሽማግለ ምስ ሕጂ ኣብዚኣ ኢና ዘለና በቲ ንኽ ዘለና ምስ ፈፃሚት ንሕና ሱፐርቪዥን ናትና ብፈፃሚት እዩ፣ ሱፐርቫይዝ ዝኸውን ብፈፃሚት። ግን ካብቲ ሱፐርቪዥን ኦፊሻል ሱፐርቪዥን ወይ እቲ ሕጋዊ ሱፐርቪዥን ንላዕሊ ናይ ሕወነታዊ ሰውራዊ ርክክብ እዩ ዘለና። ፅቡቅ ኢና ንኸይድ ዘለና። ናይ ምትሕግጋዝ ኣሸክመኒ ከሸክመካ ብሓንሳብ ንኸይድ እዛ ጾር ናትና ኣብርየኒ ከብርየካ እናተባሃለ እዩ ዝኸይድ። ኣይ ሆፕ ከምኡ ክቕፅል፣ ከምኡ ከዓ ክቕፅል እዩ። ኣብቲ ናይ ዞባታት እውን ተመሪፆም ዘለዉ በዚ መንፈስ እዚ ንክቕፅሉ ዞባታት ናይ ዞባታት መራሕቲ ይኹኑ ብፈፃሚት ዝምረፁ ወይ ከዓ ንሕና ኣሳይን ንገብሮም ብግዚኡ ናይ ኣሰናዳኢት ኣብኡ ክንኸይድ ተስፋ ንገብር ኣለኹ። ፅቡቅ እዩ እቲ መንፈስ፣ እቲ ሕጊ እናሓለኻ እቲ መንፈስ እውን ናይ ሕውነታዊ ናይ ሰውራዊ መንፈስ እዚ ሸኸም ናይ ኩላ ኣሰናዳኢት ተተዓዊታ ናይ በሺር ዓወት ኣይኮን፣ ናይ ኩላትና ዓወት እዩ። እንተወዲቓ ከዓ ናይ ኩላትና። ፅባሕ ወላ ሽመይ ከይ መን ነይሩ ኣሰናዳኢት ሽማግለ ናይ ባይት ናይ ኣዋሰን ተተባሂሉ ሕጂ ሓደ ዝፈልጦ የለን። ፅባሕ ንዓይ ሽመይ ዝፈልጠኒ የለ፣ ወለዞም ምሳይ ዘሎ ብፆት ዝፈልጠ። እቲ ጉባኤ ግን ከም ኤርትራውያን ተዓዊትናሉ ዶ? ንቕድሚት ሰጒምና ዶ? ኣብዛ ጉባኤ ትመፅእ ዘላ ኣይሶ ኣብ ኣዋሳ ክንዲ ምንታይ ሰጒምና? ኣብ ዋዕላ ክንዲ ምንታይ ሰጒምና? Regardless of the people፣ እቲ ፒፕል ሓለፍቲ እኮ እዮም። ፅባሕ እቶም ዝመፁ ዘለዉ ከዓ ፅቡቕ ዶ ኣረኪብናዮም? ኔክስት ጉባኤ ከዓ ክንዲ ምንታይ ንስጉም? That is what counts, that is what counts። ስለዚ ናትና ናይዚ ሰናዳኢት ዓወት ናይ ፈፃሚት ዓወት እዩ። ናይ ፈፃሚት ብዘይ ፈፃሚት እንተዘይተዓወተ ኣሰናዳኢት ክዕወት ኣይክእልን። And the vice versa። እስኹም እውን ሕጂ እዚ ኩሉ ለይቲ ብዚኣ ትደኽሞ ዘለኹም ኣሰናዳኢት ተዘይተዓወተ፣ ፈፃሚት ተዘይተዓወተ፣ ስራሕኩም፣ እቲ ኣምቢሽን ናትኩም፣ እቲ ስራሕኩም፣ እቲ ሃገራዊ መሽኹም ክዕወት ኣይክእልን። Therefore ኣንዊሓልኩም ኣነ ይቕርታ ግብሩለይ። That is what we are going. I think we are in the last መሽሙ። ድሕሪኡ እቲ ቴክኒካል ኢሹስ ክጅምር እዩ። ቲኬት ዶ መዓስ እዩ ሃይ ሲዝን፣ መዓዩ ሎው ሲዝን፣ እታ መዓልቲ ክንውስን ማለት እዩ። መዓልቲ ክውሰን፣ እቲ ስራሕና ዘንጉዮ ኣይመስለኒን። ኣነ ግን ዝደንጉዮ ምናልባት እቲ ዌስት ሄሚስፊር፣ እቲ ኖርዘርን ሄሚስፊር ኣንድ ሳውዝ፣ ኣብ ኣውስትራልያ ቲኬት ሃይ ሲዝን ይኸውን ከሎ ኣብዚ ኣሜሪካ ኣውሮፓ ምናልባት ሎው ሲዝን ይኸውን። ኣብ ሎው መዓት እዩ፣ ሰፕተምበር ድዩ ሕጂ ይበሃል ዘሎ? እዚ ኦገስት ክቡር እዩ ንኖርዘርን ሄሚስፊር። እሞ ክንደይ እዮም ካብ ኖርዘርን ሄሚስፊር ዝመፁ? ሚድል ኢስት ይወሲኽካ ማለት እዩ። ስለዚ ኣይና እዩ እሞ ዝሓሽ። ጁን ከዓ ኣብ 21st ጁን ከዓ ረመዳን ፆም ይመፅእ ኣሎ። እዞም ኣስላም ኣሕዋትና ከዓ ኣብ ረመዳን ትገብሮ ከለካ ከዓ ከይጥዕሞም ብዙሕ ከይመፁ እውን ይኽእል እዩ። በዓላት ከዓ ኣሎ፣ ኢስተር ዶ ክሪስማስ፣ እዚታት ቴክኒካል ኢሹስ ርኢና the less harmful ማለት ኣቀለ ضررا ማለት ብቲኬት ዝሓሰረ፣ ብምምፃእ ንሰብ ንዕረፍቲ ብዝጥዕም፣ እቲ ስምዒታት እውን እቲ እምነታትን ገለ እውን ኣኽቢርካ፣ ናይ ሰብ ከም ዝመፃካ ጌርካ፣ ኮንቪኒየንስ ሞር ዘለዎ፣ ከምኡ እውን ኣብዛ ዓዲ ኣለና መዓስ እዩ ዘብሎም፣ ኢሌክሽን ኣሎ ሕጂ ኣብ መይ፣ ድሕሪኡ ከመይ ኢና ነብሎ፣ ናይ ሆቴል ሲዘናል ኣሎ፣ ናይ ቱሪስት ሲዘን፣ እዚ ኩሉታት ብምፅናዕ ኢና ዘለና። ስለዚ ኣነ እንታይ ክብለኩም ሕጂ፣ we are doing our best። ገለገለ እውን ኣሎ ማለት ሕጂ ብፃይና ኣብርሃም ንኣሜሪካ ከይዱ ነይሩ ቀደም፣ ብሃንደበት እዩ መፂኡ። ንሱ እውን ኣይደልን እየ እናበለ ኣሰናዳኢት ሰብ ናይ ግዲ ኣቱ ኢልዎ። ዳሕራይ ንጉዳዩ ከይዱ ኣብኡ ምስ በፅሐ ግን ዳሕራይ ንሕና ኣብኡ ምፅንሑ ቁሩብተይ ተራእዩ ምፅወር ግን ቀዋሚ ኣይኮነን፣ ክመፅእ እዩ። እቲ ኣብዚኣ እቶም ኣሰናዲት እዛ ኣቐዲመ ክብላ ኣሰናዳኢት ቦታ ናታ ኣብ ኢትዮጵያ እዩ። ከምኡ ነዚኣ ተመሪፅና ኣብዚኣ እዩ እቲ ቦታና ዝንቀሳቐሱ ኣብዚ እዩ መደበርና ኣብዚ እዩ። ግን መሰል ኣሎና። ሕጂ ንሕና ኣብ ኣውስትራልያ ሓደ ሰብ ህፁፅ ይድሊ ኣሎ፣ ኣይከኣልዎን እዚ ጉዳይ እዚ፣ ሓደ ካባትኩም ይኸይድ ተባሂሉ ንሰድድ። ኣብ ኣሜሪካ እውን ሓደ ጉዳይ ኣለና፣ ሓደ ወርሒ ንክልተ ወርሒ ዝኣከለ ይፅናሕ እንተኢልና ከዓ ንሰድድ ማለት እዩ። እዚ መሰል እዩ። ናይ ስራሕ መችኑ purely technical issues እዩ። ሕጂ ኣብርሃም ነጋሲ ን pure technical issues ኣብ መችሙ ኣሎ። ሱዳን እውን ሓደ ሰብ ሰዲደ ነይረ። Hopefully ቀልጢፉ ክመፅእ። ስለዚ we are doing our best ማለት እዩ። We are not the best, but we are trying to do the best። ኣብዚኣ ሕጂ ኣነ ወዲአ ኣለኹ። ሓመጣሃ ብፃ ዝውስኸሎ እንተኮይኑ ንሓመጣሃ ቁርብተ ዕድል ሃብዎ፣ ንኣብርሃም እውን ቁርብተ ዕድል ሃብኩም። ኣነ ዳርጋ ወዲአ ኣለኹ። እቲ ካልእ ብሕቶም መልሲን ክምልሶ ተስፋ ይገብር። ካብ ኩሉ እውን ዝላቦ በጃኹም ንሕና እዛ ሰናዳኢት we are not ሙሉኣት ሰባት ኣይኮና፣ ሙሉኣት ክንኸውን እውን ኣይንኽእልን ኢና። ተመክሮ ኣሎና፣ ግን ሙሉእ ተመክሮ ኣይኮነን ተመክሮ ዘለና። ተመክሮ ከለኻ ትጋገ ተኽእልኻ፣ ሰብእኻ፣ ምዕባይ ኣሎ፣ ምጥቃም ኣሎ፣ ሕማም ኣሎ፣ whatsoever ኣሎ። ከምኡ እውን ሰብ ኢኻ፣ ስምዒታት ኣሎካ፣ ገለ መለ ኣሎካ፣ ሓንሳብ ትሓርቕ፣ ሓንሳብ ትዝሕል፣ ሓንሳብ ገለ። ግን ኩሉ ግዜ ሓገዝ ወላ መራር ትኹን እታ ምኽሪ፣ ወላ መራር ትኹን እታ ነቐፌታ፣ ሕጂ ክትመረኒ ትኽእል እያ፣ ግን ፅባሕ ከም ትጠቕመኒ I'm sure። ዓርክኻ ከዓ ዝፈትወካ ይበሃል። እዛ ብዓረብ ምሳሌ እያ። ምስተዋት ኣልዒሉ ኣብ ገጽካ ዘርእየካ እዩ እምበርሲ፣ ኮፍ ኢሉ ጽቡቕ ከገለ ዝብለካ ኣይኮን። ግን ገጽካ ኣርእዩካ እቲ ሕማቕካ፣ እቲ ናትካ ኮንዲሽን ባዕልካ ምርኣይ ጽቡቕ እዩ። ስለዚ today I'm ready ምስ ብጾተይ እቲ ገጽና ከተርእዩና፣ ክትሕግዙና ከዓ ወላ እንተሪኢኹምና ክንሕገዝ ኢና ንደሊ ዘለና። ዘመን ይኸይድ እዩ ዘሎ። ግዜ ከዓ ምውሳን ኣድላይ እዩ ከዓ ይስምዓኒ። ለኣኑ ብግዜ እንተዘይወሰንካ፣ ዝክረኒ ኣብ ኣዋሳ ንምሳሌ ሰለስተ መዓልቲ ሰብ ምስ መፀ ጥራሕ ኣይዲ ካርድ ክውፅእ ክሰኣልን ኣይዲ ካርድ ክውፅእ ዘመን ጠፊኡ። ዳሕራይ እቲ ጉዳይ ኢሹ ምስ ኣተና ንሕና እንታይ ንብል ኣለና ሕጂ? ኣትሊስት ቅድሚ ወርሒ፣ ወርሕን ፈረቓ ኩሉ እቲ ስእሊ ናይቲ ሰብ ዝመፅእ ተሰዲዱልና እቲ ኣይዲ ካርድ ናቶም ኣዳሊና ኣብ ኤርፖርት ይመፅእ ከሎ፣ ኣይዲ ካርዱ፣ ሳምፕልስ ጌርና ኣይዲ ካርድ ገለ መለ ገለ ወዳዲእና ኣለና። ከምኡታት ግን ይሰልጠና ድዩ? ከምኡ እቲ ኤርላይንስ ኮኔክሽንስ ኣሎ ኣብ ኣሜሪካ። ዋ ኣነ ካብ ስቴት ገለ መፂአ ንዋሽንግተን ወይ ንገለ ዳሕራይ እቲ ናይ ኮኔክሽን ኣይተዋሃበኒን ኣቢሉ ዋ መዓት እዩ እቲ ሓርጎፅጎፅ። I hope ሕጂ ከምኡታት ንእሽተይ ቴክኒካል ጌጋታት ኣይሰኣንን፣ ግን ዝወሓደ ክንገብሮ ተስፋ ንገብር ኣለና። ካባትኩም ኢሜይል ዘርጊሕና ኣለና፣ ስካይ ዘርጊሕና ኣለና፣ ቴሌፎን ዘርጊሕና ኣለና ኣብቲ ኣዋጃትና። በጀኹም ብኡ ጌርኩም ኮንታክት ጌርኩም፣ ብፍላይ ብኢሜይል ኮንታክት ጌርኩምና ኣንቱም በጀኹም ከምዚኣ ከምዚኣ ኣይትግበርዋ፣ ከምዚኣ ከምዚኣ ግበርዋ። ኣነ ከምዚኣ ሓሳብ ኣላትኒ፣ ከምዚኣ ኮንሰፕት ኣላትኒ። ከምዚኣ ትኹን፣ ምርጫ ይኹን ብሕራያ ይኹን፣ ከምዚኣ ይኹን ኳሊቲ ንብል ከለና ከም ክራይቴርያ ኣሎኒ ኢልኩም just to do something። ወላ ሓሙሽተ ላይን እንተፅሒፍካ፣ እንተፅሒፍኪ፣ እንተፅሒፍካ ንዓና ሓገዝ ከም ምዃኑ፣ ክትርድኦሉ። እታ ሕክማ፣ ዊዝደም ኣበይ ከም ትርከብ ኣይትፈልጣን ኢኻ ሳምታይምስ። ሳምታይምስ እታ ዊዝደም ኣብ ውሽጢ ሓንቲ ሴንተንስ እውን ክትርከብ ትኽእል እያ። ስለዚ የቐንየለይ፣ ኣንዊሓልኩም። ዘረባ ብዙሕ ትፈቱ ኢኻ ይበሃል እየ ከዓ። ደሓን የቐንየለይ፣ ኣነ ብዙሕ ኣይዛረብን እየ። ሕጂ ብጻይ ኣሕመድ ጣሃ እንተሎ ንእሽተይ፣ ቃል ሃብዎ፣ ከምኡውን ኣብርሃም ድሕሩ ኣብቲ ሕቶ መልሲ ይኣቱ። Thank you very much። ወየቐንየለይ ብጣዕሚ። I am very happy ምሳኹም ክኸውን ሎሚ። ኣነ am very happy። እዚኣ ኣኼባ ትውዳእ ከላ I will end up wiser than I was and richer than I was. Richer ብሓሳብ፣ richer ብዊዝደም ማለት እየ ክኸውን ተስፋ እናገበርኩ፣ ኣብዛ የፋንወኩም። ወየቐንየለይ ወሽኩረን ለኩም ወማዕ ሰላም። ዘድልየና ንውሰዶ፣ እቲ ዘየድልየና ከዓ፣ ንጉሓፎ፣ ኣየድልየናን ማለት እዩ። ንቕድሚት ግን ብሓደ ኣብቲ ጉዳይና ክንዘራረብ፣ ብጉዳይና ክንማየጥ፣ ክንከባበር፣ ክንተዓራረም፣ ንሕና ብወገንና ክንምከር፣ ክንእረም ቁሩባት ኣሎና። እቲ ዝሓለፈ ይኣክል ኣገባብ ቃልስናን፣ እቲ ዝሓለፍናዮ ግዜን ብጣዕሚ፣ መሪር እዩ። ክንድቲ ዘለና ሽግር ብሓባር ስለ ዘይከድና፣ ብሓባር ክንሪኦ ስለ ዘይከኣልና፣ ኣብ ከምዚ ኩነታት ኣሎና ማለት እዩ። እሞ እቲ ዝሓለፈ ይኣክል ካብ ሕጂ፣ ተሓጋጊዙ ናይ ኩሉ ሰብ ሓላፍነት እዩ። ናብዚ ካልኣይ ሃገራዊ ጉባኤ ንኣትወሉ፣ ክንርኢ ብጣዕሚ ጽቡቕ እዩ። በርዱ እቲ ህጹጽ ኣኼባ፣ ዝሓለፈ ጽቡቕ ውጽኢታዊ ነይሩ ክበሃል ይከኣል። ምሉእ ኣመራርሓ ሪዛይን ገይሩ፣ እንደገና እውን ከም ብሓድሽ እቲ ሓድሽ ተተኪኡ፣ ኣካሉ ከዓ ዝሰናዳዊ ሽማግለ እቲ ተቐቢልዎ ዘሎ ዕማም ብመምርሒኡ መሰረት ከዓ፣ እቲ ግዜ ዋላ፣ ኣጸቢቑ ዘዕጥቀካ ኣይኮነን። ሓጺር እዩ። እንተዘይኮይኑ እቲ ክንከዶ ዘሎና ከም ሓሳብ እውን እንዳተመኻኸርና ንኸዶ ኣሎና። ዳርጋ ሕጂ ጽቡቕ ነቲ ናይ ዞባ ሽማግለ ከነቕሞ ቀሪብና ኣሎና። ንኣነ ብወገነይ ጽቡቕ ተስፋ ይርኢ ኣለኹ። እቲ ምኽሪ ይርከብ ኣሎ። ክግበር ዘለዎ እውን፣ ክግበር ኣለዎ ዝብሉ፣ ግዱሳት ዋናታት ናይቲ ቃልሲ ከማኽሩ፣ ዋላ እቲ ግዜ ሓፂር ይኹን እምበር ፅቡቕ ተስፋ ኣሎ ክበሃል ይከኣል። እቶም ሕፁያትና ኣውፂእና ኣሎና። ሕጂ ብመምርሒኡ መሰረት ከዓ እቲ ሰናዳዊ ሽማግለ ነቶም ኣርባዕተ ዞባ ዝመርሑ ክንመርፅ ኢና ማለት እዩ። ንሰሜን ኣሜሪካ ንኣብነት ኣብ ኣርባዕተ መቒልና ኣሎና። ሰሜን፣ ማእከል፣ ምዕራብ፣ ካናዳ። ሓደ ዞባ ብሸውዓተ ሰብ እዩ፣ ብሸውዓተ ኣባላት ዞባ እዩ ክምራሕ። ንሶም ከዓ ብቐጥታ ምስ ኣሰናዳዊ ሽማግለ እዮም ዝማኸሩ። ዝኾነ ኮይኑ ስጋዕ ሕጂ ሓገዝ እምበር ካብቲ ናይ ቅድም ዝሓሸ ሓደ ስጉምቲ ንቅድሚት ክኸውን ይኽእል እዩ ዝብል ተስፋ ኣሎና። እሞ ናይ ኩላህና ውራይ እዩ። ንሕና ንውራይና ባዕልና ክንዕጠቐሉ ሓላፍነትና እዩ። እቲ ኣብ ሃገርና ዘሎ ሽግር ከምቲ ዓንተቦ ዝበልክዎ እውን ብጣዕሚ ከቢድ፣ ደቅና ዓሳ ባሕሪ ይበልዖም ኣሎ። ሃገርና እውን ዘይግብኦ፣ ፍረ ቃልሱ ዘይረኸበ፣ ፅሩይ ማይ ዘይሰተየ ህዝቢ እዩ ዘሎና። እሞ ተመኻኺርና ተሓጋጊዝና ነዚ ጉዳይ እዚ ክነዕውት ኩላህና ሕድገታት ክንገብር ምፅዋር እውን ክህሉ እዩ ዝግባእ። ምክንያቱ ኣብ ፀገም ዘሎ ሰብ ኣብ ኣፉ ዝፀንሖ እንዳተዛረበ ክኸይድ ኣይግብኦን እዩ። ግን ብሓላፍነት ሓደ ሰብ ተተጋግዩ ወይ ኣብቲ መራርሓ ዘሎ ገለገለ እንተርእዩ ከማኽሮ ሒዙ ክረዳድኦ፣ ንሕና እውን ፍቃደኛታት ኢና ነዚ ጉዳይ እዚ ክንቅበል። ወል ኣነ ካብዚ ንላዕሊ ብዙሕ ክኸይድ ኣይደልን። ኣብቲ ሕቶ ርእይቶ ዝያዳ ከነብርሆ ንኽእል ኢና። ሰብ ከማን ብግቡእ ዘለዎ ሕቶን ርእይቶን ከቕርብ፣ ኣብዚ ብዓቕምና ዝፈቕዶ ልክዕ ብዘይ ምሽፍፋን ክንዘራረብን ብግልፂ ከዓ ክንምልስን ቅሩባት ኣሎና። ኩሉ ግን እቲ ዝቐርብ ሕቶ ይኹን ርእይቶ ምስቲ ተሃላልዋ ናይቲ ተቃውሞ ደንበ፣ ብፍላይ ድሕሪ ህፁፅ ኣኼባ ዘሎ ኩነታት ብዝበለፀ ክነብርሆ ንኽእል። እቲ ካልእ ግን ብሓባር ሓጎፅጎፅ እንዳበልናሉ ዝሓለፍና ዝነኣድ ሸነኽ ኣለዎ። ከምኡ ካልእ ጉድለታት እውን እንዳሃለወና ኢና መፂና። ወደሓንኩም። የቐኒየለይ ዝኩሉ ዕድል ዝተዋሃበና የቐኒየልና። Thank you። ወሪደ ኣለኹ። ወርድ ኣለኹ ሕጂ። ኦኬ፣ ሕራይ የቐኒየልና ኣቶ ኣብርሃም ነጋሲ። እንድሕር መሓመድ ጣሓ ኣሎ ኮይኑ ዕድል ክቦ፣ እንተደይ ኮይኑ ግን ክንቅፅል መስለኒ ናብ ሕቶን መልስን። እስኪ ምልክት ግበርለይ ወይ ከዓ ሓፍ ኣብለለይ ኢድካ፣ እንተዘይኮይኑ ክንቅፅል ንኽእል ኢና ማለት እዩ። ሕራይ፣ ሕራይ። እሞ እምበኣር በቃ ናብ ሕቶን መልስን ክንከይድ ንኽእል ኢና ሕጂ ይመስለኒ። እሞ ኣብ ሰሜን ኣሜሪካ እቲ ዳግመ ስርርዕ ከም ዝተገብረ ተገሊጹ ኣሎ። ኣርባዕተ ኣብ ዩሮፕስ ከመይ እዩ ዝኸይድ ዘሎ? እንታይ ይመስል? ከምኡ እውን ተሓጋገዝቲ ኣሰናዳኢት ሽማግለ ይግበር ኣሎ ተባሂሉ። በብከባቢኡ ከመይ እዩ ተመራርፁ? እቲ ናይ ተሓጋገዝቲ ሽማግለታት፣ ናይ ኣሰናዳኢት ሽማግለ ናይ መጻኢ መደባት ከመይ ከም ዝኸውን፣ ዶክመንትስ ዝተሃንጸጸ ኣሎ ድዩ? እሱ ኸ እንድሕር ከምኡ ኮይኑ መዓስ እዩ ፓብሊክ ዝኸውን? ፓብሊክ ከ ክኸውን ድዩ? እዚኣት ከ ቁሩብ እስኪ ዝርዝር፣ ዳሓር ኣሎ። በርበረ፣ ኣጋዚት ማይክ፣ ኣጋዚት ክንጅምር። ሕቶ ፍቀድ፣ ሕቶ ነፍቅድ። ኣብታ ሓንቲ ደቂቕ ላይኩም ሕቶ ክትሓቱ ትኽእሉ ኢኹም። ናብ ኣጋይሽና ንህብ ንመልሳ ማለት እዩ። መጀመርያ ኣቦ መንበር በሽር ይስሐቅ ዕድል ንህቦ። ድሓር ኣቦ መንበር ከዓ ናብቲ ተወሳኺ ክህብ እዩ ዝብሎ ኣባል ይመርሓ ማለት እዩ ማይክ። ስለዚ ኣጋዚት ማይክ ንኣኺ። ኣጋዚት ቀጽሊ። እዘን ክልቴና ኣነን ኣጋዚትን ሓቲትና ኣለና። ናብ ኣጋይሽና ድሕሪኡ። ኦኬ፣ ማይክ ንኣኺ ኣጋዚት። የቐኒለይ። ይስማዕ እንተለ እስከ ስመር በሉኒ። ይስማዕ እንተለ ስመር በሉኒ። ናተይ ሕቶ ሓደ፣ ኣብ ኣሜሪካ ዝቆምና ፕሬሸር ግሩፕ ኣለና። እዞም ፕሬሸር ግሩፕ እዚኣቶም ከኣ እቲ ቃልሲ ምስ ተዳኸመ ዝቆምና ኢና። ግን ኣብ ውሽጢ እቲ ስርዒት ኣለና። ካብቲ ጨንፈር ኣትሒዝና ክሳብ እቲ ዞባ ኣለና። ስለዚ ከምዚኦም ዝኣምሰሉ ፕሬሸር ግሩፕ ክቆሙ ኣብ ሓደ ቃልሲ ኣገዳሲ ድዩስ ወይስ ኣይኮነን? እንተዘይኮይኑ ስለምንታይ? እንተኾይኑ ከኣ ስለምንታይ ዝብል ነገር። ካልኣይ፣ እንተ ደኣ ኣባላት ናይ ኣመራርሓ ናይ ህዝቢ፣ ካብ ህዝቢ ክንደይ ፐርሰንት ክኸይድ ክሳተፍ እዩ ዝብል እምነት ኣለኩም? ክንደይ ፐርሰንት ከኣኒ ካብ ዝተወደቡ ኣካላት ክኸውን እዩ ዝብል እምነት ኣለኩም? እዚ እውን እንተብራህኩምልና ቅድሚ እቲ ኣኼባ ኣገዳሲ ኮይኑ ይስምዓኒ። የቐንየለይ። ማይክ ፍሪ። ኣራይ፣ ማይክ ንኣቶ በሪሳቅ፣ ድሕሪኡ ተወሳኺ ኣብ ዘለዎም ከም ዝመላት ሰናዳኢ ሽማግሌ ከዓ ተመሓላልፋ ማለት እዩ። ኣራይ፣ ማይክ ንዓኻ። ሃሎ፣ ሃሎ፣ ስማዕ ኣለኹ? ሃሎ፣ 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 ስማዕ ኣለኹ? ኦኬ፣ ኦኬ፣ ኦኬ። መጀመርያ ንእሽተይ ኣድሚን፣ ብሓደ ሕቶ እንተኾይኑ ምናልባት ከይነውሐ ሰለስተ፣ ኣርባዕተ፣ ሓሙሽተ ሕቶ ብሓንሳብ ሒዝካ እንተ ንምልሶ ዝሓሸ ኮይኑ ይስምዓኒ። ኣዝ ዩ ዊሽ ግን ንስኻ ናትካ እቲ ላስት ቾይስ ግን ከምኡ ቁሩብተይ ንኩሉ ሰብ ዕድል ክንህብ ማለት እዩ። ሓደ እቲ ወረቐት ንስኻ ዝሓተትካዮ መዓስ ከብል እዩ ገለ ዝበልካዮ፣ ንሕና እቲ ወረቐት ኣብ ሰለስተ ፌዝ መቒልናዮ ከም ዝበልኩኻ። ማለት እቲ ሪዲንግ ውሽጣዊ ናትና ከም ኣሰናዳኢ ዳርጋ we are through። ሕጂ እዞም ቁሩብተይ ተመክሮ ኣለዎም ኢልና ንሓንቲ መዓልቲ ምስኣቶም ምውዓል ከድልየና እዩ። ቁሩብተይ ኢንኮርፖሬት ንእሽተይ ኣብቲ ሓሳብ ክንገብሮ ኢና ኣብቲ ናትና። ድሕሪኡ 30 ማን ኮሚቲ ዝበልና ኣላ፣ 30 ሰባት። እዚኦም ከኣ ወላ ኣብዚ ቀረባ ዘለዉ፣ ርሑቕ ዘለዉ፣ ብፍላይ ነዊሕ ተመክሮ ኣብዚ ናይ ቃልሲ ናይ ተቃውሞ ዘለዎም፣ ስለዚ ወይ ብዙሕ ቮካል ሓሳባት ዝነበሮም፣ ንዖም ከኣ ንሓደ ሰሙን ክልተ ሰሙን ክንህቦም እሞ ሞር ሪዲንግ ጌርኩምልና መልሱልና ዝብል እዩ። ኢሚዲየትሊ ክንዕረና፣ ድሕሪኡ ኣብ ህዝቢ ክወርድ እዩ ማለት እዩ። ድሕሪኡ ኣብ ህዝቢ ክወርድ፣ ሓደ ወርሒ ሙሉእ ምስ ህዝቢ ክዝርጋሕ እዩ። ሙሉእ ህዝቢ ኣባላት ባይቶ ክንጅምር ኢና። ድሕሪኡ እቶም ካልኦት እቲ ሓሳብ ክንቕበል ኢና። ድሕሪኡ ኢና እታ ፋይናል ንፅሕፍ። ካታ ርእይቶና ዘላ ንሕና ባይ ጁን፣ ምን ሽሙ፣ by the end of June ኣብ ፕሪንቲንግ ክንወስዶ ኢና ዝብል ርእይቶ ኣለና። ኣብ ፕሪንቲንግ፣ ፋይናል ፕሪንቲንግ ዝወስድ ርእይቶ ከምኡ ኣለና። We hope ከምኣ ክንኽእል፣ ክንቅልጥፍ ሸዋይ ንኽእል፣ ክንድንጉ ንኽእል ማለት እዩ። ግን that is እቲ ሓሳብ ዘሎ ማለት እዩ። ናይ መንሽሙ ዝሓተቶ፣ እታ ሓፍትና ኣግኣዚ ዝሓተቶ ሕጂ ክልተ እንድዮም። ሓደ ብዛዕባ እዚ ፕሬሸር ግሩፕ ገለ ተዛሪባ እያ። ንሕና ከም ኣሰናዳኢት መጀመርያ፣ እንታይ መስለካ፣ ክልተ እዩ እቲ ጉዳይ ዝረአየና። ሓደ any Eritrean, anywhere, any group ዝኾነ ይኹን፣ ኣብ ዘለዎ ቦታ ክወዳደብ፣ ነፍሱ ክሰርዕ፣ ዳሕራይ፣ ንምንታይ ውደባ ፈርስት፣ ውደባ ሰከንድ፣ ውደባ ሰርድ፣ ውደባ ግዜ ሚእቲ። ዘይተወደበ ሰብ ከበርክት ኣይክእል። ተወዲቡ ከበርክት ዝኽእል in the form ንሱ ዝደልዮ ማለት እዩ። In the way they wish። ፓርቲ፣ ሶሳይቲ፣ ኣሶሲዬሽን፣ whatsoever whatsoever ስም ሂብካዮ ተወዳዲብካ ንሃገርካ ንክተበርክት ንክትሰርሕ ብጣዕሚ ንሕና ንድግፎ ኢና። Any ኤርትራዊ has the right። ማንም ከዓ ኣይትወደብ ዝብሎ ይብሉ። ውድባት ኣለዋ ኣብዚ ባይቶ፣ ሲቪል ሶሳይቲ ኣለዋ፣ ካሊእ ኣሎ፣ ካሊእ ኣሎ። ተወዲቡ ዝመፅእ is welcome። ወረ እንተንኽእል ነርና መንእስያት እቲ ሲንዲኬት ናቶም መሃንድሳት በይኖም፣ ሓካይም ከምኡታት እናበልካ እናወደብካ ከምኣ ዓይነት ሶሳይቲስ እናሰራሕካ ምምፃእ ብጣዕሚ ነቲ ቃልሲ ዝሕግዞ እዩ። ብኢንዲቪዥዋል ካብ ዝመፅእ ብግሩፕ መፂእካ ብግሩፕ ሓጊዝካ እዚ ብጣዕሚ ቅዱስ እዩ። ባይቶ ቅርፂ ኣለዎ። ስለዚ እንታይ ክብል ደልየ፣ ዋላ ኣብዚ ኣሜሪካ ዝሓለፈ ግዜ ንባይቶ ደው ኢሉ ዝተኸላኸለ፣ ኣብ ፅንኩር ግዜታት እውን ተወዳዲቡ በዚን በቲን ብባዕሉ ገለ ኣባላት ባይቶ ገለ ኣባላት ባይቶ ዘይኮነ ንባይቶ ዝነዛፍዕ ዝነበረ ኣብ ኩሉ ዓለም፣ ኣብ ኣውስትራልያ፣ ኣብ ኣሜሪካ፣ ኣብ ሚድል ኢስት፣ ኣብ ሱዳን ዝነበረ ግሩም እዩ፣ ፅቡቕ፣ ብጣዕሚ ዝነኣድ እዩ፣ ዝምስገን እዩ። ነመስግኖ ኢና ንባይቶ። ባይቶ ጠፊኡ ይበሃል ከሎ ባይቶ ኣሎ ኢሉ ደው ኢሉ ዝተቃለሰ ሓይሊ ከተመስግኖ እንተዘይኮነ ካልእ ሓደ ክትብል ኣይትኽእልን ኢኻ ማለት እዩ። ተስፋ ዝቆረፀሉ ሰብ ተስፋ ዝሕድር፣ መንሽሙ ፀንቂቑስ ኣይብልን እዩ ኢሉ ኖ ኣሎና፣ we can do it እናበለ ዝቕድሚት ዝኸደ ብጣዕሚ ዝነኣድ እዩ። ስለዚ ዝኾነ ውደባታት ዝግበር is accepted። Accepted ጥራሕ ኮነ ግን ንሕና ከም ኣሰናዳኢት ሽማግለ እዚ more of a political issue፣ more ንፈፃሚት ዝርኢ እዩ ካብ ንዓና ዝርኢ ማለት እዩ። ንሕና ግን any ዝኾኑ ኤርትራውያን ተወዳዲቦም ግዲኦም ተፃዊቶም ኣብዚ ባይቶ እዚ ክካፈል ብጣዕሚ ንሕጎስ፣ ብጣዕሚ ንሕጎስ። And we understand it ወኮንቪንስ ግበሩና ንሕና፣ you deserve it and you will get your ቦታኹም ትረኽብኹም ማለት እዩ። እዚኣ ብዛዕባ እቲ ውድባ ዝበለታ ፕሬሸር ግሩፕ ይኹን፣ ኮንሰርንድ ግሩፕ ይኹን፣ ኢንተረስትድ ግሩፕ ይኹን፣ ሰፖርት ግሩፕ ይኹን፣ whatsoever you call yourself, as long as ኣነ ከም ኣሰናዳኢት ንሕና እንታይ ኣለና፣ as long as ኣንፃር ህግደፍ ደው ዝብል፣ ካልኣይ ብባይቶ ዝኣምን፣ ባይቶሲ ንቕድሚት ክኸይድ ኣለዎ ኢሉ ዝኣምን፣ ከምኡውን ጥራሕ ምእማን ከይኮነስ ዘወፊ ሓገዛቱ ዝውፊ፣ ናይ ሓሳብ ሓገዝ፣ ናይ ሞራል ሓገዝ፣ ናይ ገንዘብ ሓገዝ፣ ናይ ዲፕሎማሲ ሓገዝ ዝኾነ ዘወፊ ወዝዳሎ፣ ወላ ዘወፊ ዘይኽእል ከማን ክወፊ እየ ብኣፍ እንታይ ይበሃል ሓደ ኣሎ፣ ወላ ብንስኻ ብኢድካ እንተኽኢልካ ብኢድካ፣ ብኢድካ እንተዘይከኣልካ ብኣፍካ፣ ብኣፍካ እንተዘይከኣልካ ብልብኻ ዝበሃል ኣሎ። ሕጂ ወላ መንሽሙሲ I support you ደሓን፣ እቲ ዝቃለስ ወላ ንስኻ ክእለት እንተዘይብልካ ነቲ ዝቃለስ ተስፋ ከየቑረፅካ ኣጁኻ ንቕድሚት በል፣ ድሕርኻ ኣለኹ ኣነ፣ ወላ ብዛኣሲ ኣጁኻስ ካብኣ ዝያዳ የብለይን ግን እዚኣ እያ ዝብለካ ዝብል ብጣዕሚ ዝነጥቦ ይብሉ፣ ቅቡል እዩ። ካብዚ ንላዕሊ ነዚ እዩ ከዓ እቲ ህዝቢ ፃፃፃርካ ንድርብ ንብል፣ እታ ፃፃርካ ከይትረአ ትኽእል እያ፣ ከይትረአ ትኽእል እያ። ክንዲ ጎቦ ክትኸውን ትኽእል እያ፣ ክንዲ ደብርሳላ ክትኸውን ትኽእል እያ። ስለዚ እታ ዘለካ ኢኻ ትህብ፣ ካብታ ዘለካ ክትወፊ ዝኽእል ባይቶ ብኡ ከዓ ዝሕግዝ ኢለ ኣነ ተስፋ ናይ ሰብ ሞራል ሰብ ሓፍ ዘብል ኣንፃር እዚ ስርዓት ኩሉ ዝኸኣሎ ንእሽቶ ትኹን ዓባይ ዘቕንዕ ንዓና ብዝኣይና ዓይነት ይወደብ፣ ከም ኣቕሽሽቲ ኣብ ቤተ ክርስቲያን ይወደቡ፣ ወላ ከም መንሽሙ ኣብ ናይ ኩዕሶ ክላብ ኣብኡ ይወደቡ፣ ወላ ከም ኢንተረስትድ ይወደቡ፣ ወላ ከም ደቂ ኣንስትዮ ይወደቡ፣ ወላ ከም ድላዮም ኢንተረስት ብኡ ገይሮም ይወደቡ። It's welcome, it's welcome and more welcome። እዚኣ እታ ዝበልከያ። ስለዚ ንሕና መንሽሙ ይብልና። እወ፣ እቲ ሕግታት ኣሰራርሓ ናይ ባይቶም ከዓ ተኸቲሎም ክኸዱ። ንምሳሌ መርሕነታት ኣሎ ዝምረፅ፣ ነቲ መርሕነታት ተማዚዞም በታ ስርዒታት ናቱ ከይዶም። ባይቶ ግን መንሽሙ ቅርፂ ኣለዎ። እቲ ውድባት እዚ ኣካላት ናይ ቅርፀ ባይቶ ኣይኮን። ቅርፀ ባይቶ እንታይ እዩ? መርሕነት ባይቶ ኣሎ፣ ጉባኤ ኣሎ። መጀመርያ መርሕነት ባይቶ ሽሙ ኣሎ፣ መርሕነት ባይቶ ኣሎ ወይ ሰክረታሪ ባይቶ ንበሎ ወይ መርሕነት ባይቶ። ድሕሪኡ ባይቶ ኣሎ ባዕሉ ከም ባይቶ እቶም ዝምረፁ ካብ ጉባኤ ዝምረፁ። ዳሕራይ ፈፃሚት ኣሎ፣ ትሕቲ ፈፃሚት ወይ ወከልቲ ናቶም ወይ ጨናፍር ንበሎም ወይ ዞባታት ኣለዉ። That is the structure ናይ ምሹ። ስለዚ whatsoever civil societies or parties or interested groups ኣብዚ ቅርፃ እዚ የለውን። ግን you have the right ክትብል ንስኻ፣ ግን ምስቲ ቅርፃታት ተወዳዲብካ እቲ ናትካ እውን ክትገብር ናይ ግዲ ማለት ኣብዚ ኣደባባይ ኣብዚ ሜዳ ተኣኪቦም ገለ ሰባት ዴሞንስትሬሽን እንተወፂኦም ወይ ሓንቲ ፓርቲ እንተልዒሎም ወይ መንሽሙ እንተኢሎም ኣሰናዳኢት ትቃወሞም ወይ የላ የላ ወይ ፈፃሚት እውን ኣይትቃወሞን እያ። ኣብቲ ቅርፂ ናይ ፈፃሚት ግን ከምኡ እዩ ዘሎ። ንሕና እውን ዲል ንገብር ከለና ከም ኣሰናዳኢት ሽማግለ በቲ ቅርፂ ናይቲ ባይቶ ብኡ ጌርና ኢና ንኸይድ ማለት እዩ። ስለዚ as long as you follow the rules, as long as you abide by the rules, as long as you are a patriot supporter ናይዚ ባይቶ ምዃንካ፣ ኣንፃር ስርዓት ኮንካ እቲ ዝትኽእላ ትድርቢ ኣንፃር ስርዓት ክሳብ ዝኾንካ ከም ዘለኻዮ ክትውደብ ናትካ መሰል እዩ። ስለዚ እዚኣ ኣድሚን፣ I hope ይንውሕ የለኹን፣ እንውሕ እንተለኹ ትነዋሕ ኣለኻ በለኒ። ከዓ ሕጂ ጥምር ጥምር ኣቢልካ ሓሙሽተ ሽዱሽተ ወይ ኣርባዕተ ከም ድላይካ ንስኻ። ኦኬ፣ ሕራይ ጽቡቕ። እምበኣር ክስታይ ክንገብር ኢና። ንሓንቲ ሕቶ፣ ንሕቶ ንሓደ ሰብ 1 ደቂቕ እንድያ ትፍቀድ። ኣብቲ 1 ደቂቕ ሓደ ክልተ ወይ ሰለስተ ሕቶ ክሓቱ ይኽእሉ እዮም፣ ከከም ሕፅረታቱ ናይቲ ሕቶ። ስለዚ እንታይ ክገብር እየ? ክሳብ ሓሙሽተ ሕቶታት ዝሕተታ ክስታይ ክገብር እየ። ተጸብየ ድሓር ናብ ኣጋይሽና ክባየ ማይክ። እሞ ገለገሊኦም እንድሕር ንውሕ ዝበለ ወይ ከዓ ብዝሕ ዝበለ ሕቶ ሓቲቶም፣ then እቶም ዝሓቱ ሰባት ኣውሕድ ከብሎም እየ፣ ከክልተ ወይ ሰለስተ ሰባት ክኾኑ እዮም ማለት እዩ። ስለዚ በርበረ ክትሓትት ዲኻ ወይስ? ሕራይ ተቐቢለዮ ኣለኹ ናይ በሽር ጠለብ ማለት እዩ። ከምኡ ክንገብር ኢና፣ ሓሙሽተ ሕቶ ክንገብር ኢና። ኦኬ፣ በርበረ፣ ዶክተር ታዲዮስ፣ መታዓቢቲ ሕተት ኢኹም። ሓሙሽተ ሕቶ ምስ መልአ ናብ ኣጋይሽና። ኦኬ፣ ማይክ ንበርበረ። 1 ደቂቃ እያ ንሓደ ሰብ ትፍቀድ። ኦኬ፣ መጀመርያ ኣነ ገብረ ህይወት ኣባ ዓሸራ በሃል፣ ኣባል ናይ ግዱሳት ሰሜን ኣሜሪካ እየ። ሕቶይ እንታይ እዩ? እቶም ካብ ወፃኢ ካብ ባይቶ ዘለዉ ቦታ ገዲፈሎም ኣሎ ባይቶ እፈልጥ፣ ግን ምስኦም ምሂን ዝበሃል ሽማግለ ስርሖም ጀሚሮም ዶ? ኣብ ምንታይ ክበፂሖም? ሳልሳይ፣ ኣካል መሪሕነት ኮይኑ ከም መሪሕነት ንጥርኑፍ መሰረታት ናይ ባይቶ ኩኖ ቦታኹም ኣይትስርሑ፣ ኩኖ ቦታኹም ህዝቢ ኣይተለዓሉ እንዳበሉ ነብሲ ተኣማንነት ኣጉዲሎም ኣብ ተፈንጥሖ ድብሉ ኸ እንታይ ትብል? ክልተ ሕቶ እየን እዚአን። ኣቐኒየለይ። መጀመርያ እንኳዕ ደሓን መጻኹም ክብል ግባኣኒ ነይሩ። ገብረ ህይወት ኣባ ዓሸራ እየ። ኦኬ፣ ብወገነይ ከይስማዕ ዘለኹ ብጾት ሓንደምሲኹም ሰላማት። ሰምዑኒ ኣለኹም ዶ? የስ፣ የቐንየለይ። ሽመይ ዶክተር ታዲዮስ ተስፉ እየ። ኣነ ኣቦ ወንበር ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ጨንፈር ጀርመን እየ። ንኣባላት ፕሪፓራቶር ኮሚቲ ካልኣይ ጉባኤ ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ፣ ኣቦ ወንበር በሺር ይስሐቅ፣ መሓመድ ጣሃ፣ ኣብርሃም ነጋሲ፣ እንቋዕ ብደሓን መጻኹም እብለኩም። ብወገን ጨንፈር ጀርመን ናትና ደገፌታ ነቲ ትገብርዎ ዘለኹም ቃልስን ስራሕን ዕማማትን በዚ ኣጋጣሚ እዚ ክስታይ ክገብረልኩም ይደሊ፣ ከስምረልኩም ይደሊ። ናብ ሕቶይ ክምለስ፣ ኣብ 1 ደቂቃ እኳ ብጣዕሚ ከቢድ እዩ፣ ምክንያቱ ኣብቲ ዘይብልና ትግርኛ ዛቱ እንታይ ሽሙ ክኸውን እዩ ክፃበበና እዩ ግዜ። ግን ክልተ ነገር፣ ሓንቲ መጀመርያ ኣቦ ወንበር፣ እቲኣ ሳጓ ሒዝካያ መፂኻ ዘለኻ ወይ ኒክነይም ደርሆ ትብል፣ ኣነ ማለትሲ ከማኻ ዝኣመሰሉ ዓበይቲ ሰባት ክመፁ ከለዉ ናይቶም ስውኣትና ሽም ንኣብነት ኣሕመድ ናስር ድዩ፣ ወዲ ሓሰብ ድዩ፣ ወልደ ዳዊት ድዩ፣ ሳልሕ ፈንቅል ድዩ፣ ዋላ ኣብራሂም ዓፋ ድዩ ተትብሉ ዝሓሸ ነይሩ። ምክንያቱ ታሪክ ናይ ስውኣትና ድማ በዚ ኣጋጣሚ እዚ ክዝከር ከኣል ምንታን። ስለምንታይ ኢኻ እዚ ዝኣመሰለ ኒክነይም መሪፅካ? ኦኬ። ኦኬ፣ ዶክተር ታዲዮስ፣ ድምፂ ሓፍ ኣብል። ኦኬ፣ ዶክተር ታዲዮስ ትሰምዓኒ ኣለኻ ዶ? ክስታይ ኣሎ ድምፂ ሓፍ ኣብሎ፣ ሬዝ ዩር ቮይስ ይብለካ ኣሎ። ይሰምዕዎ የለውን፣ ይስማዕ የለን። ቁሩብ ድምፂ ወስኸሉ ኢኻ፣ ቁሩብ ድምፂ ወስኽ። ኦኬ፣ ማይክ ንዓኻ። ኦኬ፣ የቐንየለይ። ይስማዕ ዶ ኣለኹ እንደገና? ጽቡቕ ትሰምዑኒ ዘለኹም ብጾት? ኦኬ፣ ይስማዕ ኣለኹ። ምክንያቱ የስ ስለ ዝበልኩምኒ ዓንተቦይ ዘረባ ጀሚረ። ሕጂ እንደገና ክደግሞ እየ ማለት እዩ። ኣብ ምቸይ ተሓዘለይ። ዌል፣ ዶክተር ታዲዮስ ተስፉ እየ ሽመይ። ከምቲ ዝገለጽክዎ፣ ንኣቦ ወንበር በሽር ይስሐቅን መሓመድ ጣሃን እብራሂም ነጋስን እንቋዕ ብደሓን መጻኹም ክብሎም ይደሊ። ብወገን ጀርመን ናትና እቲ ትገብርዎ ዘለኹም ቃልሲ ደገፌታ ናትና ክገልጸልኩም ይደሊ። ኣብዚአን ክልተ ሕቶታት ክሓተን ዝደለኹ፣ ሓንቲ ካብታ ሳጓ ናትካ እያ ወይ ድማ እታ ኒክኔም ሒዝካያ መጺኻ ዘለኻ፣ ካብ ምንታይ ተበጊስካ ኢኻ እዚኣ ሒዝካያ መጺኻ? ምክንያቱ ከማኻ ዝኣመሰሉ ዓበይቲ ሰባት ክመጹ ከለዉ ታሪክ ናይ ስውኣትና ክድገም ምንታን ወይ ክፍለጥ ምንታን እቲ ኣስማት ናይ ስውኣትና ናይ ኣብነት ኣሕመድ ናስር ዋላ ስዒድ ሳልሕ ዋላ ወልደ ዳዊት ዋላ እብራሂም ዓፋ፣ ሳልሕ ፈንቅል ተትብሉ ዝሓሸ ነይሩ ይብል። ግን ንስኻ ከተብርሃልና ትኽእል ሞር። እታ ካልኣይቲ ሕቶ፣ እታ ኣብ ምቸ ዝበላ ሕቶ፣ ኣብ ኤውሮጳ እንታይ ተገይሩ ኣሎ ገለመታት እሳ ኣይመለስካያን። ንሳ ትምለሳ እታ ሕቶ ምስ ተረዳእትና ነይራ ብጉዳይ ናይዚ ኣሰናዳኢት ሽማግለ ወይ ድማ ተሓጋገዝቲ ዝበሃል። እቲኣ ቀንዲ ሕቶይ ላኪን ኣብኣ እያ። ምክንያቱ ንስኻትኩም ሽዱሽተ ሰባት ኢኹም እቲ ፕሪፓራቶር ኮሚቲ ተመሪፅኩም ዘለኹም። ሽዱሽተ ሰባት ድማ ካልእ ኩሉ ክሰርሕ ከም ዘይክእል ሲ ኣንኳይ ሓደ ጉባኤ ከወዳሉ ሲ ዋላ ንእሽተይ ፌስቲቫል ከዳሉ ከማን ከቢድ ምዃኑ ንፈልጥ ኢና ኩላህና። ሕጂ እቶም ተባሂሎም ዘለዉ ተሓጋገዝቲ እንታይ ማለት እዩ? ተሓጋጋዛይ ክንዲ ምንታይ ስቴክሆልደርስ እዮም ኣብቲ ጉዳይ? ምክንያቱ ናትና ዴስትኒ ናይ ኤርትራውያን ኣብዚ ግዜ እዚ ኣብ ኢድ ናይ ሽዱሽተ ሰባት ኣንቢርናዮ፣ ክንዲ ምንታይ ኢና ንፊውቸሪቲ ናትና ወይ ድማ ነዚ ናይ ቃልሲ ፊውቸሪቲ ናትና ክስታይ ክንገብር ንኽእል፣ ክንቆጻጸር ንኽእል? ኣብዚ እዩ እቲ ናተይ እንታይ ሽሙ። ስለዚ እቲ ተሓጋገዝቲ ዝበሃል ዘሎ ኩላህና ክንገብሮ ምዃንና እዚ ፍሉጥ እዩ። እቲ ደንበ ተቓላሳይን እንታይ ሽሙን ግን ክንዲ ምንታይ ስቴክሆልደርስ እዮም ኣብቲ እንታይ ሽሙ? ምክንያቱ ኣብቲ ናይ ሕጊ ክትብሎ ጸኒሓ ንኣብነት ብጣዕሚ ጽቡቅ ጌርካ ኢኻ ገሊጽካዮ። እቲ ማሕደራት ናትካ፣ እቲ መደረ ናትካ ደስ ዝብል እዩ። ግን ሕጂ ንክረጋገጽ ምንታን ከመይ እዩ እቲ ኣገባብ ኣሰራርሓ? እንታይ እዩ እቲ ናቶም ስራሕ ክኸውን እቶም ተሓጋገዝቲ ዝበሃል ዘሎ ኣብ ዞባታት ክምረጹ ተባሂሉ ዘሎ? እዚኣ እያ እቲኣ ናተይ ሕቶ። ስለዚ እንድሕር ተረዲኣትኩም ተስፋ ገብር፣ ተደይኮነ ክደግሞ ክስታይ ክኸውን እየ ማለት እዩ። የቐንየለይ። ሓሙሽተ ሰብ ኢልካ ሓቂ ኣምቸ ክቕፅል ዶ ክሓትት? ኦኬ፣ ያ ቀዳምነት ሰላም ኩልኹም ነዞም ኣጋይሽ፣ ኩልኹም ኣብዚ ገዛ ተሳተፍቲ ዘለኹም ከዓ። ሕጂ ብሕቶይ ክኣቱ፣ ኣብዚ ዘረባ ናይ መደረ ኣቶ በሽር ይስሐቅ ክልተ ቃላት ኣለዋ ደስ ዝበላኒ። ንሳተን እንታይ እየን? ሓግዙና፣ ንተሓጋገዝ። እታ ካልኣይቲ ከዓኒ ፓትሮይት ብዝኾነ ሰብ ኢሉ ነይሩ። ሕጂ እንታይ እዩ? ሃገራዊ ወይ ከዓኒ ኣፍቃሪ ሃገር እዩ ተረዲእኒ ዘሎ። እሞ ሕጂ ንስኻትኩም እዞም ኣብ ኢትዮጵያ ዘለኹም ውድባት፣ ዋላ ኣብዚ ባይቶ ዘለኹም ማሕበራትን ውድባት ሲ፣ ናይ ልዕላውነት ኤርትራ ኣብ ሓደጋ ኣእቲኹም ነዚ ኣብ ኤርትራ ዘሎ መንግስቲ ናይ ምእላይ መደባትን ሓሳባትን ኣለኩም ድዩ? ምናልባት ኣብዚ ሶሻል ሚድያ ከምኡ ዝብል ዘረባታት ስለ ዝሰማዕና ለንቅነ፣ ንስኻትኩም ከ ርእይቶኹም ከ እንታይ እዩ? እንታይ ኣነ ሕጂ ክሕግዘኩም ደልየ፣ ግን ኣብዛ ጉዳይ እዚኣ ከዓኒ ተሪር መርገፂ ስለ ዘላትኒ፣ መርገፅኩም ስለ ዘገድሰኒ፣ ነዚኣ ብክብሪ ክትምልሰለይ ሓትት ማለት እዩ። ቴንክ ዩ። ኦኬ፣ ቀጽል፣ ሲራክ ሓይሊ መንእሰይ ቀጽሉ እሞ፣ ክነዋህልል ኢና ሕቶታት። ገለ ሓሙሽተ ገለ ሕቶ ይኹን እሞ ናብ በሽር ይስሐቅ ክንመርሓ ኢና። ሲራክ ሃይለ መንእሰይ፣ ቀጽሉ። ኦኬ፣ ናተይ ሕቶ እንታይ እያ? ኣሰናዳዊት ሽማግለ መጀመርያ ኢንዲፐንደንት ድያስ ኣይኮነትን። ካልኣይ፣ ኣብ ሰሜን ኣሜሪካ ናይ ባይቶ ወከልቲ ኣለዉ። ስለዚ እዚ ኣብ ሰሜን ኣሜሪካ ዝካየድ ዘሎ ናይ ንኣሰናዳዊ ሽማግለ ንጉባኤ፣ ነዚ ከዳልዎ እቶም ኣብ ኣሜሪካ ዘለዉ ሰናዳዊት፣ ኣይ ሚን፣ ኣባላት ባይቶ ድዩ ዝምልከቶስ ዋላ ቀጥታ ነቶም ኣሰናዳዊት ሽማግለ ኣብ ዝኾነ ቦታ ከድኩም ከምዚታት ክትገብሩ፣ ንመን እዩ እቲ ሓላፍነት ዝምልከት? እዚኣ ተተብርሃልና ብጣዕሚ ጽቡቕ ነይራ። ወዲአ፣ የቐንየለይ። መጀመርያ እንኳዕ ደሓን መጻኹም ከይበልኩ ምሕላፈይ፣ ኣም ሶሪ። ወዲአ፣ እተን ክልተ ሕቶ እየን ናተይ። ሰላም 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 ደቂ ዓበይቲ። ሰላም ኣሚቼ፣ ብዙሕ ተሓቲቱ ኣሎ። ክቕጽል ኣነ ናተይ ሕቶ እውን ክልተ ሰለስተ ከይኮና እሞ ልግብ ልግብ ኢለን ሕጽር ኢለን እንታ ደቂቕ ክጥቀመላ። ድሕሪ ጋይሽ ክሓትት ዶ ኣሚቼ ወይስ ክቕጽል? ብዙሕ ተሓቲቱ ስለ ዘሎ፣ ብናተይ ወገን፣ ኣሚቼ፣ እንታይ ክቕጽል? እስከ ምልክት ሃበኒ ኣሚቼ። ሕቶ፣ እወ፣ ሕቶ ብዙሕ ኣሎ። ክቕጽል? ኦኬ። እሞ ክሕጽረን እየ ደሓን። ቀዳመይቲ ኣብታ እንቋዕ ደሓን መጻእኩም ክቡራት ኣጋይሽ፣ እንቋዕ ደሓን መጻእኩም። እዚ ፕሪቪሌጅ ከማን ክንሓትት ዕድል ምርካብ ማለት እዩ። ክኣቱ ብሕቶይ፣ ህዝባዊ ባይቶ ክንብል ከለና እንታይ ማለት እዩ ዝብል ወይ እቲ ኦነርሺፕ ኢልካ ኣልዒልካ ነርካ፣ ክቡር ጋሻና። ብፍላይ እቲ ናይ ደገ ድዩ እቲ ናይ ውሽጢ፣ መን እዩ ንመን ዝውክል ገለ ዝብል ኣብ ምልክት ሕቶ ገዲፍካያ። ግን ብፍላይ ነቲ ኣብ ደገ ዘሎ ንፍትሒ ክቃለስ ቅሩብ ዘሎ ህዝቢ ከመይ ይመስል እቲ ናይ ህዝቢ እንድሕር ተባሂሉ ህዝባዊ ባይቶ ዝብል? ምስኣ ግን እቲ ብጨንፈራት ክቆማየን ትብል ሕቶ እውን ኣቕሪብካ ነርካ። ብጨንፈራት ክቆማየን ዝብል ኣብ ግምት ኣትዩ ዶ ኸውን፣ ምስቲ እቲ ናይ ኣብ ባይታ ንሪኦ ዘለና ብደረጃ ከተማታት፣ ከባቢታት፣ ህዝባዊ ጥርናፈታት ዝኸይድ ዘሎ ኣብ ዝተፈላለየ ክፋል ናይ ኩርናዓት ዓለም፣ ምስኡ ኣይጋራጮን ዶ ወይስ ገለ ዝተሓሰበሉ ነገር ኣሎ እዩ? እቲ ናጻ ዝኾነ ህዝባዊ መቆመታት ዝቆም ዘሎ ምስዚ ሕጂ ዝድሎ ዘሎ፣ ብፍላይ እውን ኣብ ውሽጢ እተን ውድባትን ኣባላት ውድባትን ኣብ ግምት ኣትዩ፣ እዚ ባይቶ ከም ፍሮንት ላይን ወይ ቱል መሳርሒ እዩ፣ ኢንስትሩመንት እዩ እንድሕር ኢልናዮ፣ እንታይ ክኸውን ታራ ናቶም? ቀንዲ ከም ፍሮንት ላይን ኤንድ ቱል እንድሕር ኮይኑ፣ ዳይሬክት ሓያል ጥርናፈ ናይ ኩሉ እቲ ውሽጢ ዘሎ ድዩ ክኸውን ወይስ ንሰን ንውድባተን ድዮም ክሕይሉ ወይስ ነቲ ባይቶ እንታይ ክኸውን ታርኦም? ሳልሳይ እውን ኣብቲ ከም ህዝቢ ዝነብሩሉ ዘለዉ ከባቢ ነዚ ኣብ ግምት ዝኣተወ ነገር ኣሎ ተኮይኑ ቁሩብ ከተብርሃለይ። ምስቲ ኣቐድም ኣቢሉ እውን ዝኸይድ ዝፀንሐ ፈተነታት እዩ ማለት እዩ። እተን ብደረጃ ከተማታት ናፃ ዝኾናን ምስቲ ብደረጃ ባይቶ ኣብ ጨንፈራት ወይ ብደረጃ ጨናፍር ከተስአን ሓሲቡ ዘሎ ምንቅስቃሳት ምስቲ ህዝባዊ ማሕበራት ብኸመይ እዩ እቲ ክራኸበሉ ዝኽእል ወይ ከይጋራጮ ኣብዚ ዝተሓሰበ ነገር ኣሎ እንተኮይኑ ክትሕብሩና። ታንኪዩ። ናተይ እዚአንን ነዊሕ ሰብ ኣልዒሉ ኣሎ ኢሉ። ማይክ ፍሪ እስከ ከመይ? በርበረ እንትን ዝበለ ናይ ገለ ካልኣይቲ ሕቶ ቀዳመይቲ። ሃሎ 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 ሃሎ፣ ኣድሚን ክምልስ ዶ? ሃሎ፣ ሰምዑኒ ኣለኹም? ኦኬ ኦኬ ኦኬ፣ ሓራ ሓራ፣ ታንክ ዩ። ድሓን ብሓ ሓንቲ ከደነ ናይ በርበረ እታ ቀዳመይቲ ተረዲኣትኒ፣ እታ ካልኣይቲ ግን እታ ሕቶ ኣይተረዳእትን። ስለዚ እታ ቀዳመይቲ ክመልስ ዋላ እንተደግመለይ ፅቡቅ። እታ ካልኣይቲ ኣይተረዳእትን። እንድዒ ንምንታይ ከም ተይተ። ስለዚ ኣድሚን ክገድፍ እሞ በርበረ እታ ናቱ ሕቶታት እንተዘብርሃለይ ፅቡቅ ስለ ዘይረዳእኮ፣ ብዘይካ እታ ካልኣይቲ ማለት እዩ። ክወርድ እየ፣ ዳሕራይ ከቕፅል። እወ፣ ተንኪዩ። ሕቶይ ክልተ እየን ነይረን። እታ ሓንቲ ኣነይትያ ተረዲኣትካ ኣይተረዳእትንን ብፃይ በሺር። እታ ሓንቲ ሕቶይ ባይቶ ካብ ባይቶ ወፃኢ ዘለዉ ከም ኣባላት ማሕበራትን ሰልፍታትን ቦታ ሓዚእሎም ከም ዘሎ፣ ስለምንታይ ባይቶ ንኩሉ ሓይልታት ብሓደ ተጠርኒፉ ክኸይድ ኣለዎ ዝብል እምነት ተበጊሱ ቦታ ገዲፍሎም ኣሎ። ፅቡቕ። ነዞም ቦታ ገዲፍሎም ደሎ ምስኦም ኢሂን ምሂን ኢላ ትራኸብ ሽማግለ ወፂኣ ዶ ኣይወፀትን? ወፂኣ እንተኮይና ከዓ ኣብ ምንታይ በፂሓ እያ ትብል። እታ ሓንቲ ሕቶይ ከዓ ንሕና ኖርስ ኣሜሪካ መሰረታት ባይቶ ነዚ ባይቶ ብክልተ እግሩ ከም ዝረግፅ ኣብ ኣሜሪካ ጌርና ኢና። ሓያለ ጨናፍራት ከዓ ቆይመን ኣለዋ። ንዝድመፅእ ዘሎ ቀዳመ ሰንበት ድማ ኣብ ሓያለ ከተማታት ድማ ጨንፈራት ኣኼባታት ፀዊዐን ኣለዋ ማለት እዩ። ሕጂ ነዚ ጨንፈራት እዚ ኣባላት መሪሕነት ናይ ባይቶ ተባሂሎም፣ ኣካላት ኣባላት ናይ መሪሕነት ናይ ባይቶ ተባሂሎም ብደረጃ መዚ ተቐቢሎም፣ ስለምንታይ እዚ ጥርናፈ ናይ መሰረታት ባይቶ ድኸይድ ደሎ ተባሂሉ ክፍንጣሕ ኣለዎ ድብሉና ሰባት ኣለዉ። ስለዚ ነዚኣቶም ሰባት እንታይ ትብሎም? ኣብ ደረጃ ፅፍሒ ንሕና ናቶም ዓሻክር ናቶም መሰረታት ከለና ነዚ ባይቶ ከነዐውቶ ኢልና ኩኖ ቦታና ገዲፍናሲ ምስ ኤሮጳ ከማን ኢሂን ምሂን ንበሃሃል ኣለና፣ ኖርስ ኣሜሪካ ማለት እዩ። ስለዚ ክትፍንጥሑ ኣለኩም ኢሎም ነብሰ ተኣማንነት ደይብሎም ነዞም ከምዚ ድብሉና ኣባላት ባይቶ እንታይ መልእኽቲ ተሕልፈልና ብለካ ኣለኹ። እቐኒየለይ። ነብቲ ናይ ተሓውና ሕጂ በርበረ ናቱ ክምልስ እንደደልየ፣ እቲ ሕቶ ኢን ጀነራል ናምበር 1 እንታይ ትብል፣ ኮሚቴ ቆይማ ኣላ። ሕጂ ጥራሕ ከይኮን ወላ ዝሓለፈ ፈፃሚት ቅድሚ ባይቶ ቅድሚ እዚ ህፁፅ ኣኼባ ኮንታክት ትገብር ምዞም ገሊኦም ኣሕዋትና ውድባት ኣብ ባይቶ ዘየለዉ ፎር ገለ ሪዝን ኦር ኣዘር ዘየለዉ ምስኣቶም ዘተ ገይራ ኩላትና ሓደ መንገዲ ሒዝና ንኸደሉ ኣብዚ ጆይን ዝገብሩሉ ናብቲ ዝመፅእ ዘሎ ጉባኤ ሓንቲ ኮሚቴ ቆይማ ነይራ። ሕጂ እውን እዚ ፈፃሚት ሕጂ መፅኡ ዘሎ ከዓ ነታ ቀዳሚት ኣመሓይሹ ድዩ ዋላ ሓዳሽ ትኹን፣ ኣነ ኣባል ፈፃሚት ኣይኮንኩን፣ ግን ከም ይሰርሑ ከም ዘለዉ ኣብዚኣ ወረላት ማለት ኢንፎርሜሽን ኣላትኒ። ኮንታክት ክገብሩ ምስ ኩሉ ኣብ ባይቶ ዘየሎ ካብ ባይቶ ደገ ዘሎ ቦታ ምግዳፍ ጥራሕ ከይኮነስ ምስኣቶም እሂን ምን ኢልካ ዝሓሸ መንገዲ ኩላትና ብሓንሳብ ኣብዚ ጉባኤ ንርከበሉ ዝፍጠር እንተዝኸኣለ ይሰርሑ ከም ዘለዉ ፈፃሚት እዚኣ ፈልጣ። ስለዚ ኮንፊደንት ይሰርሑ ኣለዉ ኣብዚኣ። በዓል ተስፋ እየ ከዓ ከም በሺር፣ እዚ ዝመፅእ ዘሎ ጉባኤ ግን ናይ ስራሕ ናይ ኣሰናዳኢት ኣይኮነን፣ ናይ ፈፃሚት እዩ። ፈፃሚት እያ እቲ ፖለቲካዊ ውሳኔታት ትወስድ ማለት እዩ። ምስዞም ኣብ ባይቶ ዘለዉ ምስኣቶም ይህን ምህን ኢላ ኣብ ስምምዕ በፂሓ ንዓና ተቕሪባ፣ ንሕና ከዓ ሞር ምስኦም ብፆትና እዚ ምሳና ዝኾኑሉ መንገድታት ከነመቻቹ ካብ ፈፃሚት ተቐቢልና ኢና ንገብሮ ማለት እዩ። ስለዚ ፈፃሚት ካ ጀሚራቶ ኣላ ትቕፅሎ ኣላ። ሆፕ ኣብ ገለ ክበፅሕ ማለት እዩ። እዛ ካልኣይቲ ሕቶ ዝበልካ፣ መጀመርያ እናተወደበ ተፈንጣሕ ዝብል ኣሎ እንተንኮይኑ ጉባእ ኣይኮነን። ግን ከም ኣሰናዳኢት ንሕና ሕጂ እዚ ዞባታት ምስራዕ፣ ጨናፍር ምስራዕ ናይ ሰናዳኢት ስራሕ ኣይኮነትን። ንሕና እቲ ቅርፃ ናይቲ ባይቶ ተኸቲልና፣ መምርሒ ናይ ፈፃሚት እውን ተኸቲልና፣ መምርሒ ናይቲ ዝመረፀና ኣካል ናይ ባይቶ ህፁፅ ኣኼባ መምርሒታት ኣሎ፣ ንዑ ተኸቲልና ብኡ ጥራሕ እቲ ዘሎ ኣብ ጉባኤ ምክፋል እዩ። ክልቲአን ከዓ ዝመሳሰላ እየን። ንሕና ሓሊፍና ሕጂ ንሓደ ውድብ ኣብ ባይቶ ዘየሎ መፂና ንዓ ክንድዚ ሂብናካ ኣለና ክንድዚ ክንብል ኣይከኣልን። እቲ ምስቲ ፈፃሚቲ ፖለቲካዊ ውሳነ ምስ ተወሰደ ጥራሕ ኢና ኣብኣ ንኣተ። ንምንታይ ንሕና ናይ ባይቶ ኣሰናዳኢት ሽማግለ ኢና። እዚኣ ክትፍለጥ ኣለዋ። ስለዚ እታ ዝበልካያ ሕጂ ኣሎ እንተኮይኑ ኣነ ኣይፈልጥን እየ ኩነታትኩም ኣብ ኣሜሪካ፣ ግን ተሰሪዑ ይፈንጣሕ ዝብል ኣሎ እንተኮይኑ as long as ስርዒት ከምታ ቀደም ዝበልኳ ስርዒት ተኸቲሉ፣ ሕጊ ናይ ባይቶ ተኸቲሉ፣ ኣንጻር ስርዓት ደው ኢሉ ምስ ባይቶ ክቃለስ ዝደሊ እንተተወዲቡ ተፈንጣሕ ዝብሎ ዘሎ ሪዝን ዘሎ ሎጂክ ዘለዎ ኣይስምዓንን እዩ። ግን እዚኣ ጉዳይ እዚኣ ኣነ ንፈፃሚት ከሕልፈልኩም እየ፣ ከምዚኣ ሕቶ ተሓቲቶ እየ ክብሎም እየ። እሳቶም ዝድሊ መፍትሒ ዝድሊ ምኽሪ ክህቡ ተስፋ ይገብር። ስለዚ በዚ ኣይሓልፈን። ምንታይ ንዓይ it's not my direct concern ከም ኣሰናዲት ኣይኮነትን ማለት እዩ። ሓደ ሓውና ካብ ጀርመን ሓቲቱ ነይሩ ብዛዕባ እዚኣ ቅፅል ሒዛ ሹም ሒዘያ ዘለኹ እዩ ዝዛረብ ዝነበረ። ምናልባት እቲ ሹም ኣይተረድኦን፣ ኣብ ትግርኛ ግዲ ስሒባቶ እዛ ጉዳይ። ስለዚ ድርሆይ ብትግረ ሹም እዩ፣ ሹም ሰብ እዩ። ድርሆይ ማለት ሞስትሊ ከዓ ትበሃል፣ ድርሆይ ዝበሃል ሰብ ፅጉሩ ሓፂር ዝኾነ ቆልዓ ማለት እዩ። ፅጉሩ ሓፂር ወይ ኮርዛት ዝኾነ ድርሆይ እዩ ዝበሃል። ሹም ሰብ እዩ ድርሆይ። ልክዕ ከም መሓመድ እድሪስ ተስፋይ ዝበሃል ሹም ናይ ሰብ እያ ድርሆይ። እዚኣ ከዓ ኣነ ገብራ ከለኹ ክንድዚ ብዙሕ እውን ኣይበልኮላን፣ ግን ናይ ስውእ ሹም እያ። ዕስማን ድርሆይ ካብቶም ቀደም ኣብ ኣቑርደት ሓደ ቦምብ ድርብዮም፣ ንእሽቶ ቆልዓ ከለኹ ሓምሻይ ክፍሊ ከለኹ ኣክቹዋሊ ዝተሰውአ ሰብኣይ ሓደ ጃሱስ ዝብልዎም ገለ ሓደ ኣምሓራይ ኣብ ኣቑርደት ናይ መን ሽሙ ከፊቱ ነይሩ፣ ናይ ኣብቲ ውሽጢ ናይ ስላያ ገለ እዩ ከፊቱ። ኣብኣ መፂኡ ቀትሪ ሰዓት 2 ሰብ፣ እዚ ግዜ ሰላት ዙሁር ይበሃል ናይ ቀትሪ ስዑ። Anyhow, it is a name of a martyr. መራሒ ከይኸውን ይኽእል እዩ፣ ግን ኣብኡ በርካ ክሰግር ከሎ እቶም ኣብቲ ጎቦ ናይ ኣቑርደት ዘለዉ ብነዊሕ ተወንጪፍ ብኡ ገይሮም ኣብታ በርካ ኣብታ ሑፃ ይበፅሕ ከሎ እናሰገረ እናጎየ ኣብኣ ኣውዲቖም ኣምፂኦም ኣቑርደት ሰቒሎሞ ማለት እዩ። መንእሰይ እዩ፣ ዑስማን ድርሆ እዩ ዝበሃል። ግን ወሰበር ሽም ኣነ 955 ክገብራ ይኽእል እየ ሽመይ። ከም ዝበልካ እውን ናይ ስውኣት እንተገበርና ፅቡቕ እዩ። ኣብዚኣ ኣነ I don't dispute with you and there is no grudges። ንሕለፋ። እዋ ሓደ እዩ፣ እቲ ሓሳብና ሓደ እዩ። እቲ እውን ስውእ እዩ። ምናልባት ንእሽቶ ከለኹ ኣብ ርእሰይ ዝተቐረፀ ስለ ዝኾነ ክኸውን ይኽእል እዩ። For any other reason ንዓኻ ኣኖይ ገይራትካ እንተኾይኑ እዚኣ ስም ይቕርታ ሓተካ፣ ሽግር የለን። ግን ስዉእ እዩ። ድርሆይ ከዓ ብትግረ ድርሆይ፣ ድሩይ ሽማት ሽም እዩ፣ ሽም ናይ ሰብ እዩ። Because maybe you don't know ድርሆይ ዝበሃል ሽም ሰሚዕኻ ስለ ዘይትፈልጥ ትኸውን። ብዙሕ ኣይኮነን እቲ ድርሆይ፣ it's just rare። ኣላ ግን ኣላ፣ ኣብ ባርካ ብፍላይ ኣላ ማለት እዩ። ኣላ እዩ። ስለዚ let us ንሕለፋ። ዳሕራይ ኣብ ኤውሮፓ እዛ ናይ ኣሰናዳኢት supporting committees ናይ ኤውሮፓ እንታይ ጌርኩማ ዝብል ኣሎ። ንሕና እዚ ትካላይቲ እዚኣ ክንገብር ብዙሕ ምን ሽሙ ኣመኻኺርና ኢና። ኣብ ኤውሮፓ ይኹን ገለ ነመኻኽር ኢና ሰብ ማለት እዩ። ኣብ ኤውሮፓ ግን እዚ ናይ ሪጅናል ናይ ዞባ ኮሚቴ ደንጉዩ ደንጉዩ ደንጉዩ፣ ኣይቆመን። ከዓ ናይ ሕጂ ኣብ ዲቴይልስ ኣየቱን እየ። ንስኻ ኣቦ ወንበር ናቱ ከንተኾንካ you know እቲ ዝሓለፈሉ ማለት እዩ። ስለዚ ንሕና ህውኽ ኣይንበል፣ ምጽናሕ ቁርብተይ እስከ ይረጋጋእ እሞ እቲ መንሽሙ ምስ ተበለ፣ ምስ ተመረጸት እታ መንሽሙ ወይ ቁሩብ ተሽግር ነይርዎ ማለት እዩ። እዚኣ ምስ ሓለፉ ኣብዛ ሽግር ንሕና ከይንኣቱ ስለ ዝደለና ማለት እዩ። ከም ኣሰናዳኢት እስኪ ትቁም እሞ ምስ ፈጻሚት ምስ ወድኡ ዳሕራይ እወ ምስኡ ኢልና ንመኻኸር። ስለዚ ኣብዚ ዞባታት ናይ ኣውሮፓ ክነቐውም ሕጂ ንዳሎ ኣለና። ግን ንስኻ ኣቦ ወንበር እየ ዝበልከኒ፣ I am very happy። ኣብዚኣ እንተበጻሕኩም ንሕና እውን ስራሕና ክቀላጠፍ እዩ ማለት እዩ። እዚ ናይ ስርዕታት ናይ ዞባታት እንተደንጉዩ ንሕና እውን የሸግረና እዩ። መን ነማኽር ይሸግረና። ከምኡ እውን ባዕሉ ሕጂ እቲ ኮሚቴታት ንመርፆ ከለና ንሕና ሕጂ ኣብ ሓደ ዞባ ኣብ ሱዳን ንበል ሕጂ ናይ ዞባ ኮሚቴ ምስ ተመረፀት ነቲ ኣቦ ወንበር ናይ ዞባ ኢና ንሰዶ እቲ ሽማት ናይቶም ተመሓጋዝቲ። ንምንታይ? ንሱ ዳሕራይ ይነግሮም፣ ሰና ፈጻሚት ከምዚኣ ገይረ ኣላ ይብሎ። ዳሕራይ እዚ እዩ እስታብሊሽ ዝኸውን እቲ ርክክብ ናትና ምስኦም። ስለዚ ንራኸብ ከለና ፕሪፈረብሊ ብታ መራሕነት ናይታ ዞባ ኢና ምስኦም ንራኸብ። ከምኡ ከዓ ተሓጋጊዞም ክሰርሑ ዘየላ እንተኮይና ግን ዳሕራይ ንሕና ሃሰውሰው ንብልኒ መን ኮንታክት ከም ንገብር ማለት እዩ። ስለዚ ዞባ ናይ ኣውሮፓ ክትቀውም እያ፣ ክትቀውም እያ፣ ገለ ንእሽተ ሽግር ኣለዎም፣ ተመራሪፆም ኣይተመራረፁን ገለመለ ይበሃል ስለ ዝነበረ ደንጊና። ሕጂ you informed me you are እታ ኣቦ ወንበር። ስለዚ as long as ንስኻ ኣቦ ወንበር ኢኻ፣ በታ ፈጻሚት ምስ መጽኣኒ ኣቦ ወንበር ምዃንኩም ገለ I will contact you። ወዚ ሽማት ከዓ ዝረባሕናዮም ክንነግረካ ኢና፣ ክነማኸረካ ኢና። እቶም ካልኦት ብጾት ከውን ከምኡ። እታ ሓንቲ ካልኣ ዝበልካ ኣብ ኢድ ናይ ሽዱሽተ ሰብ ናትና ፌት ኣይነቐምጥ። ንሕና እኮ ነድፍታት ኢና ነዳሉ እምበር እቲ ናትና ንሕና ንገብሮ ፋይናል ኣይኮነን። ከም ዝበልኩኻ ወራቕቲ እንተኾይኑ ኣብ ህዝቢ ክወርድ እዩ፣ ንኣባላት ባይቶ ክወሃብ እዩ። ከምኡውን ሕጂ ገለ ለባማት ዝበልናዮም ቁሩባት ሰባት ናይ 30 ኮሚቴ ብ30 ሰብ ዝቆመት እውን እቲ ወረቐት ብኣ ክሓልፍ እዩ። ብዙሕ ፊልተራት ኣሎ። ስለዚ ተጋጊና እንተኾንና ኣብዚ ፊልተራት እዚ ንእረም ማለት እዩ። መጨረሻ ኣራማይ ግን ባይቶ ከዓ እዩ። ባይቶ የስ፣ እቲ ጉባኤ እዩ ማለት እዩ። ስለዚ እቲ ባይቶ ጉባኤ ምስ ተኣከበ ከዓ the final ዘለዎ ንሱ እዩ። ስለዚ rest assured ኣብ ሽዱሽተ ኣይኮነን ፌት ናትካ ወይ ናይ ኦኬ፣ ትወድቕ ኣለኻ፣ ወዲቅካ ኣለኻ ሕጆን ድሮይ ወዲቅካ ኣለኻ። እስኪ ኣነ ኣለኹ ዶ? ኣነ ስመር በሉኒ እስኪ። ኦኬ፣ ሕጂ ከ፣ ሕጂ ኣትየ ዶ? ኦኬ፣ ኣትየ ኣለኹ። እንድዒ እዚ ናይ ጀርመን ናይ መጨረሻ ዘይሰማዕኻዮ እንተኾንካ፣ ፌት ናትና ኣብ ኢድ ሽዱሽተ ሰባት ዝበልካ ኣይኮነን፣ ከምኡ ኣይኮነን። ንሕና ፋሲሊቴተርስ ኢና፣ እዞም ኣሰናዳኢት ሽማግለ ፋሲሊቴተርስ እያ። ንሕና እቲ ኣብ ሽግራት ዘሎ ኣላሊና፣ እሱ ከዓ ካብ ሰብ ኣማኺርና ገለ ኢና ንረኽቦ ማለት እዩ። ከምኡ ከም ዝበልኩኻ ከዓ እቲ ምስ በልናዮ ሕጂ ንቁሩባት ሰባት ነማኽሮም፣ ዳሕራይ 30 ሰባት ዝኾኑ ኣብኡ ክንሰዶ ኢና። ንሳቶም ኣንቢቦም ከዓ እቲ ንሕና ዝበልናዮ ፅቡቕ ድና ንኸይድ ዘለና፣ the right direction ወለላ የንብቡና። እሶም ዳሕራይ ምስ መለሱና yes, you are in the right direction እንተ ኢሎምና ከዓ ንህዝቢ ከዓ ነውርዶ። One of them will be you። እቲ wisdom ናትካ እውን ክንጥቀመሉ ኢና እንተሰዲድካልና። ድሕሪኡ ከዓ ስቲል እዚ ኩሉ ጌርና ህዝቢ ከዓ ኣብኡ ኣቢልና ኣማይጥና ኣምፂእና ድራፍት ንገብሮ ከለና ስቲል it is a draft። ጉባኤ እዩ ዳሕራይ ዝውስኖ። ስለዚ rest assured፣ ፌት ናትካ ኣብ ኢድ ሽዱሽተ ሰብ የለን። ናይ ሓባር ስራሕ ኢና ንሰርሕ ዘለና። We are only facilitators። ግን ናይ ግዲ this sometimes እዚ ዴሞክራሲ is well፣ ገሊኦም ሰባት ክገብርዎ ኣለዎም፣ ግን 3 ሚልዮን ህዝቢ ኮፍ ኢሎም ሓደ ድራፍት ናይቲ ባይሎው ናትና ወይ ናይ ቻርተር ክገብሩ ኣይክእሉን እዮም። ናይ ግዲ ሓሙሽተ ኣርባዕተ ሰባት ክፅሕፍዎ ስለ ዘለዎም ኢና ንፅሕፎ ዘለና እምበር ፌት ናይ ሰብ ሒዝና ኣይኮነን። እዚ ጉዳይ እዚ at any time we could be stopped ከማ ዓይነት ኣተምፕት እንተሎ ማለት እዩ። ኦኬ፣ እዚኣ ክሓልፋ። ዳሕራይ እንታይ ኣላ? እንታይ እዮም እቶም ስቴክሆልደርስ ድዮም እዞም መንሽሙ ኢልካ? All Eritrean people ከም ርእይቶ ኣነ ኣብዚ ናይ ተቃውሞ ስራሕ ዝግበር ዘሎ including እዛ ፕሮጀክት ናይ ባይቶ ስንዳ are stakeholders። ስቴክሆልደር ማለት ኣብኡ ጥቕሚ ዘለዎ ማለት እዩ፣ ኣብኡ ሼር ዘለዎ ማለት እዩ። ስለዚ all are stakeholders and that is why we are talking together። ስቴክሆልደርስ እንተይኸውን ብሓንሳብ ማ ይተዛረብና። ናይ ሓደ ካምፕኒ ሼር ካምፓኒ ኣይኮነን ቁሩብተይ ሰባት ሼር ዝገብርዎ፣ or it is not a monopoly ቁሩባት ሰባት ሞኖፖላይዝ ዝገብርዎ። It is everybody ኤርትራዊ ሃገራዊ ነዚ ባይቶ እዚ ዝድግፍ ንለውጢ ዝሰርሕ is a stakeholder። ስለዚ እሳቶም እውን እንታይ እዩ ስርሖም ኢልካ ግን ኣብኣ እንተ መፂኻ፣ I don't know if I understand you፣ እዚኣ ስቴክሆልደር እንታይ ማለት ከም ምዃኑ፣ ግን እታ እንታይ እዩ ስርሖም ዝበልካያ ስራሕ ናቶም ቀላል። መጀመርያ መምርሒታት ፅሒፍና ኣለና። ፎርቹኔትሊ ኣቦ ወንበር ስለ ዝኾንካ ክለኣኸልካ እዩ። እቲ መምርሒ ምስቲ ሹማት ኢና ንልእኾ ዘለና። መምርሒ ክሊር ዝኾነ መምርሒ ነጥብታት ኣለና ማለት እዩ። እቲ መምርሒ ከዓ እንታይ ዝብል፣ እዞም ሰባት እዚኣቶም ኦቶማቲክሊ ኣባላት ባይቶ ኣይኮኑን እንተዘይተመረፁ፣ ግን ኣሰናዳኢት ወኪሎም ሰብ ይእክቡ፣ ንጉባኤ የዳልዉ፣ ሓገዛት ይእክቡ፣ እቲ ሊስታታት ምስቲ ናይ ዞባ መራሕነት ተሓጋጊዞም ከዓ ሊስታታት የዳለዉ፣ መን እዩ ዝመርፅ፣ መን እዩ ዝምረፅ ኩሉ የዳልዉ፣ መሰል ዘለዎ ይማምዩ። ኢንፊልትሬት ከይንኸውን ከዓ ሻዕብያ መን ድዩ ወላ ሃገራዊ መን እዩ እዚ ኣቢሎም ሊስታ የቕርቡ ማለት እዩ። ፈፃሚት ሕጂ ኣሰናዳኢት ከዓ እታ ሊስታ ተቐቢላ ክንደይ ኣለዉ ጀርመን እሞ ክንደይ ወከልቲ ክህልዎም ይኽእል እዩ ኢላ ትብል። ምስ ነገረቶም እቶም ወከልቲ ኢላ ምስ ነገረቶም እቲ ሰብ የምርፁ። ካብ ጀርመን 10 እዮም እንተተባሂሎም ወይ 10 እዮም እንተተባሂሎም እቶም 10 ሰብ ብዴሞክራቲክ ዝኾነ ኣሰናዳኢት ኣብ ኩሉ ክትህሉ ኣይትኽእል። ኣብዚ ጀርመን ኣሰናዳኢት ዝተባሃሉ ነዞም ብዴሞክራቲካሊ ብኩሉ ሰብ ዘብል፣ ሰብ ዘይግልል፣ ምግላል ዘይብሉ፣ ወገን ዘይብሉ፣ ፌር ኣንድ ምንሽሙ ኮይኖም ኣምሪፆም ይሰዱ። ከዓ ድሕሪ ከዓ ቲኬት የርዳልዉ፣ ገለመለ ይገብሩ። ስለዚ they do the technical job ማለት እዩ። እዚኣ ስራሕ ናቶም። ዳሳ እቲ ሰነዳት ከዓ ንሰዶ ንሕና ኣብቲ ዘለዎም ቦታ እቲ ጨናፍር ዝበሃል እቲ ኣካል ዝበሃል ኮፍ ኢሉ የማይጥዎ፣ የዛርብዎ፣ ርእይቶታቱ ይእክቡ። ርእይቶታቱ ኣኪቦም ከዓ ኣብ ሓደ ፀሚቆም ንዓና ከዓ ይሰዱልና። ከምዚ ኣሎ ጀርመን፣ ከምዚ ኣይበሃል ኣሎ፣ እዚኣ ጌጋ እዛ ዓንቀፅ ኣሎ፣ እዚኣ ብከምዚኣ ትለወጥ ይብሉ ኣሎ ኢሎም ከዓ ወይ እቲ ጀነራል ኮንሰፕት ከም ዝኸይድ ኣሎ እቲ ርእይቶታት ናይ ሰብ ኣኪቦም ምምፅኡ ንሕና ከዓ ንጥቀመሉ እቲ ርእይቶታት ዝመፅእ ኣብታ ድራፍት ናትና ማለት እዩ። That is it ናቶም ስራሕ። ሕጂ እዚኣ ሓልፋ። ሓደ ብጻይ ከዓ እንታይ ኢሉ ነይሩ? ብዛዕባ ኢትዮጵያ ገለመለ ተዛሪቡ። እዚ ናይ ሃገራዊ ልኡል ንሕና ባይዘወይ ሓደ ክብለካ፣ ንሕና ካብቲ ንቃወሞ ንስርዓት ህግደፍ ልኡልነት ናይ ኤርትራ ክጠፍእ እዩ፣ ኤርትራ ልኡላውነታ ኣብ ዋጋ ዕዳጋ የብሎ ኣሎ፣ ዝናቆት ምስ ጎረቤቱ ከም ጽሉል ከልቢ ምስ ጎረቤቱ ኣብዝን ኣብዝን ዝብል ንእዛ ልኡልነት ናይ ኤርትራ ኣብ ሽግር የሳጥሓ ኣሎ፣ ንኤርትራ ሲ ጸላኢታ ይብዛሕ ኣሎ ኢልና ንልኡላውነት ናይ ኤርትራ ክንቃለስ ኢና። ነምበር ዋን ንሻዕብያ ንቃለሱ። ልኡላውነት ናይ ኤርትራ ጥምየት ብኡ ዝጠፍአ ህዝቢ ልኡላውነት ናቱ ይጠፍእ። ኣብ ላምብዶዛ ደቁ ሬሳታት ዝሰርዕ ሰብ ልኡላውነት ናይ ኤርትራ የጥፍእ ኣሎ። ልኡላውነት ዘለዎ ህዝቢ ደቁ ከምዚኣ ዓሳ ኣይበልዖምን እዩ። ዋላ ሓደ ሓያል ዓዲ ልኡላውነቱ ዝተማልእ፣ ልኡላውነት እኮ መዓስ በንዴራ ቀይሕን ጻዕዳን ዝጉርጉር ጌርካ ብቀለም ቀቢኻ ኣብ ሓደ ልዕሊ ሓደ ገቦ ምስኣል ኣይኮነትን ልኡላውነት። ልኡላውነት ነቲ ሂዩማን ናይቲ ዓዲ ዲግኒቲ ናቱ፣ including the dignity of getting food, of being safe, security ናቱ፣ ምግቢ ናቱ፣ ካብቲ ኩሉ ድልየታት ናቱ ዘማልኣሉ፣ ዲግኒቲ ማለት ልኡላውነት ማለት እንጌራ ምርካብ ማለት እዩ። ኣብ ዓድኻ ኮፍ ኢልካ ሓሪስካ ምብላዕ ምኽኣል ልኡላውነት እዩ። ኣብ ዓድኻ ኮፍ ኢልካ ማይ ዓድኻ ክትሰቲ፣ ኣደ ወሊዳ ወዳ ተመንጢሉ ሳዋ ካብ ዝኸይድ ኣብ ትሕቲኣ ሰዲዳ መዓልቲ መዓልቲ ቅጫ ሰንኪታ ቤት ትምህርቲ ክትሰዶ ልኡላውነት እዩ። እዚ እዩ ልኡላውነት። ልኡላውነት ካልኦት እንስኻ ናይ ዓሳ ምግቢ ከይትኸውን እዩ ልኡላውነት። እምበር ልኡላውነት ሓደ ዝጸገበ ጽሉል ዝብኢ ኣብ ዓዲ ኮፍ ኢሉ ዝደለዮ ክኣስር፣ ዝደለዮ ክቐትል፣ ዝደለዮ ሰብ ክጥሚ፣ ነጋዳይ ንግዲ ክኸልኦ፣ ሓረስታይ ምሕራስ ክኸልኦ፣ መንእስያት ኣኪቡ ኣብ ሳዋ ጨፍጪፉ ንመድፍዕ ናይ ኢትዮጵያ ወመድፍዕ ናይ ሱዳን ወመድፍዕ ናይ ጸላእቲ ንዖም ፎደር ዝገብሮ እዚ ልኡላውነት ኣይኮነን። ከምኡ ኢና ንኣምን። And that is why we are fighting. We are fighting for ልኡላውነት ናይ ኤርትራ። We are fighting for the dignity, for the equality and for the security. Food security, ካብ imprisonment security, ካብ humiliation security. This is ልኡላውነት for me. That is ልኡላውነት for me. A choice ናትካ ክህልወካ፣ ዝትደልዮ ቃል ክትዛረብ፣ እሱራት ይውፅኡ ኢለ ኣብ ኣስመራ ኣፈይ ከፊተ ክዛረብ፣ ስእሊ ናይ ሸሪፎ ወላ ስእሊ ናይ ጴጥሮስ ሰለሙን ኣልዒለ ይፈትሓለይ ክብል፣ this is ልኡላውነት, my brother. ስለዚ ንሕና ንልኡላውነት ኢና ንቃለስ ዘለና። ስለዚ እዚ እዩ እቲ ናተይ ርእይቶ ናይ ልኡላውነት። ልኡላውነት ዝጥፍእ ዘሎ ናይ ኤርትራ፣ ህዝቢ ኤርትራ ንኸይሓብር፣ ህዝቢ ኤርትራ ኣብ ኢትዮጵያ ክስደድ፣ ህዝቢ ኢትዮጵያ ኣብ ዓዲ ጣልያን ላምበዶዛ ክስደድ፣ መንእስያት ኤርትራ ኣብ ዝኣትዎ ቦታ ስኢኖም ናይ ረሻይዳ ናይ መንሽሙ ናይ ሸቀጥ ኦብጀክት ሳብጀክት ኮይኖም ንኽኸብሉ ዘሎ ልኡላውነት ናይ ኤርትራ ዝጠፍእ ንሱ እዩ። That is ልኡላውነት ናይ ኤርትራ ዝጠፍእ ዘሎ። I hope you don't support that. መርገጽ ኢትዮጵያ ኣብ ኣና፣ this is not a matter for me. ኢትዮጵያ ንሕና ፕሮግራምና ኣሎና፣ ንሳ ፕሮግራም ኣላ። ንሕና ናትና ክሳብ ዝራኸብ ክትሕግዘና ትኽእል እያ። ክሳብ ሕጂ ኣነ ኣብ ኢትዮጵያ ኮፍ ምባለይ ልኡላውነት ናይ ኤርትራ ዝጉድል ኮይኑ ኣይተሰማዓኒ። The moment ኣነ እዚ ልኡላውነት ናይ ኤርትራ ይጉድል እዩ፣ ኣነ ኣብ ስዊድን እየ ዝነብር። ምህላወ ኣብ ስዊድን ልኡላውነት ዘጎድል፣ ኣዮ፣ እዚ ዲቴይልስ እዩ። እንተኮይኑ፣ ሓሳባተይ ሕጂ ቁርተ በይሎ። ደሓን እንታይ ክብል ይደሊ ኣለኹ? ንሕና ፎር ልኡላውነት ናይ ኤርትራ ኢና ደው ኢልና ዘለና። እዚ ተቃውሞ ንልኡላውነት ኤርትራ እዩ፣ ንድሕንነት ኤርትራ እዩ፣ ንዲግኒቲ ክብሪ ናይ ኤርትራ ከዓ እዩ። That is what I want to say to you. ብዛዕባ ልኡላውነት ናይ ኤርትራ ሕቶ መልሲ ዝእቱ የለን። እዚ ብሓደ ኣብ ኢትዮጵያ ስለ ዝተቐመጠ ወይ ኣብ ዓዲ ጣልያን ስለ ዝተቐመጠ ወይ ኣብ ስዊድን ስለ ዝተቐመጠ ዝውሰን፣ ልኡላውነት ኤርትራ ብደም፣ ብረሃፅ፣ ብባሩድ እዩ መፂኡ። ስለዚ ብዛዕባ ልኡላውነት ክንዛረብ ነዊሕ እዩ፣ ኣብዛ ክሓልፋ እየ። ግን ስቲል ንሕና ከም ኣሰናዳኢት ሽማግለ ካብቲ መንገድና ከይንወፅእ። ኣነ ሕጂ እታ ኣሳይንመንት ተዋሂባትኒ ዘላ is a project to bring you and your brother and your like ኣብ ሓንቲ ጉባኤ ኩሉ እዚ ብዛዕባ ልኡላውነቱ ብዛዕባ ካልኡ ኣብኡ ክንማየጠሉ። ስለዚ ካብታ መንገዲ ከማን ኣይተውፅኡኒ፣ ብዙሕ ካብታ መንገዲ ኣይተውፅኡኒ። ኣይ ሆፕ ሓንቲ መዓልቲ ፈፃሚት ትፀውዕኹም፣ እቲ ፖለቲካዊ ኣሳይንመንት ዘለዉ ሕጂ ፀውዕኹም እዚ ሕቶታት እዚ ሕትትዎ። ኣነ ሕጂ my assignment is a project፣ ንእሽተ ፕሮጀክት ተዋሂባትኒ ኣላ። ሰብ ብፌር መንገዲ ብፕሮፐር መንገዲ ዝሓሸ ካብቲ ዝሓለፈ ዝሓሸ ጉባኤ ኣእትወና ተባሂለ ሽዱሽተ ሰባት ኾና ተዋሂቡና ኣሎ። This is my assignment now, that is my headache now። እዚኣ እታ ሚሽን ናተይ ሕጂ። ሕጂ ሚሽን ናተይ ኣነ ሕጂ ልኡላውነት እዚ ናይቲ ፖለቲካዊ፣ ኣነ ግን እዚኣ ኣይግድሰኒ ማለት ኣይኮነን። እቲ ካልእ ጉዳይ ዝበልኩሞ ናይ ጨናፍር ሽግር ኣሎ፣ ከይዚ ፍንጣሕ ዝብል ገለመለ፣ እዚ ኣይግድሰኒ ማለት ኣይኮነን። ግን my project now፣ እዛ ፕሮጀክት ተዋሂባትኒ ከላ ከም ሓደ ሞያ ዝገብር፣ that is technical። እዛ ፕሮጀክት ናይ ምስንዳእ እያ። ፕሊዝ ኣብኣ ሓግዙኒ፣ ኣብኣ ሓግዙኒ። እቲ ካሊእ ካፍ ስራሕ፣ እዚ ዲቪዥን ኦፍ ሌበር እዩ። ፈፃሚት ኣላ፣ መራሕነት ባይቶ ኣሎ፣ ገለ ቤተር ኣስክ ደም ብዛዕባ እዚ ጉዳይ እዚ። ኣነ ኣብዚ ምስንዳእ ጥራሕ ሓተቱኒ፣ ንፅቡቕ ምስንዳእ ክገብረልኩም። ኦኬ። እዋ፣ ካቲ፣ ቅድሚ እቲ ላስት ሓደ እንታይ ሓቲቱ፣ እዘን ሰናዳኢት ተሓጋገዝቲ ሰፖርቲንግ ኮሚቴ ንበሎም ድሓር፣ እዞም ተሓጋገዝቲ ሽማግሌታት ናይ ሰናዳኢት መን እዩ ዝምዝዞም? እቲ ዞባ ድዩ ወላ እቲ ኣብቲ ኣሰናዳኢ ኣብዚ ህፁፅ ባይቶ? ክሊር ናምበር 2 እያ ትብል እታ ሕጊ። ናምበር 2 እንታይ እያ ትብል? ኣብቲ እንታይ ጌርና መስለኩም? ኣብ ህፁፅ ኣኼባ፣ الملحق التشريعي ማለት ሕጋዊ ጥብቆ ዝብል ጌርና ማለት እዩ። ንምንታይ? ኣብቲ ሕግና ናይ ቀደም እንታይ ይብል መስለካ? ባይቶ ኣብ ዝተኣከበሉ ግዜ ገለገለ ዓንቀጻት ዘየስርሑ ክልውጥ ይኽእል እዩ ትብል 71፣ ኣንቀጽ 71 ከምኡ ትብል ስለ ዝነበረ፣ ብመሰረት ኣንቀጽ 71 ባይቶ ኣብቲ መንሽሙ ለውጥታት ገይሩ ማለት እዩ። ኣሰናዳኢት 21 ገለ፣ ምንታይ ድያ፣ ክንደይ ድያ ነይራ? ፈጻሚት 21 ዝነበረ ቁጽራ ኣብ ሸውዓተ ውሪድዋ ማለት እዩ። ሸውዓተ ኣብዚ ግዜ ሲ ይኣኽለና እዩ ሸውዓተ። እዚኣ ሱቕ ኢልካ ተላዒልካ ከማ ሕጂ 21 ዝብል ሕጊ ከሎካ ተላዒልካ ሸውዓተ ክትገብራ ኣይትኽእልን። እቲ ሕጊ ክትልውጥ ኣለካ። ስለዚ ወት ባይቶ ዲድ፣ ባይቶ ከምኣ ገይሩ። ባይቶ እንታይ ገይሩ? መጀመርያ ጥቡቆ ገይሩ። እንታይ ገይሩ? ንቁፅሪ ክንዲዚ ሕጂ እቲ ቁፅሪ ኣይዝከራን እየ። ብመሰረት ኣንቀፅ 71 ንዓና ፓወር ዝህበና ኣንቀፅ፣ እታ ኣንቀፅ ኣይዝከራን እየ። እዚ ለዊጥናያ ካብ 21 ሸውዓተ ትኹን ነዚ 6 ወርሒ ክሳብ ጉባኤ ዝብል ኣፅዲቑ። ከምኡ እውን ኣሰናዳዊት እቲ ቁፅሪ ናታ። ስለዚ ነሰናዳዊት ኢሉ ከዓ ንኩሉ ጥብቆ ገይሩ ፓርት 2 ናይቲ ጥብቆ ብዛዕባ ኣሰናዳኢት እዩ ማለት እዩ። እንታይ ይብል ኣብታ ጥብቆ እቲ ኣሰናዳኢት ሽማግለ ይብል ካብቲ ዞባታት ንዓ ሓገዛት ዝገብሩ ኣብ ምስንዳእ ዝሕግዝዋ፣ ኣብ እንጃሕ ሙእተመር ማለት እዚ ባይቶ ንምዕዋት ኣብኡ ዝሕግዝዋ ተሓጋገዝቲ ናይ ኣሰናዳኢት ሽማግለ ተባሂሎም ክትሓርዮም ኣለዋ ወይ ትኽእል እያ ዝብል ኣንቀጽ ነምበር 2 ኣላ። በዚ መሰረት እዚ ኣሰናዳኢት ሽማግለ have the full mandate ኣብ ዞቲ ዞባታት ክትመርጽ፣ ምምራጽ ከይኮነስ ክትሓሪ ዶ ዝበሃል to select, not to elect ማለት እዩ። To select people or to assign people ማለት እዩ። ፕሪሳይዝ ክንኸውን ብትግርኛ ቁሩብ ተዘገመትኒ። Therefore ግን እንታይ እዩ እቲ ዘሎ ኣብ ኣሜሪካ? ኣነ ብዛ ኣዲስ ኣበባ ኮይነ I may not know ኣብ somewhat somewhere ኣብ ሳንዲያጎ ገለ ኣለኹ ዶ? ስማዕ ኣለኹም? እስኪ ስማዕ እንተለኹ ሃቡኒ 1 1 1 1። Yes, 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 yes. Thank you very much. ኢንተርኔት ቆሪፃትኒ። ኢንተርኔት ፅቡቅ እያ ዘሎ ሎሚ ዛቱ ኩሉ ግዜ እያ ከምኣ ትቆርፅ። ስለዚ ኢፍ ከምኣ እንተደጊማ ሕጂ ግዜ ኣይጥፍእ ኣብታ ሕቶ ይከብል እየ። እታ እንታይ እታ መጨረሻ ሕቶ እያ ነይራ። እዚ ኣብ እቶም እንታይ ብል ነይረ ኣነ፣ እታ ኣሰናዳኢት ሽማግለ እያ ትመዞም እቶም ናይ ተሓጋገዝቲ ኮሚቴታት ናታ ንሳ ባዕላ እያ ትመዞም። እዚ ከዓ በቲ ባይቶ ዘፅደቐላ። ኣነ ብዙሕ ልፍልፍ ነይረ እንድዒ ከም ሰማዕኩማ ኣይሰማዕኩማ ኣይፈለጥኩን፣ ግን እቲ ህፁፅ ኣኼባ ናይ ባይቶ ከምኡ ዓይነት ጥብቆ ገይሩ ስለ ዝሃባ ሓደ ናምበር 2 ትበሃል ሕጊ ኣላትና። ንሳ ከዓ ኣሰናዳኢት ሽማግለ ተብል። ግን ፕራክቲካሊ ንሕና ብዙሕ ክንፈልጦም ስለ ዘይንኽእል ብዙሕ ምምኽኻር ንጅምር ማለት እዩ። ስለዚ ሜይንሊ እቶም መራሕነት ናይ ዞባ ነማኽሮም፣ ከም ውልቀ ሰባት ከዓ ነማኽሮም፣ ዝኸኣልናዮ ምኽሪ ዝረኸብናዮ ኩሉ ምኽሪ ንቕበል ማለት እዩ። ንምንታይ እቲ ዞባታት ስለ ዝፅግመና ሰብ ክትፈልጦ ኣለካ። ስለዚ ብዙሕ ሰባት ንሓትት፣ ኣክቲቪስትስ ንሓትት ኣብኡ፣ ሜይንሊ ከዓ እቶም መራሕነት ባይቶ እውን ንሓቶም ከም ምኽሪ። ግን እቲ ሓላፍነት ናይ ኣሰናዳኢት እዩ። ሓላፍነት ናይ ኣሰናዳኢት እዩ። እቲ ዝመፃና ኩሉ ምኽሪ እዩ ዝኸውን። ኩሉ ዝመፃና ምኽሪ እዩ ዝኸውን። ስለዚ ምኽሪ ወይ ትቕበሎ ወይ ክትቕበሎ ኣለካ፣ ግን ዘይትፈልጥ እንተኾንካ ትቕበል ከዓ ምኽሪ ማለት እዩ። That is positive። ወዲአ ኣለኹ። Thank you very much. Hope እዚኣ ኢንተርኔት ከይትቋረፀና እንተቀላጢፍና ፅቡቅ እዩ። Thank you very much. Anyhow, I'm ready. ካልእ ሓድሽ ክሰምዕ መሓመድ ጣሃ ከዓ ኣትየ ኣለኹ ኢሉኒ ኣሎ። ዕድል ክትህብዎ እንተደለኹም ንመሓመድ ጣሃ ሃብዎ፣ ኢድካ ኣልዕል በልዎ እሞ፣ ሕጂ ደው ኢሉ ኣትየ ኣለኹ ኢሉኒ ነይሩ ማለት እዩ። Thank you። ብኣብርሃም ክትውስኾ እንተሎካ ኣብዚኣ ከዓ you are free። ኣነ ወዲአ ኣለኹ። ሓራይ እምበኣር፣ thank you። ትሰምዑኒ ኣለኹም ዶ? ሓደ ሓደ በሉለይ እስኪ፣ ሓደ ሓደ። ሓደ ሓደ በሉለይ። ሓደ ሓደ በሉለይ እስኪ። Is that not on? Oh, yeah, it is. It is on. They should be able to hear you. ይስማዕ ኣለኹ ዶ? ፅቡቅ፣ ትሰምዑኒ እንድሕር ኣለኹም ክጅምር። ዝበዝሕ ብፃይ በሽር መሊስዎ ኣሎ። ኣነ ብወገነይ ብፍላይ ኣብቲ ኣብ ገለ ሓሓሊፈ ክምልሽ፣ እቲ መጀመርያ እቲ ኣገባብ ከምቲ ዝበሎ፣ ምስ ኣባላት ባይቶ ይኹን ምስ ካልኦትን እንዳተመኻኸርና፣ ምስቶም ኣክቲቭ ናይቲ ፅላል ዘለዉ ሰባትን ካልኦት ዓበይቲ ብውልቀ ምሁራን እንዳተወከስና ኢና ንኸይድ ዘለና። እቲ ክንገብሮ ዘሎና ሕፀ ነቲ ዞባ ዝኾኑ፣ ንምርጫ ናብ ኣሰናዳዊ ሽማግለ ዝቐርቡ ብምሉኡ ዳርጋ ኣጠናቂቕናዮ ኣሎና። ጎደሎ ክርከብ ይከኣል እዩ ከም ሰብ፣ ግን ከዓ ብዝከኣል መጠን ብሰፊሑ ስጋዕ ናብቶም ከማኽሩ ዝኽእሉ ከምቲ ዓንተቦ ዝበልክዎ ኣውሪድናዮ ኣሎና። ፅቡቅ እዩ። ካልኣይቲ እታ ብዛዕባ ናይ ማዕበል ገለ ገለ ዝብል ዝነበረ፣ ንሕና ተወኪስና ኢና። ኣነ ኣብዛ ዝተመዘዝኩላ ቦታ ተወኪሰዮም፣ ንኩሎም ኣይተወከስኩን፣ ግን ንገለ ኣመራርሓ ተወኪሰ። ንሕና ሕውስዋስ ስለ ዝኾንና የሸግረና እዩ። ናብቲ ባይቶ ዘይኣተው፣ ናብዚ ካልኣይ ሃገራዊ ጉባኤ እውን ዘይወሰኑ፣ ስለ ዘለውና የሸግረና እዩ፣ ሕለፉና ስለ ዝበሉና ኢና ሓሊፍናዮም። ካልእ ግን ኣባላት ውድባት ይኹኑ፣ ውድብ ዘይብሎም ይኹኑ፣ ናይ ሲቪክ ይኹኑ፣ ዝኾነ ይኹን ሰብ ከም ዝሳተፎ ጌርና ብዓቕምና ብዝፈቕዶ ስፍሕ ዝበለ ሕፁያት ኣዳሊና ወዲእና ኣሎና ናይ ሰሜን ኣሜሪካ። እቲ ዞባ ምስ ቆመ ከዓ ናብ ህዝቢ ከነቕርቦ ኢና። ልክዕ ከምቲ ብፃይ ብሽር ዝበሎ ወደ ሓንኩ ካልእ ዝተረፈ እንተልዩ ከብርህ ይኽእል እየ። Thank you። ይስማዕ እንድሕር ፀኒሐ። ስማዕ ዘለኹም? ስመር ግበሩለይ፣ ስመር። ስማዕ ዘለኹም? ስመር፣ ስመር፣ ስመር። ኦኬ፣ የቐንየለይ። መጀመርያ ሰላም ገዛና። ቀጺለ ኣሰናዳኢ ሽማግለ ኣቦ ወንበር ይስሐቅ በሽር፣ እንኳዕ ደሓን መጻእኩም፣ ጽቡቕ ኣስሚዕኩምና። ኣብ ሕቶይ ክኣቱ፣ ብመጀመርያ በቲ ውሽጣዊ መምርሒኹም ትቕየዱ ዶ? ሓው ይስሐቅ በሽር፣ ኣብ ገለጻኻ እንታይ ኢልካ ነርካ? ኣብቲ ናይ ቀዳማይ ጉባኤ ዝተገብረ ምልስ ኢልና ጌጋታት ከይርከብ ንድህስሶ ኢና ኢልካ። እምበኣር ኣብዛ ሕጂ ኣሰናዳኢ ሽማግለ ዘላ ሓጋግን ፈጻምን ኣካል ጥራሕ እዩ ዘሎ። እሞ ከምቲ ናይ ቅድም ጌጋ ከይርከብ መታን እንድሕር ኮይኑ፣ ንፈራዲ ኣካል ዝሃብኩሞ ቦታ ሕጂ ኸ ኣለኩም ዶ? እንድሕር ዘየሎ ኸ ስለምንታይ? እቲ ቅድም ተገብረ ጌጋ ከም ጌጋ መጠን ንኸይድገም ዘይትሓስብሉ? እታ ሳልሰይቲ፣ ዝተኻእለ ንሰራዊት ኣብ ትሕቲ ባይቶ ንክኸውን ዝነደፍኩሞ ሓድሽ ነገር ኣዕጋቢ ዝኾነ ነዚ ህዝቢ ኣሎ ዶ? የቐንየለይ። እዚአን እየን እተን ሕቶታት። ማይክ ፍሪ። ሰላም ሰላም ኣሕዋት፣ ከመይ ኣምሲና? ኣለኹ ዶ? ኣለኻ በሉኒ፣ ምልክት ግበሩለይ። ጽቡቕ ኣሕዋት፣ ኣጋይሽና እንኳዕ ደሓን መጻኹም። ኣሕዋት ኣቦታት እንኳዕ ደሓን መጻኹም። ሕቶይ ክልተ እየን። እታ ቀዳመይቲ እንታይ እያ? ኣብኡ ከላ እቲ ዝሓለፈ ማለት ባይቶ ኣባላታ ካብ ውድባት ካብ ኪዳን ዝተሃንጸት እያ፣ ናይ ህዝቢ ኮይና ኣይትፈልጥን ክሳብ ሕጂ፣ ናይ ውድባት እያ ዝብል ዘረባ ወይ ስክፍታ ከም ዝሓለፈ ኣብ ቦትኡ ገዲፈ፣ እታ ሕጂ እንጽበያ ዲሞክራሲያዊት ወይ ከዓ እታ ሓቀኛ ንደልያ ዘለና ባይቶ ክትከውን ከም ዘለዎ ማለት እየ። እንታይ እዩ? ልክዕ እቲ ዘይተጠርነፈ ተበታቲኑ ዘሎ ህዝቢ ባይቶ የድልዮ ኣሎ፣ ይጽበ ኣሎ። እሞ እዛ ሕጂ ንጽበያ ዘለና ባይቶ ልክዕ ከምቲ ናይ ወዲ በካሮ መንግስተ ሰማይ ይሃቦ፣ ሃገር ብሃገር ዓዲ ብዓዲ እትሕውፅ፣ እሞ ክሳብ ኣብ ስልጣን ዘላ ከዓ እቲ መምርሒኣን ነጥቢ ጽሑፋታን ንህዝቢ ኣሳቲፋ፣ ህዝቢ ከውርዳን ክስቕላን፣ ህዝቢ ብቁጠባ ብኢኮኖሚ ክሕግዛን፣ ኣብ ህዝቢ ዲሞክራሲያዊት ኮይና ክትርዕም ትኽእል ዶ ዝብል ሕቶይ እዚ እዩ ኣሕዋት። ካልእ ዝተረፈ ደሓን ግዜ ከይበዝሓኒ። Thank you። ሰላም ሰላም፣ ግዜ እንተኾይኑ ኣምቺ ኣነ ክዛረብ። ሰላም ሰላም፣ ስማዕ ተለኹ ሓደ ሓደ ሃቡኒ፣ ሓደ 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 ሓደ። ሓደ ሓደ ስማዕ ተለኹ ሓደ ግርም ግርም ግርም። ኣነ እኳ ብዙሕ ሕቶ የብለይን፣ ግን ሓንቲ ደቂቃ እንድያ። ኣነ ሎምስ 10 ትእዛዛት ናይ ቃልስና ከንብብ ኢለ ነይረ። ዝኾነ ኮይኑ እዛ ሕቶይ ከሕልፋ እየ፣ መሊሰ መስርዕ ክሕዝ እየ። ሕቶ የብለይን። ኣብሽሩ፣ በሺር ኣብሽር፣ መሓመድ ዓዛ ኣብሽር፣ ኣብርሃም ኣብሽር፣ ምሳኹም ኣለና ኣጆኹም እንዳበልኩ ዳሕራይ ዕድል ተረኺበ እተን 10 ትእዛዛት ናይ ቃልስና ምሳኹም ከካፍል ፈቱ። የቐንየለይ። ሕቶ የብለይን፣ ርእይቶ ጥራሕ እዩ ዘለኒ፣ ንሰብ ሕቶ ክገድፎ እየ ማለት እዩ። እንድሕር ኣፍቂድካለይ ግን ኣምቺ ርእይቶኻ ሃብቴልካኒ ርእይቶይ ክህብ እኽእል እየ። Okay, okay. Great. So ሓሊፈ ኣለኹ እምበኣር። Okay, ቻው። ኣብሽር። ቪቫ ባይቶ። ኣሰላሙ ዓለይኩም ወረሕመቱላሂ ወበረካቱ። ገዛና ካብ ላዕሊ ንታሕቲ፣ ኢስት ዌስት ኖርዝ ሳውዝ፣ ዓበይቲ ንኣሽቱ ኩልኹም ዌልካም ሆም ኣጋይሽና ኩልኹም። እብራሂም ነጋሲ፣ ዓም በሺር፣ ሓውና መሓመድ ጣሃ፣ ኩልኹም እንኳዕ ደሓን መጻኹም፣ እንኳዕ ድምጽኹም ሰማዕና። ናተይ ሕቶ እንታይ እያ? ሕጂ ኣሰናዳኢት ሽማግለ ጀሚርኩም ስራሕኩም ኣለኹም እሞ ከም ትኸዶ ዘለኹም ትቕጽልዎ። ሕቶ ናተይ ከኣ ሕጂ ብሓድሽ መጺና ዘሎ ዋቂዓ ዝብሎ ኣነ ነዚ ሰብኣይ ኤሮፕያን ዩኒዮን ገንዘብ ሂብና ነቲ ስደት ከብቃዕ ኣለዎ ናይ ኤርትራውያን ኢሎም ገንዘብ ክህብዎ ይቀራረቡ ስለ ዘለዉ፣ እዚ ቅራር እዚ ቀሊል ስለ ዘይኮነ፣ ሕጂ ብኸመይ ክትገጥምዎ ትደልዩ ኣለኩም? እንታይ ሓሳብ ጌርኩምሉ ኣለኹም? ነዚ ነገር ሰድ ክንገብረሉ ከይህብዎ ዝገደደ መርገጺናን መጥፊኢናን መጽነቲናን ስለ ዝኸውን፣ ኣውራ ነዚኣሲ ከም ኣሰናዳኢ ሽማግለ ኮንኩም ምስ ፈጻሚት ኮሚቴ ምስ ባይቶ እንታይ ሓሳብ ሓሲብኩም ኣለኹም? ብኸመይ ከ ምስቲ ህዝቢ ገጽ ኮንኩም ትገጥምዎ እንታይ ሓሳብ ኣለኩም? እዚኣ ተካፍሉና። ካልኣይቲ ከዓ ንጀነቫ ድማ ኢድን ጓንቱን ኮንኩም መሪሕኩም ባዕልኹም ነቲ ክስታይ ንዕኦም ከዓ ደገፍ ዓብዪ ክንገብረሎም ኣለና። ዝዓበየ ዕቐብ ከውርድሉ ማለት እዩ። ናተይ ትግርኛ ቅርብ ሓፂር ዓረብ ተሓወሰ እዩ። ዓም በሽር ትርድኦ ትኸውን። እሞ ነዚ ሲ እንታይ ሓሲብኩም ኣለኹም? እንታይ ትመያየጥሉ ኣለኹም? እዚ ኣውራ ሕጂ መፂእ ዘሎ ህፁፅ ዋቂዓት ድማ እዚ ናይ ኤሮፕያን ዩኒዮን እዩ። ኣብዚ ኸ እንታይ ትብሉ ኣለኹም? ኣሰናዳኢ ሽማግለ ናትኩም ከዓ እቲ መምርሒ ሒዛ ንኩሉ ክዝርግሖ ብቅልጡፍ ስራሓ ክትጅምር ጀሚርኩም ኣለኹም፣ ክትቅፅልዎ እንዳተመነኹ የብለልኩም ኣሎ። ማዓድ ረሺድ ካብ ካናዳ ዊኒፔግ። ማይክ ፍሪ። ኣምቼ፣ ክቕፅል ተኮይነ እሞ ምልክት ሃበኒ። ኦኬ፣ ብመጀመርታ ኣባላት ኣሰናዳዊ ሽማግለ እንቋዕ ብደሓን መጻኹም። ናብ ሕቶይ ክኣቱ። ካብተን ሰለስተ መሰረታውያን ኣጀንዳ ናይ ባይቶ ናይ ዋዕላ ዝነበራ፣ እታ ቀዳመይቲ ሓድነት ህዝቢ ኤርትራ ምዕቃብ ምሕብሓብ ትብል እያ ነይራ። እዚ ማለት ድማ እቲ መንነትና ማለት እዩ፣ መንነትና ከም ኤርትራውያን። ኣብዚ ዝሓለፈ ጉባኤ ናይ ኣዋሳ ኣነ እውን ዝተሳተፍኩሉ ማለት እዩ፣ ናይ ሙሉእ ሕብረተሰብ ኤርትራ ስእሊ ዘርኢ ተሳትፎ ነይሩ። ግን እዚ ብብዝሒ ብውልቂ ምስታፍ ነቲያ ናይ ቀዳመይቲ ኣጀንዳ ሓድነት ህዝቢ ኤርትራ ንምሕብሓብ ወይ ከዓ ንህዝብታት ንምቅርራብ እንተ ደኣ ኮይኑ፣ ሓይልታት ዝውክልዎ ሓይልታት ንህዝቢ ኤርትራ እቲ ሜጀር ዝኾነ ተሳትፎ ክህልዎም ዶ ይግባእ? ማለት እቲ ካይዳና ሕጂ ተመሊሰ ክሪኦ ከለኹ ከምዚ መንግስቲ ክንቅበል ዝኸድና ፓርላመንታርያዊ ዝመስል ኣካይዳ ኢና ከድና። ሕጂ እውን ከምኡ ዓይነት ጌጋታት ከይድገም ይስከፍ። ማለት ብምርጫ ጌርካ ቃልሲ ከተካይድ ኣይትኽእልን ኢኻ። ከምዚ ናይ ፓርላመንት ካብትን ሰብ መሪፅካ፣ ሓደ ክቃለስ ዝወሰነ ሓይልታት እዩ ዝቃለስ። ካልኣይ ድማ እቲኣ ኣጀንዳ፣ እታ ቀዳመይቲ ኣጀንዳ ዝበልኳ ብውልቀ ሰባት ጌርካ ክትገብራ እውን ትከኣል ኣይኮነትን። ነቲ ሕብረተሰብ ዝውክልዎ ሓይልታት ጌርካ ኢኻ ሓድነት ህዝቢ ኤርትራ ከተረጋግፅ ትኽእል። እሞ ነዚኣ ምስቲ ኣብ ዓንተወይ ዝበልካያ ኳንቲቲ ዘይኮነስ ኳሊቲ እዩ ዘድልየና ሕጂ ዝብል ኣብኣ ምስ ኣተሓሒዝካ ክምልሰለይ የቐኒየለይ። ስማዕ እንተልየ ምልክት ሃቡ ንክቡራት ኣሕዋትን ኣሓትን። ስማዕ ኣለኹ ዶ? ኣለኹ ዶ? መርሓባ፣ ሰላም ገዛና። ዳርጋ ሽዱሽተ ሰባት ረጊፆም ንሓሊፎም። ዝኾነ ኮይኑ ደሓን ፀገም ኣይኮነን። ክቡራት ኣጋይሽና እንኳዕ ደሓን መጻእኩም። ዕዉት ዝኾነ ኣኼባ ንቕጽል ኣሎና። ብጻይ በሺር፣ ኩላትኩም ብሓባር ሰላም። ኣነ እታ ቅድሚ ሕቶይ ምእታወይ እታ ጭርሖ፣ ንስኻን ብጻይ ኣድሓኖምን ዝጨራሕኩማ ጭርሖ ጠቒስካያ ዝነበርካ፣ ነፍሲ ወከፍ ሰብ ጸጸጸሩ ደርቢ ዝበልካያ፣ ንሳ ጨሪሕኩማ። ንኣብነት ንመጀመርያ ግዜ ኣብ ሽወደን ኣብ ኣነ ዝቕመጦ ቦታ ኡፕሳላ ኣኼባ እተገብረ እውን ብኣኹም እዩ። እዛ ጭርሖ እዚኣ ሽዑ ኣይተርእየትን። እንታይ እዩ እቲ ጸገም? እዚኣ ትትንክፋ። ካልእ እቲ ናይ ምሕዘብ በሃል ቦታ ኣበሃህላ፣ ንዘይፈልጡ ሰባት ቦታ ይሕዝኣሎም። ነቶም ፈሊጦም ነቲ ቃልሲ ካልኣይ ውድባዊ ጉባኤ ናይ ባይቶ ክግበር ዘይኣምኑ ሰባት ከ እንታይ ብኸመይ ክቐርቡ እዮም? ኣብዚ ክሕዝኣሎም ድዩ ቦታ ነቶም ፈሊጦም ዝወፁ ወይስ እንታይ ይኸውን? ከምቲ ተረድኦ ዘሎ ቦታ ይሕዝኣሉ። ፈሊጡ ጉባኤ እዚ ካልኣይ ውድባዊ ጉባኤ ክኸውን ዘይኣምን ኣካል ኣብቲ ተቃውሞ ደንበ ዘሎ ብኸመይ እዩ ክቐርብ ኣብዚ ዝመጽእ ዘሎ ካልኣይ ውድባዊ ጉባኤ? የቐንየለይ። ማይክ ፍሪ። ሃሎ፣ ሃሎ። ኦኬ፣ ስመር፣ ስመር፣ ስማዕ ዘለና፣ ንስማዕ ዘለና። ኦኬ፣ በጃኹም ባይ ትንጠሩ። ሕጂ ንጎይ ኣለና። ሕጂ ይወድቕ፣ ምጥርናፍኩም ይብርትዓና ኣሎ። ኦኬ፣ ጋሻና፣ ኣጋይሽና፣ إسحاق بشير، أستاذنا إسحاق بشير، لك احنا مايك الإجابة. دلوقتي الأسئلة أعتقد تعدت الخمس أسئلة. لك أحلى مايك أستاذنا. ሹክረን፣ ሹክረን። ስማዕ ኣለኹ፣ ምልክት ሃቡኒ። ምልክት ተሃብኩምኒ ክጅምር። ኦኬ፣ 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 ጽቡቕ። ሕጂ ኣብተን ሕቶታት ጠዋሊ ክኣቱ፣ ሓደ እቲ መጀመርያ ዝሓትት ዝነበረ ሽሙ እኳ ኣይሰሓብኮን፣ እታ ዝሰሓበትኒ ዝያዳ ሓድሽ ተስፋ ንህዝቢ ኤርትራ ዝህብ እንታይ ኣሎ ኢሉ። That is a golden question. እቲ ሓድሽ ተስፋ ዝህብ ኩላትና እውን ንከታተሎ ኣለና። ሓደ ባዕሉ ንሕና ኩላትና ኤርትራዊ ሎሚ ሻዕብያ ከሲሩ፣ ኣብ ህዝቢ ከሲሩ እዩ። ኣነ ሻዕብያ ይብል፣ ማዕለሽ፣ ገለ እዛ ጉዳይ እዚኣ ይቕሬታ፣ ኣነ ህግደፍ ማለት እየ። ግን ንሱ እዛ ብዓረብ ሻዕብያ ስለ ትበሃል እውን ህግደፍ ማለት እዩ። እታ ሓፂሩ ነዋሕ እንድያ፣ ግን ደሓን ህግደፍ ክብል፣ ህግደፍ ግን ትግርኛ እያ፣ ኣብሪቪዬሽን ናይ ትግርኛ እያ። ብዓረብ ብቃላት ኣይተሓዙኒ፣ ደሓን ችግር የለን። ኣነ ግን ይቕርታ ብዝኾነ ኮይኑ ገለ ስምዒታት ከይፈጥር። ስለዚ ህግደፍ ሎሚ ብዙሕ ይኸስር እዩ ዘሎ። ህዝቢ ኤርትራ ከዓ ይኸስብ ኣሎ። እቲ ሽግር ዘሎ መንጎ ተቃወምትን መንጎ ህግደፍ ኣይኮነን። እቲ ሽግር ዘሎ መንጎ ህዝቢ ኤርትራን መንጎ ህግደፍ እዩ። ህዝቢ ኤርትራ እናኸሰበ እዩ ዝመጽእ ዘሎ። ህግደፍ እናኸሰረ፣ ዳት ኢዝ ከዓ ናይ ሂስትሪ ታሪክ ኩሉ ግዜ ከምኡ እዩ። ህግደፍ ክኸይድ እዩ። ዳት ኢዝ እምነት እዩ። ዳት ኢዝ ፌት እዩ። እዚ ከዓ ሂስትሪ እዩ። ከምኡ እዩ ሂስትሪ፣ ከምኡ እዩ ዝኸይድ። ከምዚ ዓይነት ዲክታቶርያን መንሽሙ ምስ ላዕና ናይ ረቢ፣ ምስ ላዕና ናይ ሰብ፣ ምስ መርገም ናይ ሰብ፣ ምስ መርገም ናይ ኣምላኽ፣ ምስ መርገም ናይ መላእክቲ፣ ምስ መርገም ናይ ሰማይን መሬትን ይጠፍኡ እዮም። ይጠፍኡ ከኣሎ፣ ክጠፍኡ ከኣሎ። እዚ እቲ ሓድሽ ተስፋ ዘሎ፣ ተስፋ ዘሎ ንስኻ ከምዚ ስለ ተስፋ ምሕታትካ እዩ እቲ ተስፋ ባዕሉ። ኩላትና ከምዚ ብዛዕባ ተስፋ እንታይ ኣሎ ሓድሽ ኢና ንሓትት ከለና፣ that is the ተስፋ itself። ካብዚ ንላዕሊ ኣይኮነ። ምንታይ? This is your will፣ ድልየትካ፣ ድልየተይ፣ ድልየት ኩሉ ምስ ተኣከበ እዩ ህግደፍ ዝጠፍእ ታሪክ ዝኸውን። ሕጂ ንሕና ከም ዝበልክዎ ቀደም ንምሃር ኣለና፣ ቀሲልና ንብል ኣለና። ስለዚ ዓሚ እንተሪእኻዮ ባይቶ ዝነበሩ ሎሚ ዘለዉ ከዓ ድሕሪ እዚ ህፁፅ ኣኸበ እንተረእኻዮ ብጣዕሚ ዓቢ ተስፋ ዝህብ እዩ። ኣብቲ ህፁፅ ኣኸባ ዝነበርኩም ትፈልጥዎ ኢኹም። ከመይ ትራንኩሊቲ ከም ዝነበረ፣ ከመይ ምርድዳእ ከም ዝነበረ፣ ከመይ ፍቅሪ ከም ዝነበረ፣ ወላ እቶም ዘውረድናዮም ወላ እቶም ሪዛይን ዝገበሩ እናበኸና ኣፋኒናዮም። ብፍቅሪ ብመንሽሙ ኣፋኒናዮም። እቲ ሰብ ከዓ ኩሉ ወላ ተፈላልዩ ከሎ ገለ ኣብ ሓደ ሩም መፂኡ ሽግራቱ ክፈትሕ ምምፅኡ፣ መርሕነት ባይቶ፣ ፈፃሚት፣ ዳሕራይ ኩሎም ሪዛይን ምግባሮም፣ መንገዲ ምግዳፎም፣ እቲ ካሊእ ከዓ ቀልጢፍካ እዚ ሕጂ ዝግበር ዘሎ ሰናዳዊት ምስራሕ፣ ብፈፃሚት ምስራሕ ተስፋ ዝሃበ እዩ። ኣነ ካብታ ኣኼባ ዝሓለፈ ንድሕሪት ዓቢ ተስፋ እዩ ዘሎ። ተስፋ ኣብ ንእሽቶ ንእሽቶ ነገር ዘይምብኣስ ኣብ ዓቢ ጉዳያት ሓፍ ኢልካ ምሕሳብ ተስፋ እዩ። ተሳዒርካ ምስዓር ምቕባል፣ እናሰሓቅካ ምስ ኣሕዋትካ ምቕባል፣ ከምኡ እውን ስልጣንካ ኣረኪብካ ተሓጒስካ ምስ ኣሕዋትካ ከዓ እናተፋነኸ እናተሓቋቆፍካ ምፍናው፣ እዚ ባዕሉ ዓቢ ተስፋ እዩ። ስለዚ እወ፣ ሕጂ ካሊእ እውን እዚ ስርዓት ባዕሉ ኣነ እንታይ ይብል መስለካ? ባዕሉ ይወድቕ ከም ዘሎ ከዓ ባዕሉ ዝሰርሖ እዩ። ሓንሰብ እንታይ ኢሎም? መን እዩ ስርዓት ህግደፍ ዝውድቕ ኢሉ ሓዚ። እዞም ተቃወምቲ ድኹማት ስለ ዘለዉ መን እዩ ዘውድቑ ምስ በለ ባዕሉ ነፍሱ እዩ ዝውድቕ ተባሂሉ። ንምንታይ ህግደፍ ናቱ ናይ ጥፍኣት ናቱ ኣብ ውሽጡ እዩ ሓዚልዎ እዩ ዝኸይድ። ካብ ዝፍጠር ሓዚልዎ እዩ ዝኸይድ ዘሎ። ከዓ ትርእዩ ኣለኹም ምስ ዓለም ተባኢሱ፣ ምስ ነፍሱ ተባኢሱ፣ ኣብዚ ዞባና ሲ ፍንፉን ፍንፉን ዝኾነ ስርዓት ኮይኑ ብኩሉ ተፈንፊኑ፣ ብህዝቡ ተፈንፊኑ፣ ብኩሉ ተፈንፊኑ ከዓ ይቐፅል ከም ዘሎ እዚ ባዕሉ ተስፋ እዩ። ስለዚ ኣነ እንታይ ዝብል፣ ህግደፍ ግዜኡ ተወዲኡ፣ ቀደም ኤክስፓየርድ እዩ፣ ሕጂ ከዓ ዝያደ ግዜኡ ተወዲኡ ኣሎ። እዚ ናይ ቀዳእ ዝብል ከዓ ነይሩ፣ ናይ ፍርዲ። ኣብ ፍርዲ እንታይ ሃብኩም፣ እንታይ ቦታ ሂብኩም? ንሕና ሕጂ ንድፍ ኢና ዘለና። ኣክቹዋሊ ኣብታ ቀደም ዝበልና ሽግር ከይንወድቕ ማለት ንሕና መንግስቲ እውን ኣይኮና ንገብር ዘለና። ኣክቹዋሊ ናይ ቃልሲ ፍሮንት፣ እዛ ናይ ቃልሲ ፍሮንት ከዓ ኦፍኮርስ ፍርዲ ክህልዋ እዩ፣ ፍርድን ፍትሕን ክህልዋ እዩ። ፍርድን ፍትሕን ምስ ሰላም፣ ንሱ እዩ እቲ ሰላም ንምምፃእ። ሰላም ኣምፂእኻ ከዓ ፍርድን ፍትሕን ክትመፅእ እዚ ናይ ግዲ እዩ። ሕጂ ንሕና ከም ኣሰናዳኢት ማለት እዩ፣ ፈፃሚት እዩ ንዓና ፈራዳይና፣ ንሳቶም እዮም ዝቆፃፀሩና። እቲ መወከሲ ናትና ንሳቶም እዮም። እሶም ከዓ መርሕነት ባይቶ ኣሎ መወከሲ ናቶም። መርሕነት ባይቶ ከዓ ብምልኡ ባይቶ ኣሎ ከዓ ምንጩ ባይቶ ከዓ ጉባኤ ኣሎ ዘብሉ። ስለዚ እቲ ሄራርኪ እንተሪኢኻዮ ፍትሒ ኣሎ ኣብኡ፣ ፍርዲ እውን ኣሎ ኣብኡ፣ ፍርዲ እውን ኣሎ ኣብኡ። ሕጂ እዚኣ ከዓ እቲ ናይ ፍርዲ ዝበልካ ኣብ ውሽጢ ኣሰናዳኢት ብዙሕ ሓሳባት ኣሎ። ፍርዲ ኣዝ ኣፍ ጁዲሸሪ ማለትካ እንተኮይኑ ማለት እዩ። ጁዲሸሪ ካብቲ ኤግዘኪቲቭ ገለ መለ ከምኡ ኤግዛክትሊ ከምቲ ናይ ስቴት ገለ ከይኮነስ ሳም ኣብ ፍሮንት ዘብል ፍትሒ ወይ መወከሲ መርጅዕያ ንብሎ ወይ ገለ ከምኡታት ኣብዚ ሓድሽ ስትራክቸር ንምትእትታው ንሓስብ ኣለና። It is premature ብዛዕባኡ ክዛረብ ሕጂ። ኣነ ድሓን ኣብቲ ህዝቢ ምስ ወረደ ኣብቲ ነጥፍታት እንቕረቦ ኣብኡታት ምናልባት ብልጭ ክብል ይኽእል እዩ ኣብ ውሽጡ። ስለዚ ተኸታተሎ ብጻይ፣ እዚ ትከታተል ዘለኻ ከዓ የመስግነካ። እወ ብውሽጣዊ መምርሒኹም ከዓ ትቀየዱ ኢኹም ኢልካ። ንሕና እቲ ውሽጣዊ መምርሒታትና ዝገበርናሉ ክንቅየደሉ ኢና ጌርናሉ፣ ንቅየደሉ ከዓ ኢና ዘለና። ከዓ ከም ዝበልኩኻ ዘይንቅየደሉ እንተኾይና እውን ፈጻሚት ኣሎ፣ መራሕነት ባይቶ ኣሎ፣ ካልእ ከዓ ኣሎ፣ ተቀየዱሉ ኢሎም ክሕብሩና ንሓቶም ኩሉ ግዜ። ኣይሓምቁን እዮም ከምኡ ንምባል ከዓ ውድባት ኣላ ዝቁፃ። ስለዚ ናይ ግዲ እዩ በቲ ሕግታት፣ በቲ ሕግታት እንተዘይተመራሕካ ከዓ ስራሕ ክትገብር ኣይትኽእልን ኢኻ። ባይዘወ ክነግረካ ብሕግታትካ እንተዘይተማእዘዝካ፣ ብኡ እንተዘይተመራሕካ፣ እቲ ውሽጣዊ ሕግታትካ ዝግበርካዮ፣ እቲ ዲስፕሊን ዘቐመጥካዮ እንተዘይተኸተልካዮ፣ እቲ ሳዕቤን ናቱ እቲ ካሊእ ቅድሚ ምውቃስካ እቲ ስራሕካ ፋሕ እዩ ዝብለካ። ፋሕ እዩ ዝብል፣ ኦርደር ጠፊ፣ ስራሕ ይሰኣን፣ እቲ ሰብ ከም ድላዩ ዕንድር። ስለዚ it is must ባዕልካ ክትቕፅል። ኣነ ብፍላይ ካብ ኣቦ ወንበር I care about እዚ ጉዳይ እዚ። ዲስፕሊን ብኡ እንተዘይትሕዞም ኣነ በትሪ ብኣ ገይረ ኣይኮንኩን ብፆተይ ዝሕዝ ወላ ብካሊእ ማለት እዩ። ፖሊስ የብለይ፣ ቤት ማእሰርቲ የብለይ። ጥራሕ እታ ዲስፕሊን እቲ ሕጊ እዩ ንዓና ዘብለና። ስለዚ መሳርሒና እዩ ከዓ ክብለካ ደልየ። ኦኬ፣ ድሕሪኡ ሓደ እንታይ ኢሉ፣ እወ እዚ ባይቶ ናይ ውድባት ጥራሕ እዩ ዝበሃል ነይሩ ገለ መለ። ኣብዚ ኮንሰፕትስ ገለ ክንዕሪ ኣለና። ህዝቢ ዝብል ቀደም እውን ቁሩብ ተይትንክፍ ኣቢላ ነይረ። ባይዘወይ ንሕና ኣይንጋገ፣ ኣይንጋገ። ሻዕብያ ወይ ጀብሃ ይቃለሱ ከለዉ ናይ ህዝቢ ውድባት ነይሮም። ኦፍኮርስ ሕጂ ሻዕብያን ጀብሃን እቲ ሰውራ ህዝቢ ኤርትራ ኣይውክልን ነይሩ ዝብል ኣይነበረን። ግን ህዝቢ ኤርትራ ማንዴት መፂኡ ሲ ፈሪሙ ገለ ዝተስኦ ኣይኮነን። ሓመድ ዓባተ ሓደ ኣብ ጎቦ ወፂኡ ተኩሱ፣ ኣብኡ እቶም ዘብሉ ካብ ከተማታት ዝኾኑ ካብ ገለ ተኸቲሎሞ እቲ ማንዴት ናይቲ ህዝቢ it was rather indirect ነይሩ ማለት እዩ። ስለዚ ህዝቢ ትብል ከለኻ ወማንዴት ናይ ህዝቢ ትብል ከለኻ ብጣዕሚ ኬርፉል። እዚ ፓርላሜንታሪያን ሲስተም ቀደም እውን ቁሩብተይ ሽግር ዘበለና ክሳብ ሕጂ እውን ምናልባት ደጊሙ ባይቶ ከምኡ ከውን ከብል ይኽእል እዩ፣ ግን ንባይቶ ክንገድፎ ኢና ማለት ሲ ክሳብ ሕጂ እዚ ተቃውሞ እቲ ኣቫይለብል ዝኾነ ህዝቢ ንዑ እቲ ኣብ ደገ ዘሎ እዩ። ኦፍኮርስ ፓርቲ ናይ ህዝቢ ኤርትራ እዩ፣ ግን ኩሉ ህዝቢ ኤርትራ ኣይኮነን። ሓንሳብ ኣነ እዚኣ ቁሩብተይ ንመስሓቂ ገይረ ክብለኩም ሓደ ሸመልባ ከድና ነርና ገለ እዚ መዓስከራት ናይ ላጂን ማለት እዩ። ኣብታ መዓስከር 10,000 ዝኸውን እዩ ገለ። ሕጂ ሓደ ተሲኡ ሲ ህዝቢ ኤርትራ ኢሉ ይዛረብ ነይሩ። ሕጂ ሓደ ሕቶ ሓቲቱ መን ማለት ህዝቢ ኤርትራ እምበለ ኣብዚ ሸመልባ ዘሎ ኢሉ። ስለዚ ሲ ሳምታይምስ ንሕና ርስዕ ክንኸውን ንኽእል ኢና። 10,000 ዘለዎ ሓደ መዓስከር ናይ ላጂን እወ ኣካል ናይ ህዝቢ ኤርትራ እዩ፣ ግን ህዝቢ ኤርትራ ኩሉ ኣይኮነን። ንሱ ዝመረፆ ንህዝቢ ኤርትራ ኩሉ ኣባይድ ዝገብረሉ ኣብ ከረን ዘሎ፣ ኣብ ኣስመራ ዘሎ፣ መንደፈራ ዘሎ፣ ኣብዚ ኩሉ ቁሸታት ናይ ኤርትራ ኣብ ሰገነይቲ ዘሎ ህዝቢ እዚ ሸመልባ ዝመረፀሉ ወይ ሓንቲ መንሽሙ ዝመረፀሉ ብኡ እዩ ንሱ እዩ ዝውክሎ ማለት ኣይኮነን። ግን ከም ተቃለስቲ፣ ከም ፓርቲስ፣ ከም ውድባት፣ ከም ባይቶ፣ ከም ኪዳን we aspire ነቲ ህዝቢ ክንምስሎ፣ we aspire, but legally ንስኻ እቲ ሰውራዊ ፍትሒ ሕጊ ዝበሃል ኣሎ ዋ እቲ ፓርላመንታሪያን ስፒኪንግ መንግስትን ፓርላመንት እንተኾንካ ኮንስቲትወንሲ ናትካ ዘይመረፆ ወይ እቲ ኮንስቲትወንሲ ኩሉ ዘይመረፆ ናይ ህዝቢ ወካሊ እዩ ክትብሎ ወይ ናይ ህዝቢ እዩ ክትብሎ እየፀግም። ሎሚ ህዝቢ ዝመረፆ ኣብ ህግደፍ የለ፣ ኣባና እውን ህዝቢ ክፋል ናይ ህዝቢ ዝመረፆ። ስለዚ እቲ ኮንስቲትወንሲ ናቱ ጥራሕ እዩ ዝውክል። እቲ ኮንስቲትወንሲ ዝመረፆ ንዑ እዩ ዝውክል እምበር ክሌም ገይሩ ንኩሉ ህዝቢ ኤርትራ ብውሽጢ ኤርትራ ዘሎ ውክል እየ ይብል ክብል ብሕጊ መንገዲ ብጣዕሚ ኣሸጋሪ እዩ ማለት እዩ። ስለዚ ንሕና ህዝቢ ንብል ከለና ኣብዚኣ እቲ ኮንስቲትወንሲ ሓደ ውድብ ህዝቢ ኤርትራ እየ ዝውክል ይብል ከሎ እቲ ኮንስቲትወንሲ ናይ ህዝቢ ኤርትራ ኣብቲ ውድቡ ባጀላ ሒዙ ዝንቀሳቐስ ንዑ እዩ ዝውክል። እዚኣ ርእይቶ ናተይ ፐርሰናል ርእይቶ እያ፣ ግን ዳሕና ኣብ ጉባኤ እንታይ ከም ትኸውን ንርእያ ዳሕራይ። ስለዚ እዚ ባይቶ እዚ ኮሊሽን ናይ ውድባትን ናይ ሲቪል ሶሳይቲ እዩ ኢልና። ንሕና ሕጂ እታ ሲቪል ሶሳይቲ ትብል እውን እዚኣ ምናልባት እውን ፕሪማቹር እያ ክዛረበላ፣ ግን ዳሕራይ ክንዛረብ ኢና። What is a civil society ዝብል ንፅሕፍ ኣለና። ንገሊኦም ብፆት እውን ገለ ብዛዕባ እዚ ፅሒፎም እዮም ዝብሉ ከዓ ንዖም ኣናዲና ከዓ ፀሓፉልና እስኪ what is a civil society ዝብል። ኣነ ናተይ ርእይቶ ዘሎኒ ኤግዛምፕል ክህበኩም። ኣብ ኣውስትራልያ ሓንቲ እቲ ህዝቢ ኤርትራ ኩሉ ኣብቲ ኤርትራዊ ኣብኡ ዘሎ ጃልያ፣ ጃልያ ይብልዎ ብዓረብ፣ ኮሚኒቲ ማለት እዩ። እታ ኮሚኒቲ as a community ሓድነታ ሒዛ ሃገራዊ ስራሓት ትሰርሕ እንተኮይና this is a civil society. ውድባት ባዕለን literally speaking ውድባት እውን ሲቪል ሶሳይቲ እየን። Parties, they are civil society. Civil society non militaristic ማለት እዩ። ካብ NGO እውን ይፍለዩ። NGO ሓደ ዓይነት መንሽሙ ዘለወን እየን፣ non governmental organization ዝበሃል። እዚ ሕጂ ቁሩብቲ ሕልኽልኽ ዝበለ ነይሩ ኮይኑ ሰሚዑኒ ኣነ ኣብ ኣዋሳ ማለት እዩ። ሕጂ ግን ኣነፂርና what is a civil society ብንቲ ናቶ ርእይቶ ሕጂ ፕሪማቹር እዩ ናተይ እያ ትኸውን። ሲቪል ሶሳይቲ ዝብሎ ገለ ዝተወደበ ግሩፕ ናይ ኤርትራውያን ኣብ ሓደ ቦታ ነዚ ዓላማታት እዚ ክዕውት ዝተወደበ ብዝኾነ ዓይነት ከም ቀደም ንዛረበሉ ነርና፣ ከምዚ ግሩፕ ከምዚ ግሩፕ ተባሂሉ is a civil society, is a civil society as long as it is military መንሽሙ ይብሉን ዓላ ሰላም መንሽሙ ለውጢ ክመፅእ ይደሊ፣ ምስቲ ባይቶ ይደናገፅ፣ ንሰላምን ንፍትሕን የብል፣ ተወዲቡ ከዓ ተወዲቡ ምስቲ ጀነራል ሕግታት ናይ ባይቶ ምስቲ ሕጊ ዘይጋነፅ መንገዲ ምስኡ ከዓ ክጓዓዝ እጃሙ ከበርክት ዝተወዳደበ is a civil society, is a civil society. ስለዚ ኣነ እዚኣ ሕቶ ዘ ብጣዕሚ እይንኢዳ። ድሕሪኣ ትመፅእ ዘላ እዚ መን እዩ ዝሓተታ? እውቀት ኣውገት ዝሓተቶ very important ሕቶ እዩ። እዚ ኮሊሽን ናይ ሓይልታት ድዩ ወይ ኮሊሽን ናይ ውልቀ ሰባት ናይ ህዝቢ ኣብ መንገዲ ዝምረፁ እዩ ማለት እዩ? I have no notion። ከምቲ ኣውገት ዝበሎ እዩ ሓሳብ ናተይ፣ exactly ከም ናይ ኣውገት እዩ። እዚ careful ክንኸውን ኣለና። ከመይ ጌርና እቶም ኢንዲቪጁዋልስ እውን ከነካፍሎም ንኽእል? ከመይ ጌርና ማንም ሰብ ኣነ ባይቶ ክድግፍ እየ፣ ኣነ ፀፀረይ ክድርበ እየ ዝብል፣ ፀፀርካ ንስኻ በይንኻ ኸ ኣይትድርበን እያ ክንብሎ ኣይብልናን። እዚ ቀቢልና ከለና ግን ኢንዲቪጁዋል ካዥዋል ግዜኦ ምስሙ ሰኣኸን ንዑ ከነተባብዕ እውን የብልናን። ዝተወደበ ከነተባብዕ ኣለና። ስለዚ ኣነ እንታይ ተባብዓኩም? ኣብ ዘለኹም ሃልዉ ተወደቡ፣ ተወደቡ። ሲቪል ሶሳይቲ ተወዳዲብ። ሲቪል ሶሳይቲ ማለት ከዓ እዚ NGO ሰለስተ ሰብ ገለመለ ኣብ ሓንቲ ሕጊ ፅሒፎም ንሕና ሲቪል ሶሳይቲ ኢና ኢሎም ብዙሕ ኣውያት ምግባር ማለት እዩ። ማስ ሙቭመንት ፈጠሩ፣ ወድቡ። ሓደ ቪካሮ ገለመለ ኣልዒሉ ነይሩ። ኣነ ሽግር የብለይን፣ ሰብ ኣኪብካ ከምዚኣ ፖፑሊስቲክ ዝኾነ መንሽሙ ምግባር፣ ሙቭመንት ምግባር it is good, but organize it. ኦርጋናይዝ ጌርካዮ ምስቲ ሜይንስትሪም እንተኸድካ ፅቡቕ እዩ። ኣንፃር ሜይንስትሪም ክትውድብ፣ ሰብ ሆ ከተብል፣ ኣብ መንገዲ ገለ ዘይብሉ ዘረባ ኣብታ ሆል ዝተርፍ፣ ኣብታ ቃዕ ዝተርፍ፣ እቲ ፀፀር ምስቲ ካልኡ ፀፀር ክሕወስ ኣለዎ እያ እታ ሕቶ። Efforts, individual efforts, group efforts ይገበር፣ ግን finally it should be channeled towards one stream. ኣነ ምናልባት እዛ ብትግርኛ ከብላ ኣይከኣልኩን እምበር እዚኣ ማለት እቲ ፀፀር ዝድርበ፣ ሓደ ፀጋም ዝድርበ፣ ሓደ ላዕሊ ዝድርበ፣ ሓደ ንታሕቲ ዝድርበ፣ ሓደ ንነፍሱ ዝድርበ፣ ሓደ ክኸውን የብሉን። ሓደ ኣቅጣጫ ሒዙ፣ ሓደ መንገዲ ሒዙ ንፀላኢ ገፁ ዝድርበ ክኸውን ኣለዎ እቲ ኢሹ። That is what it means for me ማለት እዩ። As long as እዚ ውደባታት እዚ ናብዚ ገፁ እዚ ዘምርሕ ንነፍሱ ዘይድርቢ፣ ሕጂ ሓደ ፖፑሊስት ኮይኑ ሰብ ኣኪቡ ገለ ውድባት ዝፃረፍ፣ ባይቶ ዝፃረፍ፣ ኪዳን ዝፃረፍ፣ እዚ ነፍስኻ ምግራፍ ማለት እዩ። እዚ ዋጋ የብሉን። ኣነ ንዓይ እዚ ውደባ ኣይኮን፣ እዚ ኣንቲ ውደባ እዩ። This is not a revolution, this is anti revolution እዩ። ስለዚ ካውንተር እዩ። ስለዚ እዚ ካብ ግን ዝኾነ ወዲቡ በቲ ንሱ ዝርእዮ እቲ ዓላማ ናብኡ ዝዕውት ኣንጻር ስርዓት፣ ኣንጻር ዲክቴተርሺፕ፣ ንዲሞክራሲ፣ ንሰላም ዝድርቢ፣ that is what I call civil society። ስለዚ ህዝቢ ንብል ከለና ኣናርኪስት ኣይዲያስ ኣነ ኢንተርቴን ኣይገብርን እዩ። And that is why ኣነ ተቃዊመ ኣብዚ ዝሓለፈ ድሕሪ ኣዋሳ ቃወም ፀኒሐ። ኣናርኪስት ዝኾነ ህዝቢ ዝብል ኣወዳድባ፣ ስም ህዝቢ ተጠቒምካ ሰለስተ ኣርባዕተ ሰባት ምንጋድ ወይ ንዑ መንሽሙ ምግባር፣ እንተሓቲቶምካ እታ ስርዓት ኦርደር እንተኢሉካ ሓደ፣ ኖ፣ ህዝቢ እየ ዝዛረብ ዘለኹ። ከም ቀደም ያን ከለና 8th ግሬድ፣ 9th ግሬድ ገለ፣ I am speaking scientifically ትብል ማለት ሲ፣ እቲ ንስኻ ትብሎ እቲ ሳይንስ ሲ ናትካ እዩ ማለት ሲ፣ whatsoever you speak is scientific። ይዝከረኒ ከምኡ ከለና። ሕጂ ከማን ህዝቢ መሸቀጢ ከይትኸውን። ሓሳባት ኣሎካ ንስኻ ፐርሰናል። ኣይ፣ እዛ ሓሳባትካ ጌጋ ኢለይ ካልእ ሓሳብ እንተምፅኤ ንኣንጻር ህዝቢ ኢኻ ትብለኒ። እዚ ኣይጠቅማ ኣይሰርሓናን እዩ። ህዝቢ ኤርትራ ኣብ ቦትኡ ኣሎ፣ ህዝቢ ኤርትራ ኣብ ደገ ኣሎ። ግን ህዝቢ ኤርትራ ክነካፍሎ እንተደሊና ኣውራጃታት ከፊልና፣ ናይ ምርጫ መንሽሙ ሴንሰስ ጌርና፣ ኣብቲ ቦታታቱ ቦታቶ ኣቢልና፣ ሽዑ እዩ እቲ ወላ ሕጂ ውድባት፣ ኩሉ ውድባት እዩ። መዓት ውድባት ኣሎ። እዚ ውድባት እዚ ገሊኡ ኮንስቲትዌንሲ ኣለዎ ዘይብሉን ኣነ መዓቀኒ የብለይ። መዓቀኒ ጥራሕ ቦክስ ገይረይ ናይ ህዝቢ፣ እቲ ህዝቢ ካብ ኣብ ሓቂ እንተካፈልክዎ፣ ህዝቢ እንተኮይና ኣከለጉዛ፣ ሓማሴን፣ ሰራየ፣ ማዓርፍ፣ ደቂ ዓዲ ገለ ኢልካ ከፋፊልካዮ፣ ከምቲ ናይ ምርጫ ኮሚታት ዝመቃቅሎ መቃቂልዎ፣ እቲ ሪዛልት ምስ ረኣኹ ጥራሕ እዩ። ሕጂ it is claim, it's only claim. I don't refute the claim. ሓቂ ሓሶት ከዓ ኣይብሎን እየ። ሓደ ውድብ ኣለካ፣ ኦኬ፣ ኣሎኒ፣ ኣለ ይሳዕደካ፣ ረቢ ይሓግዝካ ከማ። ስለዚ እቲ ህዝቢ ንብል ከለና እዚኣ ክትፃረ ኣለዋ ኣብ ጉባኤ ከዓ ንዛረብ ኣለና። I hope ሓንቲ ፅቡቅቲ ፍሬዝ ክንገብር ኣለና። ኮሊሽን ናይ ውድባትን ናይ ሲቪል ሶሳይቲ እዩ ንብል ኣለና ንሕና ሕጂ። ኮሊሽን ናይ ሲቪል ሶሳይቲ ንብል ከለና መን እዩ ሲቪል ሶሳይቲ ክውሰን ኣሎ። ሓደ ሰብኣይ ንበይኑ፣ ሰብ ኣዲስ ኣበባ ይኸይድ ኣሎ ንጉባኤ ክኸይድ ከሎ ኢሉ ከረባታ ገይሩ ኣነ ከምዚኣ ፍልጠት ኣሎኒ ዶክተር እየ ዝበሃል ወላ ፕሮፌሰር እየ ዝበሃል ወላ ገለ፣ ስለዚ ኣነ ክኸይድ እየ ወኣነ እየ ዝፈልጦ፣ I know it all ኢሉ ዝለዓል እንተኮይኑ፣ I don't know this is a civil society. This is not a civil society. ግን ከም ኢንዲቪዥዋል እውን ኮንስትራክቲቭ ክኾን ይኽእል እዩ። መንገዲ ክንዓፁ ይብልናን ናብዚ ኢንዲቪዥዋል መንሽሙ ፓርቲሲፔሽን ገለ። ግን when it comes to putting the structure, when it comes to coalition፣ ኣነ እቲ ኣውገት ዝበሎ እየ ዝርኢ። እቲ ኮሊሽን ናይ ውድባትን ናይ ሲቪል ሶሳይቲ። ግን እዚ ሲቪል ሶሳይቲ በዛ ኣብ ኣዋሳ ዝረኣናዮ ዘዋፅእ ኣይመስለንን። ገለ ሰብ ኣነ ምስ ኣከለ ይውዕል ነይረ፣ ምስ ሱልጣን ገለመለ ይውዕል ነይረ፣ ወይ ምስ ፕሬዚደንት ኣከለ ሻሂ ዝሰቲ፣ እዚታት ኣይዋፃናን እዩ። እቲ ዘዋፃና ሰብ ይወደብ ተወዲቡ ኣነ ኣይ ኮል ክብል። መንእስያት ብፍላይ ስምዑኒ፣ መንእስያት፣ መንእስያት ንሕና ሃቡና፣ ሃቡና፣ ሃቡና ኣይኮነን። ተወደቡ፣ ተወደብ መንእስያት። ብውድብ ናይ መንእስያት ተወዲብካ ኣብ ዘለኻዮ መንእስያት ተወደብ። ናይ መንእስያት ውድብ ኢንተር ኦር ፓን ኤሪትሪያን መንእሰይ ውድብ ኣቁም። ሓይሊ ናኻ እዩ፣ ንስኻ ኢኻ ዋርሳይ። Therefore go ahead፣ ተወደብ። ከይተወደብካ ጫጫቂ፣ ካብ ታሕትን ላዕልን ንሃቡኒ ኣልግሱለይ ኣይተዋፃእካን። ተወደብ፣ ተወዲብካ ቦታኻ ሒዝካ እቲ ናይ መንእሰይ ክገብሮ ዝኽእል፣ ናይ ምቕድም፣ ናይ መሹም ማለት ናይ ድሕር ዘይምባል፣ ናይ ቮካል ምዃን፣ ናይ ኣሎ ናይ መንእሰያት ኳሊቲስ ንዑ ኣምፅእ እሞ and you will take your place። ገሊኡ ብሞት ክገድፈልካ እዩ፣ ገሊኡ ብድኻም፣ ገሊኡ ከዓ ንስኻ ስለ ዝትሕሾ ፃባ እቲ ላኸናቱ እቲ ጠስምናቱ ሕሽዎ ከም ዝበሃል ብትግራይ ሓሊብ ውላዱ ሔሶ ኢሉ ዝበሃል ከምኣ ክትኸውን። ኣንስ ደቂ ኣንስትዮ ተወደባ፣ That is it. መፂኻ ደቂ ኣንስትዮ female is and ደቂ and women ሓደ ኣይኮነን። Female ማለት genetically she is female ማለት እዩ or sexually she is female. And that is not I mean. ኣነ ይቃወሞ እየ እዚ ወላ ኣብዚ ባይቶ ገለመለ። ሕጂ ኣንስትዮ ኢልካ ሓንቲ female ኣምፂእካ ምቕማጥ it does not represent woman. Woman is a concept, concept of emancipation. እዚ ኮንሰፕት ዘለክን ተወደባ ተወዲብክን ኢማንሲፔት ናይ ውመን ምስዚ ቃልሲ እዚ ኣርእያ that is ቦታኽን ክትሕዛ ትኽእላ። ግን female and male ንሓውስ እዚ is not the issue ብርእይቶ ናተይ። ስለዚ እዚ ኣውገት ዝበልካዮ push on it. ወረቐት ፅሒፍካ ዝተሰደለይ እውን ኣነ ኣይፈልጠካን እየ መን ምዃንካ፣ ግን ዝበልካዮ is beautiful, is beautiful. ናህዳዊት ኣብኣ ክመፅእ ናህዳዊያ ናህዳዊያ أشكرك شديد جدا جدا وربنا يديك العافية. ዘረባ ዝበልክዮ ጥዑም እዩ። እዚ ናይ እትሓድ እቲ መንሽሙ ዝብልዎ እዞም European Union the stick and the carrot ዝብልዎ ፖሊሲ ኣሎ። ቅርብተይ ቅርሽታት እንተሂብካዮ ሲ እንተፈራርሕካ ቁርብተይ ከዓ ንእሽተይ ቅርሺ እንተሂብካ እቲ ላጅኢን ከይመፁና ንዓና ደው ኣብሎም እዩ እምበር ሲ ንዓቶም መንሽሙ ኣይኮነን። እዚ ፖሊሲ እዚ unfortunately opportunistic policy እዩ። ማለት ንኤውሮፓ ብዙሓት ሰብ ከይወፁ እምበር ኤርትራውያን ችግሮም ክፈትሑ ማለት ኣይኮነን። በቲ ናቶም ኣረኣእያ ተዘራሪብና ኢና ብዝሓለፈ ፈፃሚት ምስ ዶክተር ዩሱፍ ምስ ናይ ጣልያን ኤምባሲ ኣብ ኣዲስ ኣበባ ኣብ ገለ ብዙሕ ኢና ንዘራረበሉ ዘለና ነብሎ። ንሕና ብዝተኻእለና መጠን ንቃወሞ ኢና። እዚ ዝውሕዝ ዘሎ ኤርትራዊ ስለ እንጀራ ዝሰኣነ ኣይኮነን። እዚኣ እዚ ናይ ኢኮኖሚክ ሪፊጂ እዩ ዝበሃል ዘሎ ማለት እዩ። ክበልዕ እንጀራ ስለ ዝሰኣነ እዩ ዝመፃና ዘሎ እምበር ስለ ተፀገመ ኣይኮነን ኣብ ዓዱ። ስለዚ እንጀራ ንስደደሉ እሞ ንእሽተ ዝበልዓ ከይመፃና። That is the concept behind እቲ ከምኡታት ዝኸይድ ዘሎ ማለት እዩ። ከም ኢጣልያ ኣበጊሳቶ ይኸይድ ኣሎ። We know what መን ይገብሮ ከም ዘሎ። ግን ፈፃሚት ቀደም ይቃወሞ ነይሩ። I hope እዚ ፈፃሚት እውን its best ክገብር እዩ። ኩላትና እውን ዝተኸኣልና will do our best። ግን ሕጂ በጃኹም ኣብ ናይ ፖለቲካ ኣይትስሓቡኒ። ኣብዛ ምስንዳእ ኣብኣ ኣብታ ቴክኒካል ኢሹ ንኺድ። ንምንታይ ኣነ ናተይ ስራሕ እዛ ሕጂ ግን ከም ተዋሳኣይ ኣብቲ ካሊእ ዝብሎ ኣነ እቲ ጓልና ኣለዲያ العافية ዝበለቶ እቲ ሓደ ሮቢ እቲ ሓሳብ ፅቡቕ እዩ። ኮሚቴታት ክቆመሉ ኣለዎ፣ ይስራሓሉ ኣለዎ። ግን how much ክንድዚ ምንታይ ኣድማዒ እዚ ክንርእዮ ኢና። ፈፃሚት ግን mostly ከመሓላልፈልኩም እየ። በጀኹም ኣብዚኣስ ገለ ግበሩ ክንብል ኢና ማለት እዩ። ግን ንቃወሞ ኢና ንሕና ከም ባይቶ ንቃወሞ፣ ከም ኪዳን ንቃወሞ፣ ከም ውድባት እውን ንቃወሞ ኢና። እዛ stick and the carrot ምስዛ ዓይነት እዚ ኣረሜናዊ ዝኾነ ናይ ኣብ ዓለም እኮ ከምኡ የለን። ሕጂ ድሕሪ በዓል ኣንወር ኾዣ ኣብ ኣልቤንያ ምኻዶም በዓል ናይ ማኦ ሴቱንግ መንሽሙ ምሕላፍ even the Mao Zedong regime እቲ cultural revolution ዝብሎ በዓል that was even ቁርብተይ humane መንሽሙ ነይርዎ፣ even ሕጊ ነይርዎ ቁርብተይ። እዚ ሕጊ ዘይብሉ humane touch ዘይብሉ ገለ ዘይብሉ naked brutality እዩ እዚ ኣብ ሻዕብያ ዘሎ። ስለዚ naked brutality carrot and stick ወይ reasonable diplomatic መንሽሙ ዝሰርሕ ምስኡ ኣይኮነን፣ ዝሰርሕ ምስኡ ኣይኮነን። እዚኣ ንኣምና ንሰርሓላ ኣለና። ኩልኹም እውን ኣብ ቦታኹም ኣብ ዘለኹምሞ ኮሚኒቲ ከድኩም እቲ MP ናትኩም ኣዛርብዎ። ብፍላይ ኣብ ኣውሮፓን ኣሜሪካን ዘለኹም ኣውስትራልያ ዘለኹም MP ናትኩም መንሽሙ ኣይትንዓቁ። ወላ እቲ ናትኩም ናይ በለድየ እሽ እስመ እቲ ኮሚኒቲ ዘሎ እታ ናይ ዞባ ናይታ ናይ ገዛ ምሽ እዚ ገዛ ዝካረ ወላ ኣብኡ ኮይኑ ሓንቲ ቃል ኣውፅእ ኣብኡ ፈሊጥኩም ኣለኩም ኣነ ኤርትራዊ እየ ኣብ ዓድና ከምዚ ከምዚ ኣሎ ኢልኩም ኣብቲ ዘለኹሞ ሶሳይቲ play your role። ኩላትኩም ኣምባሳደራት ኢኹም፣ ኩላትኩም ኪዳን ኢኹም፣ ኩላትኩም ባይቶ ኢኹም። That is what you have to do። ስለዚ thank you very much። ወዲአ ኣለኹ ኣነ። እወ እቲ መንሽሙ ዝበላ እቲ quality and quantity ዝበላ እውን ብጣዕሚ ኢምፖርታንት እያ። ኣነ ኳሊቲ ይብል ከለኹ ዲግሪ ናቱ ይርእየኒ፣ ክንደይ ዶክተር ኣለዎ፣ ክንደይ ሪሰርች ገይሩ ማለት ኣይኮን። ዲግሪ ኳሊቲ ይብል ከለኹ መንሹ ማለት ሲ ክንዲ ዝተምሃረ ወይ ክንዲ ሃብቲ ዘለዎ ወይ ክንዲ ማለተይ ኣይኮን። ኣነ ኳሊቲ ይብል ከለኹ ኣብቲ ስራሕ ዘበለ እዩ። ኣብቲ ኳሊቲ መንጎኡ ኳንቲቲ እውን መዓስ ሕማቕ እቲ ኳሊቲ يتكلم بلغة البرنامج. ኦኬ። እቲ ኳንቲቲ ኣን ኳሊቲ መንጎኡ ሲ ገለ ፎርሙላ ክንረክብ ኣለና። ባላንስ ክንገብሮ እቲ ኳንቲቲ ኣን ኳሊቲ። Quantity is good, but quality is better. ስለዚ እቲ ኳሊቲ ይብል ከለኹ ኳሊቲ ዳይቨርሲቲ ሓደ ኳሊቲ እዩ። ሶሻል ኳሊቲ፣ ሶሻል ዳይቨርሲቲ ኳሊቲ እዩ። ሪሊጅስ ኣንድ ካልቸራል ዳይቨርሲቲ ኳሊቲ እዩ። ኤጁኬሽን ኳሊቲ እዩ። ኤክስፒሪየንስ ኳሊቲ እዩ። All these qualities ብዙሕ ኣለዉ። Wisdom is quality. ማለት ጥራሕ ነቲ ዓብይ ምርኣይ፣ እቲ ንእሽተ ፒክቸር ገዲፍካ እቲ ዓብይ ፒክቸር ዝርእዩ፣ ንዓቶም ከመይ ኢኻ ክተናድዮም እቲ ሽግር እምበር as much as possible ዘብሉ። ኣምቢሽን፣ ወዲ ሰብ ኣምቢሽን ክህልዎ ፅቡቅ እዩ። ኣምቢሽን ከዓ ክህልዎ፣ ኣምቢሽን ዘይብሉ ፖለቲካ ኣይሰርሕን እዩ። ግን ኣምቢሽን ሃልይዎ እቲ ኣምቢሽን ናቱ ከዓ ክቆፃፀሮ ዝኽእል ኣምቢሽን እንተሃልዎ ፅቡቅ። ሕጂ ይብል ነይረ፣ እዚ ተሓጋገዝቲ ሽማግለ ኣብ ዝኾነ ኤርያ፣ ሓደ ኤርያ ሽማ ከይጠቐስኩ ሓሙሽተ ሰባት መሪፅና። ሓሙሽተ ሰባት ምስ መሪፅና 20 30 ዝኸውን፣ ንሕና እውን ተሪፍና፣ ንምንታይ ተሪፍና፣ ንምንታይ ተሪፍና ዝብል መፅኡ። ከምኡ ምስ መፅኣና ኣነ እንታይ ኢሎም፣ ደሓን ዋላ 2000 ግበርዎ ማለት እዚኣ ኣብ ጉባኤ ኣይመፅን እዩ፣ ማህያ የብሉን፣ ሜዳልያ ኣይንሰደሉን ኢና። ጥራሕ ኣብቲ ኤርያ ናቱ ኮይኑ ሰብ ኣኪቡ ንጉባኤ ኣዳልዩ ገለ ዝሰድድ ነዛ ሰናዳይ ዝሕግዛ ተሪፈ ኣነ ዝብል ሰብ ኣሎ እንተኮይኑ እሞ ደሓን 2000 ዋላ ይኹን 10,000 ዘይኹን ዋላ 50,000 ዘይኹን።